يكون زينة بقولوا حالات من الله هم يبارو بقول زينة دحن نباخمي تمارس زينة بركم نصبيكم يعني نباخمي إيش بقى حالات حنكم فعل جميل مزمور داوود نبل 51 كم بباعي كلاتنا حلنا نسبسب أو بيتا كم بيسالخ محارنا كم بزحمرت كون حتياتنا دمسس كاو حتياتنا أنصحنا نصيرنا كاو سناونا أنصحنا أن نحنا نبدلنا نفوتين حتياتنا كل جزء كلمنا أيو نعم خاطر بدلنا كلمة كفو جبرنا وعلى كاثرة بفرحهم كتسعوسي إنه بحاجات تنسنا أديتنا بعمل جردنا سحقنا صدق فتوها زين قرحوت وكها أجلس كاتنا بسمعات نتنسكنا موني نتسه تحاسبنا مو كبر بتسعدو تحقاسن بحثان تسمعنا عزم تساعدنا كأحكو ساكت كخا بحاجاتنا كله نخلو بدلنا دم سسلنا قويتين نسول بفترنا وشتنا لبحدث عقلم قصكا يتدربنا كلش منفسكا كوانا يتوصل مدحنكا تحقاسك عدلنا ንሓጣን መገዳ ክምህሮም ንረሲ አንካ ኣና ብሓምን ተኽምሎሲ ብብርቱዕ መንፈሳት ንዓና ኦ እግዚኣብሔር ኣምላኽ ምድሓና ካብ ዕዳደ ማድሕነና ኦ ጎይታ ልሳና ብፅድቃ ሕጎስ ምስጋናኻ ክንነግሲ ከናፈርናን ኣፍናን ክፈት መስዋዕቲ ኣይትደልን ኢኻ እንተ ትደልስ መቕረብና ካኔርና መስዋዕቲ እግዚኣብሔር ልዋህ መንፈስ እዩ እግዚአብሔር ንትሑታትን ለዋህን ልቢ ኣይንዕቆምን እዩ ጎይታ ብፈቃድካ ንፅዮን ሰናይ ግበረላ መካቲ ኢየሩሳሌም ካይን ንድዓ መስዋዕቲ ጽድቂ መባን ቁርባንን ክደሊ ከለኻ ሽዑና መሰዊኻ ኣርሑ ከቕርቡልካ እዮም ሃሌሉያ ከምዚ እናበልና ክንፅዋዓካ ውቃዓት ክበረና ኣብ ሰማያት ትነብር ኣቦና እሞ ዲያቆናት ኣሕዋት ሎም ማዓንቲ ወንጌላ ማቴዎስ ምዕራፍ 2 ኢና መፅናዕቲ ክንገብር ምናልባሽ መን መደብ ክመርሓልና ክእል ዲያቆን ሳሙኤል እዩ ክመርሐና ከምታ ናይ ረቡዕ ማለት እዩ ብዝሓለፈ ምዕራፍ ሓደ እንዲና አንቢብና ኣለና እሺ ሓራይ ዲያቆን ሳሙኤል መደብ ምርሓያ ምናልባሽ ይጠመካ እንተኮይኑ ኣብኡ ክንዛረብ ከለና ምናልባሽ እቲ ግዜ ንምቁጣብ እቲ ኣገላልፃ ፍርሻ ክሰና ገበርና እቲ ሓደ ዝተዛረቦት ሓደ ክደግሞ የብሉን ካልኣይ ከዓ at the point ማለት ነጥብ እናተዛረብና እንተኸይና ሰብ ከየሰልችዎ ስለዝኽእል ግዜው መጠን ከኣሕለና ንኩሉ ካባ ክንገብሮ ኩሉ ሻዕ ኣብ ግዜ ኣተሓላልዋ ቁሩብ ክሳይ ንኹን ጥንቁቃት ንኹን እሞ ዲያቆን ሳሙኤል ሓውና ምናልባሽ ይጠመካ እንተኮይኑ እዛ መደብ ምርሓያ እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ ካብ እግዚአብሔር አቦናን ካብ ጎይታናን አምላኽናን መድሕኒናን ኢየሱስ ክርስቶስን ጸጋን ሰላምን ምስ ኩላትኩም ይኹን ክቡራን መማህራን ዲያቆናት ኣሕዋት ኣሓት ኩልኹም ከረኩም አምላኽ ነዛ ሰዓት ስለዝሃበና ነመስግኖ ክብሪ ምስጋናን ይኹን ብድጋሚ እግዚአብሔር ንኩላትና ክምህረና ምስጢሩ ክደከልና በቲ
ክወስዶ ዝግብኦ ኣምልኾ እንዳተንበርከኽና እግዚኣብሔር ኣምላኽና ንልምኖ كهراء كيد من نافتا تايز بحال مخادنا تا معرف دوت النبب روحات وعاتي تا معرف كلها موت النبب كابنتن ارسترستي حيزنا ينزلنا ندبلنا نخيد كما هذا الحساب لني نزي انت زي بيلنا كن كمي كنت زحايش كنكد قدمت تنبب دس بلن نيرو زي الله تنا حساب كيد مجمعنا تا معرف كلتا تتنبب مو كاو ناقصلنا تنحط حتى زغنا انا مزدال خونا الله درسعك وانت هلي خا زياون كان حتى انت تقرب إلنا شير مقبرنا ينزل الحساب لنا مو تتنبب تاي مسلوكن اش حرك كان فعل جابي كان ببعين كان كاف حتى ملسن زخون من الواش سبات تا كابزا اسغا ابزا تباهيلا سبزا حسابات تزوج محاش حتى مسن تخوين هذه قالمه كيمسل مو من الواش ساكي كوندو ناقش دهان ازي لو ما عاد مخو منفتنا دهر كالكوين شو كابتات مزلا غزي حتى مسن كنقبر ايش كم بقولكم متحف كل سالاتني من الباش يسمع انت اللي بنصور هو يون قالوا اتخوات كتم بوات قلت لهم صبت نيرا من الباش دمصي اللي حدعات حيتكم قالوا اتخوات تاسيغا صباح الله قصلو زينة قصلو ديكو صباح الله سمع الله ايش حيرة ممصاء سبت بياتول معرف كلته امارس طيبات هذا يسوس بزبن نقوس هيروس عبيتلهم مدر يهودا مستولده انه كاب هاجر مبرا استلام سبت የተስተወልደ ንጉስ አይሁድ አብይ አለው ከሆቡ በብራሪና ኢናሞ ክንሰግዶ ለመዚና ናበሉ ናብ ኢየሩሳሌም በጽሑ ንጉስ ሄሮድስ ነዚህ ሰሚዑ ተሸበረ ሁሉም ህዝብ ኢየሩሳሌምን ምስኡ ተሸበሩ ንሱ ድማ ሁሉም ሊቃነ ካህናትን ናይ ህዝብ መምሃራን ሕግን አኪቡ ክርስቶስ አበይ ይዝወለድ ኢሉ ሓተቶ ንሳቶም ከዓ አቲ ቤተልሔም ምድረ ይሁዳን ህዝብ እስራኤል ዙጋሲዮም ሹም ካባኸ ወጽይሞ ካብ ሽማምቲ ይሁዳ ኮቶ አይተነስኒ ህዝብ ብነቢ ጽሑፍ ስለዘሎ ኣብ ቤተልሔም ናይ ይሁዳ እዩ በልዎ ድሕሪዚ ሄሮድስ ንሰብ ጥበብ ብሕቡእ ጸውዖ ካብኣቶም ድማ ዘመን እቲ ዝተራእዮም ኮኸብ ኣጸቢቑ ተረድአ ናብ ቤተልሔም ድማ ሰደዶም ከድኩም ብዛዕባ እቲ ህፃን ኣረጋጊጽኩም መርምሩ ንስረኸብኩምዎ ኣነ ከዓ መጽአ ክሰግደሉ ንገሩኒ በሎም ንሳቶም ከዓ ካብ ንጉስ ሰሚዖም ከዱ እነሆ እቲ ብምብራቕ ዝረኣይዎ ኮኸብ ኣብ ልዕሊታ ህፃን ዝነበራ ቦታ መጺኡ ክሳዕ ዝቐውም መርሖም እቲ ኮኸብ ምስ ረኣይዎ ዕዙዝን ብዙሕን ሓጎስ ተሓጐሱ ናብ ቤት ኣትዮም ነቲ ህፃን ምስ ማርያም እንውር ኣይዎ ተደፊኦም ሰገድሉ ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረከትን ሃብዎ ናብ ሄሮድስ ከይምለሱ ኣምላኽ ብሕልሚ ስለዘጠንቀቖም ድማ ብኻል መገድና ናብ ሃገሮም ተመልሱ ንሳቶም ምስ ከዱ ከዓ መልአክ እግዚአብሔር ንዮሴፍ ብሕልሚ ተራእዮ ሄሮድስ ነዚ ህፃን ክቐትሎ ይደሊ ኣሎ ሞተስ ነዚ ህፃን ነድዩ ሒዝካ ናብ ግብፂ ህደም ክሳዕ ዝነገረካ ከዓ ኣብኡ ጽናሕ በሎ ዮሴፍ ድማ ተንስኡ ነዚ ህፃን ንኡን ሒዙ ብለይቲ ናብ ግብፂ ከደ እቲ እግዚአብሔር ብነቢይን ወደይ ካብ ግብፂ ፀዋዕክዎ ዝበሎ ምእንቲ ክፍጸም ድማ ሄሮድስ ክሳዕ ዝመውት ኣብኡ ጸንሐ ሽዑ ሄሮድስ እቶም ሰብ ጥበብ ከም ዘላገጹሉ ምስ ረኣየ ኣዝዩ ተቆጥዐ እሞ ንኩሎም ህፃናት ቤተልሔምን ኣብ ኩሉ ጎደቦታት ንዝጸንሑን ካብ ሰብ ጥበብ ኣረጋጊጹ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ዝነበሩ ልኢኹ ኣቕተለ ሽዑ እቲ ብነቢ ኤርምያስ ኣብ ራማ ድምፅን ብዙሕ ዋይዋይታን ብኽያትን ተሰምዐ ራሄል ምእንቲ ደቃ በኸየት መይቶም እሞ ምጽና ዓበየት ዝተባህለ ተፈጸመ ሄሮድስ ምስ ሞተ እንሆ ኣብ ግብፂ መልአክ እግዚአብሔር ንዮሴፍ ብሕልሚ ተራእዮ እቶም ነዚ ህፃን እዚ ክቐትልዎ ዝደልዩ መይቶም እዮም እሞ ተንስእ ነዚ ህፃን ነድዩን ሒዝካ ናብ ምድሪ እስራኤል ኪድ በሎ ሽዑ ድማ ተንስኡ ነቲ ህፃን ነድዩን ሒዙ ናብ ምድሪ እስራኤል ኣተወ ግናኸ ኣርኬላዎስ ኣክንዲ ኣቦኡ ሄሮድስ ኣብ ይሁዳ ከም ዝነገሰ ሰሚዑ ናብኡ ምኻድ ፈርሐ ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ከደ እቲ ብነቢያት ናዝራዊ ክበሃል እዩ ዝተባህለ ምእንቲ ክፍጸም ናዝሬት ናብ እትበሃል ዓዲ መጺኡ ተቐመጠ ስለ ቃሉ እግዚአብሔር አምላክ ስለሆነ ተመስገነ ይሁን ቀጥል ዲያቆን ሃይ ዲያቆን ሳሚል
أمري الله أشي كما يكن قبل ما كما يحايش حساباتنا ምናልባሽ ድሓን ከም ዝሓሰብካ ድሓን ግበራሕ ካብ ዝመፅእ ከን ዲስካስ ክንገብረላ ከምታ ሓሲብካ ዘለካ ዲያቆን ሓይ ቀፅል እሺ ድሓን ፀገም የለን እሺ ሃራይ ካብ ዝመፅእ ድሓን ዕሪና እንታይ ዝበሃል ጌርና እንተ ዘራሪብና ዕርያ ጃነ እንታይ ሓሲበ ዘለኹ ከም ናተይ ማለት እዩ ኣብኡ ከምቲ ዝበልኩ ዓንቲ ወይ ቀዲመ ዝበልክዎ ኣብኡ እንዳኣረምና እንዳተዘራረብና ክንከይድ ንኽእል ኢና ሕጂ እታ ሓፈሻዊ መምፃእ ሰብ ጥበብ ዝብል ሓሳብ ወይ ከዓ ንኡሳ ርእስቲ እንዲ ዘለዋ እታ ምዕራፍ 2 ሕጂ ካብዚኣ እትኽኢልና ነታ ምዕራፍ ኩላ ከምዛ ዲያቆን ሓይ ከተንብባ ፀናሕኩም ንኡሳር እስቲ እናገበርና ሕጂ ሓንቲ ሓሳብ ካብዚኣ እንታይ ወሲደ ኣለኹ ኣነ ሕጂ ንጉስ ሄሮዶስ ዝብል ሄሮዶስ መን እዩ ወይ ከዓ ንጉስ ሄሮዶስ ኢሉ ገሊፅዎ ዘሎ ምስቲ ልደት ብዛዕባ ልደት ኢና ሕጂ ሓሳብ ክንህብ ወይ ከዓ መፅናዕቲ ክንገብር መዲብና ዘለና እሞ ሕጂ ሄሮዶስ መን እዩ ሄሮዶስ ኣብ መፅሓፍ ቅዱስ ኩሉ ወረዶ ክቆፅር ከሎ ብዘመን ንጉስ ይገለ ምባል ልሙድ ናይ መፅሓፍ ቅዱስ ምሳሌ እዩ ሕጂ ብዛዕባ ምውላድ ኢየሱስ ክርስቶስ ምስታ ነገር ከዓ ኣብዚ ነጥብ እዚ ሄሮዶስ ዝተባህለ ንጉስ ኣትዩ ኣሎ ኣብዛ ምዕራፍ 2 ስለዚ እዚ ንጉስ ዘመን እዩ እንታይ ምትእስሳር ይኸ ዘለዎ ምስቲ ናይ ክርስቶስ ምውላድ ዜና ገብርኤል ኣለኹ ዶ እዋ ኣለኹ ምናልባሽ ከምዚ ሓሲበ ዘለኹ እሺ ሕራይ ካልእ ንግበር እንተኮይኑ ግን ፀገም የለን ናብኣ ክንከብር ንኽእል ኢና ከምቲ ዝጥዕም እወ ድሓን ፀገም የለን እታ ምዕራፍ እውን እንታይ እያ ትብል ኢየሱስ ብዘመን ንጉስ ሄሮድስ ኣብ ቤተልሔም ምድሪ ይሁዳ ምስ ተወልደ ንጉስ ሄሮድስ ኣብቲ መጀመርታ ተጠቂሱ ኣሎ ኣብ መፅሓፍ ቅዱስ ሄሮድስ ዝበሃሉ 4 እዮም ዘለዉ ሕጂ እዚ ሄሮድስ ተባሂሉ ዘሎ ኣብዛ ምዕራፍ እዚኣ እቲ ዓብዪ ሄሮድስ ዝበሃል እዩ ሕጂ እዚ ዓብዪ ሄሮድስ ኤዶማዊ ብትውልዱ ገሊኦም እኳ ማለት ከምዚ ናይ ክሳይ እውን ኣለዎ ብሉ ከምዚ ኣይሁዳዊ ይውለድ እዩ እዚ ዓይነት እዩ ክሳይ ዝግብኦ ግን ኤዶማዊ ብትውልዱ ኣይሁዳዊ ይኮነን እንተኾነ ግን ኣቦኡ ምስ ሮማውያን ፅቡቅ ርክብ ስለ ዝነበሮ ብሰንኩ ንሱ ኣብ ይሁዳ ነጊሱ ነይሩ ሕጂ ነጊሱ ስለ ዝነበረ ብኣይሁዳውያን ተቐባልነት ኣይነበሮም ሮማውያን ደኣ እምበር ኣይሁዳውያን ኣይኮኑን ስለዚ እቲ ኣብቲ ኣይሁድ ክነግስ ዘለዎ ከዓ ዘርኢ ዳዊት ዘለዎ ክኾን ኣለዎ ስለዚ እዚ ነገራት እዚ እቶም ኣይሁዳውያን ከም ንጉሶም ገይሮም ይቕበልዎ ኣይነበሩን ማለት እዩ እቲ ንጉስ ከዓ ኣይሁዳውያን ከም ንጉሶም ገይሮም ዘይቅበልዎ ምዃኑ ስለ ዝፈልጥ ዝነበረ ኩሉ ሻዕ ብዛዕባ እቲ ዝነበሮ ስልጣን ዝነበሩ ንግስነት ፕሮካውንስል እዩ ነይሩ ማለት ንግስነት ክንብል ኮለና ናይታ ይሁዳ ኣመሓዳሪ ኢዳ ነይሩ እምበር እቲ ንኩላ ሮም አንቀጥቂጡ ዝገዝእ ዝነበረ እቲ ቄሳር እዩ ጁልዮስ ቄሳር ማለት እዩ ሕጂ ንኩላ ሮም ግዛኣት ሮማ አንቀጥቂጡ ካብ ምብራቅ ስጋዕ ምዕራብ ዝገዝእ ዝነበረ ብሙሉ እዚ ኤሮጳ ንበሎ እቲ ማእከላዊ ምብራቅ ንበሎ ኩሉ ዝገዝእ ዝነበረ እቲ ጁልዮስ ቄሳር ማለት እዩ ሕጂ ናይ ጁልዮስ ቄሳር ክሳይ ነይሩ ማለት ኣብ ትሕቲ ኮይኑ ዘመሓድር ዝነበረ ናይ ይሁዳ ኣመሓዳሪ ዝነበረ እዩ ማለት እዩ ስለዚ ኣይሁዳውያን ከም ንጉሶም ገይሮም ዘይቅበልዎ ዝነበሩ መራሒ እዩ ንሱ እውን ካብ ስልጣነይ ክዕሎ ክእል እየ ምክንያቱ ሮማውያን ስለ ዘቐመጥዎ እቲ ህዝቢ ስለ ዘይድግፎ ዝነበረ በቃ ብዛዕባ ንጉስነቱ ኣዝዩ ዝጭነቕን ዝፈርሕን ዝነበረ እዩ
እሱ ጥራይ ዘይኮነ እውን ከምዚ ርቡሽ መንፈስ ዝነበሮ ሰብ እዩ ነይሩ እቲ ሄሮድስ ማለት እዩ ብዙሓት ሰባት ብዙሓት አይሁዳውያን እውን ቀቲሉ እዩ ብዙሕ ደም ኣፍሲሱ እዩ ደቁ ከይተረፈውን ዝቐተለ ሰብ እዩ ማለት እዩ ስለዚ መን እዩ ነይሩ እቲ ሄሮድስ ዝበሃል ንሕርዳእ ኢልና ከምዚ ዓይነት ብሮማውያን ኣብ ስልጣን ዝመፀ ትውልዱ ብናይ ኤዶማዊ ዝኾነ ኣዝዩ ጨካን ሰብ ቀታሊ ነብሱ ዘይኣምን ኣብ ከምዚ ናይ ሃሉሲኔሽን ዝበሃል ምሻሎ ከምዚ ናይ ኣእምሮ ነውፁ ዝነበሮ ዓይነት ሰብ እዩ ነይሩ ብመሰረት እቲ ናይ ታሪክ እንድሕር ራእይናዮ ማለት እዩ ስለዚ ሄሮድስ መን ነይሩ ንዝብል ብሕፅር ቃላት ነዚኣ ኢለ ክገልፆ ይፈቱ ማለት እዩ ካልኦት ኣሕዋት ምናልባት ኣብኣ ክትውስኹላ ፅብቕቲ እያ ከይሰገርና ኩልና ዲያቆን ሜሪ ኩልኩም ኣባ መብርሂ እንዳገበርና ሄድ እሺ ዲያቆን እሺ ክብረት ይሃበልና እሺ ቃለ ሕይወት የስማዓልና ዲያቆን ዜና ሓውና ዲያቆን ሳምን ቃለ ሕይወት የስማዓልና ንኹላትኩም ማለት እዩ ምናልባት ዲያቆን ዜና ስለዝበሎ ብሰፊሕ ስለዝበሎ ያው ዝውስኸ ብዙ ይሄብልኝ ከም ታሪክ ግን ኣብ ትርጓሜ ወንጌል ንባል ኣብ ናይ ማቴዎስ ወንጌል ምዕራፍ 2 ተጠቂሱሎ ማለት እዩ ሓሳቡ ሄሮድስ ዝብል ስም ናይ ተፀውዖ ስም ዘይኮነ ልክ ናይ ተቀብኦ ስም ወይ ከዓኒ ከምዚ ናይ ክሳይ ስም ይኮነ ማለት እዩ ከምዚ ልክ ብክርስትና ወይ ከዓ ብክሳይ ዝወሃቦ ስም ዘይኮነ ኮመን ስም ማለት እዩ ልክ ከም ፈርዖን ማለት እዩ ፈርዖን ኣብ ግብፂ ኩሎም ነገስታት ናይ ግብፂ ፈርዖን እንዳተባሃሉ ይፅውዑ ስለዚ ፈርዖን ዝብል ናይ ተቀብኦ ስም ወይ ከዓ ናይ ብማዕርግ ዝወሃቦም ስም ዳ እምበር ስመ ተፀውዖ ከም ዘይኮነ ክነስተውዕል ይግባአና ማለት ስለዚ ሄሮድስ 4 ሄሮድስ ነይሮም ክብል ከሎ መጽሓፍ ቅዱስ ሄሮድስ እንዳበለ ዝፅውዖም ብዙሓት እዮም 4 ጠቂስና ዜና ሓውና ማለት ስለዚ እዚ ልማድ ዘሎ ኣብ ሃገርና ለምሳሌ ኣፄ ሓቀይ ኣፄ ዮሃንስ ኣፄ ወልደ ሚካኤል እንዳበልና ሓቀይ ንፅውዕ ነርና ሃፀያት ንፅውዕ ነርና እና ናይ ኩሎም ስም መፀውዒ ሃፀይ ነይሩ ማለት እዩ ልክ ከም ሄሮድስ ዝብል ከዓኒ ናይ ተፀውዖ ስም ዘይኮነ ናይ ተቀብኦ ስም ምዃኑ ክሳይ ጊለ ማለት እዩ ታሪኹ ግን ያው ኣብ ማቴዎስ ወንጌል ምዕራፍ 2 ኣብ ትርጓሜ ተቐሚጡሎ ማለት እዩ ኣይ ኣህዛባዊ ዝብሎ ማለት እዩ ኣህዛባዊ ለይ በዲ ግን ካብ ኣይሁድ ከም ዝውለድ ይገልጽ ትርጓሜ ወንጌል ማለት እዩ ተመሳሳሊ ሓሳብ ምስ ናይ ዜና እዩ እና ብተንኮል ከም ዝመፀ ናብ ንግስና ንባዕሉ ማለት እዩ እቲ ኣብ ንጉስ ነበረ ኣቦ ክመውት ከሎ እቶም ክልተ ደቂ ከም ዝነበርዎ እሞኒ ምስቶም ካህናት ወይ ከዓ ምስ ናይቲ ሃገር ዝነበሩ ናይ ሃይማኖት መራሕቲ ተመኺሩ ኣየናይ ክነግስ ኣለዎ ኢሉ እሶም ዝሃቦ ምክሪ ንእሽተይ ክነግስ ኣለዎ ዝብል ሓሳብ ከም ዝነበረ ድሕሪ ግን ሄሮድስ ብተንኮል ማለት እዩ ስኻዓበ ከለኻ ንእሽተይ ክነግስ ኣይግባእን ኢሉ ኣብ መንጎኦም ተንኮል ሰሪሑ ንክልቲኦም ኣሕዋት ከም ዝቃታተሉ ገይሩ ናብ ንግስና ከም ዝመፅእ ዝገልጽ ታሪክ ኣሎ ያው ታሪክ ብታሪክ ስለ ዝኾነ ዶግማም ስለ ዘይኮነ ታሪክ ያው ኩሉ ታሪክ ከም ታሪክ ሓዝዎ ማለት እዩ ሳይኹ ውስኻ ሓሲበ ግን ናይ መጽሓፍ ቅዱስ ክነስተውዕሎ ወይ ከዓ ክምላትና ክንሕዞ ዝግባአና መጽሓፍ ቅዱስ ንምንታይ እዩ ዘመን ዝጠቅስ ዘመን ክጠቅስ ከለካ ብንጉስ ይጠቅስ ሓቀይ ብንጉስ ይጠቅስ ማለት ክሶ ንጉስ ኣብ ዝነገሰሉ ግዜ ከም ዝኾይኑ በተለይ ናይ ኦሪት መጽሓፍ ተሪኢኹሞ ካብ ዘመነ ነገስት ካብ በዓል ዳዊት ሳኦል ንድሓር ዘሎ ተሪኢኹሞ ነገስታት እንዳፀውዐ እዩ ብናይ ዳዊት ንግስና ዘመን ከም ዝተገይሩ ብናይ ሰለሞን ንግስና ዘመን ከምዚ ብናይ ኢዮስያስ ከም ዝተገይሩ እንዳበለ ዝመጽእ ማለት እዩ እና ብዙሕ ግዜ ነገስታት ንዘመን ምልክት እዮም ማለት እዩ ክሱ ንሕና ከማን ኮሚና ዝሓቀይ ብሃይለ ስላሴ ግዜ ከም ዝተገይሩ ብደርጊ ግዜ ከም ዝተገይሩ እንዳበለና ንኸይድ ማለት እዩ እና ነገስታት ብዙሕ ግዜ ዘመን ዘጥቁምና ወይ ከዓ ዘመልክት እዮም ማለት ወይ ከዓ ዘመን ዘመልክት እዮም ናይ ሓደ ንጉስ ዘመን ድሕር ኣፍሊጥክዮ ኣብኡ ዝግበር ታሪክ ብምሉእ በቲ ንጉስ ክትፈልጦ ትኽእል ኢኻ ማለት እዩ ስለዚ መጽሓፍትም ልማድ ኣሎ ከምዚ ማለት እዩ በመዋዕለ ሄሮድስ ንጉስ ተወልደ ጎይታና መድሓኒና ኢየሱስ ክርስቶስ ኣብ ቤተልሔም ናይ ይሁዳ ከም ዝተወልደ ኢሉ ሓሳቡ ዘምፅኦ ዘመን ዝፍለጥ ብንጉስ ስለ ዝኾነ እዩ ስለዚ ዘመናት ክጥቀስ ከሎ ብንጉስ ናይ ምጥቃስ ናይ መጽሓፍ ቅዱስ ልማድ እዩ ማለት እዩ ስለዚ ሄሮድስ ንጉስ ወይ ከዓ ሄሮድስ ኣብ ዝነገሰሉ ግዜ ጎይታ ቤተልሔም ከም ዝተወልደ እንድሕር ነጊርና ሄሮድስ ዝነበረሉ ዘመን ካኒ ብታሪክ ክፍለጥ እዩ ብዓለም ደረጃ ንባዕሉ ብታሪክ ስለ ዝፍለጥ ጎይታ ቤናይ ዘመን ከም ዝነበረ ክንፈልጥ ንኽእል ኢና ዝብል ሓሳብ እያ ዘላትኒ ኩሉ ግን ተባሂሉ ሕቶ ፍቀድ እዩ ኣብ መንጎ መንጎ ወይስ ድሓርኒ ኢኻ ንገብሮ ዲያቆናት ከመይ ሓይሽ እንተ ዝውዳ ይሓይሽ እሺ በቃ ድሓር ተሓቲ ኢኸ ወይንታ ቃል ሕይወት የስማዓልና ሓፈሻ ኣብቲ ኣማን ሓዊ ትብሎ ነገር ኣለካ ዲ
ዲያቆን ካይኮውን ሓፈሻዊ መን ኣይኮን يكون دياكون حاوي دعنا أنا ثم هارت راي عدل هبوا نعم دياكون حاوي سبق نسمع لنا وتم نسمع وجرنا نسمع እግዚአብሔር ንኹላትና ይመሃረና ኣብዛና ሄሮዶስ መጽሐፍ ቅዱስ ኣብዛና ሄሮዶስ እንታይ ክንርዳ ኣለና አንተ ወይ መምህር ጽቡቅ ገይሮም ገሊጽ ሰማይ ዜና ገብርኤል ሄሮዶስ ሕጂ ማሲ ናቱ እንታይ ዝበሃል ክንዛለና መዓስ ዓመተ ምህረት ከም ዝነበረ ማለት እዩ ሄሮዶስ ምቶን ካብ ዘሪ ኤዶም ሕጂ ሄሮዶስ በይኑ ካበይ ተወሊደ እዮም ዝብሉ ዘሎ ሕዋት መምህራን እንታይ እዮም ዝብሉና ዘሎ መስለኩም ካብቶም ዘሪ ኤዶም ዝተወልደ ወገን እዩ እዞም ወገን እዚኣቶም ሃይማኖት ኣይሁድ ተቐቢሎም ሕጂ እቶም ወገንሲ ሃይማኖት ኣይሁድ ተቐቢሎም መዓስ እዩ ሕጂ ካብ 45 ዓመተ ምህረት ቅድሚ ልደተ ክርስቶስ ኣብ ሃገር ኣይሁዳ ነገስታትን ገዛእትን ኮይኑ ብምምሕዳር ይመርሑ ከም ዝነበሩ ዝንቶ ታሪክ ወይ ከዓ ኣቦታት ነዚ ጽሒፎም ኣሎ ማለት እዩ ሕጂ ኣብዚኣ ካብ ካልዓለ ስለ ዝኾኑ ግን ባይዳውያን እንታይ ነበሩን ፍትዋት ኣይነበሩ ስለዚ ሄሮዶስ ዝበሃል ዘሎ እዚ ካብዚ ዝመፀ እዩ ልና ነይሩ መምህርና ወላ ሓፈሻውን ኩሎም ከም ዝተጠቕሱ ፀንሑ እዮም ማለት እዩ ቃል ህይወት የስማዓልና ሕጂ ኣብዛ ናይ ሄሮዶስ እዚኣ ድሓን እዚኣ ካልእ ተወሳኺ ትብልዎ ነገር ኣሎ ድዩ ዝኾነ ወላ ኣብ ክኸውን ይኽእል ገለ ምክንያቱ ሕጂ እንታይ ሓሲበ ዘለኹ ናይ እዚ ሄሮዶስ ዝበሃል ዘሎ መኒ ሕጂ ናብኢና ክንከይድ ተኽኢልና ከዓ ካብ ቤተልሔም ትብል ሓሳብ ክንሪኣ ከመይ ኮይኑ ይስማዓኩም ምክንያቱ እዛ ናይ ሄሮዶስ ሓፃር መግለፂ ፅብቕቲ ገይርኩም ገሊፅኩም ኣለኹም ጎዲሉ ኣሎ እንድሕር ኮይኑ ግን ወይ ከዓ ሕቶ እንተሃልዩ ኮይኑ ግን ድሓር ዲያቆን ሳሚ ምናልባት ኣብኣ ከለኻ ማለት እዩ ትዝ ዝበለኒ ሓሳብ እምበር ሓቂ ዘራዊት ኣለኹ ነይረ ምናልባት ምስ ጠቐስከያ ትዝ ዝበለትኒ ሓሳብ እንታይ ነይራ ዓንቶይ ዜና እንታይ ኢልና ነይሩ ክቕበሎ ብዙሕ ነገር ገብር ነይሩ ሓቂ በተለይ በቦ ብኣሕዛብ ወገን ነይሩ በዲኡ ከዓ ካብ እስራኤል ወገን ከም ዝውለ ዝገልጽ ታሪክ ኣሎ ዝሮ ግን ኣብ እስራኤል ምስ ነሰ ኣይሁዳዊ ከም ኣይሁድነት ክቕበሎ ይደሊ ስለ ዝነበረ ንበዓል ቤተ መቅደስ ሰርሑ ንሱ እዩ ብ46 ዓመት ሃንፀ ዝንቱ ቤተ መቅደስ ተባሃለ ፈሪሱ ዝነበረ ቤተ መቅደስ ዝሕደሶ ያው ሰርሑ ከተዘይበና በዘሩባቤል ተሰርሐ ቤተ መቅደስ ይሕዲስዎ ነይሩ ማለት እዩ ነቲ ቤተ መቅደስ ማለት እዩ ንሱን ዝገልጽ ታሪክ ኣሎ ንኽቕበሎ ብዙሕ ነገር ገብር ነይሩ ማለት እዩ ንሱ ካብ ኣሕዛብ ወገን እንዳይምፃ እምበር ብኣይሁድነት ደረጃ ንኽቕበልዎ ብዙሕ ነገር ይገብር ነይሩ ንባዕሉ ኣብ ወንጌል ተጠቐሰ ሓሳብ ኣለ ሓቂ ይባ ኣሞናዊ ወሞዓባዊ ወኣሞናዊ እስከ ሳልስ ወራብዕ ትውልድ ዝብል ኣለ ሓቂ በተለይ ካብ ባቢሎን ምስ ተመልሱ ኣሞናዊ ከዓ ሞዓባዊ ክሳዕ ሳልሳይ ራብዓይ ትውልድ ኣይእቶም ሳልሳይ ራብዓይ ትውልድ ክሓልፍ ኣለዎ ኣይሁድነት ምስ ተቐበለ ሳልሳይ ራብዓይ ትውልድ ምስ ሓለፈ እዩ ናብ ኢየሩሳሌም ኣትዩ ቤተ መቅደስ ክሳለም መስዋዕት ክስውእ ዝኽእል ማለት እዩ ኤዶማዊ እንድሕር ዳ ኮይኑ ሞዓብ ኤዶም ንብሎም ዘለና ናይ ኣሕዛብ ህዝብታት እዩ ማለት እዩ ኣይሁድነት ክቕበሉ ጀመሩ ካብ ምርኮ ባቢሎን ድሓሪ ማለት ምርኮ ባቢሎን ምስ ወረዱ ኩሎም እስራኤላውያን ብዙሕ ካብ ኣሕዛብ ናይ ኣይሁድነት እምነት ተቐበሉ ነይሩ ማለት እዩ ናይ ኣይሁድነት እምነት ክቕበሉ ከለዉ ግን ክሳዕ ሳልሳይ ራብዓይ ትውልዲ ኣያቱን እዮም ናብ ኢየሩሳሌም መስዋዕት ያቕርቡን እዮም ቤተ መቅደስ እውን ኣይሰግዱን እዮም ነይሮም ሳልሳይ ራብዓይ ትውልዲ ምስ ሓለፎም ብኣይሁዳውነት እዮም ዝኣቱ ነይሮምና ሄሮሱ ናይ ከምዚ ዓይነት ታሪክ ዝነበሩና ብከምዚ ዝመፀ እዩ ግን ንዖም ንምሕጓስ ግን ብዙሕ ነገር ገይሩ እዩ ማለት እዩ ማፅቡቅ ስራሓት ሰሪሑ እዩ ምናልባት ድሓር ሕማቅ ነገር እኳ ዝጥቀስ ተኾነ ፅቡቅ ነገራት ታሪክ ግን ዝገበሮ ነይሩ ክብል ኢለ ቴንክ ዩ ዲያቆን ሓወይ ጃሕፈሻውታት ታንባብ እንታይ ደጊፋትና ዘላ ብዘመን ንጉስ ሄሮዶስ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብን እቲ ተወልደ ንጉስ ኣይሁዳቤ ኣሎ ኮኸብ ኣብ ምብራቅ ርኢና እሞ ክንሰግደሉ መፂና እናበሉ ካብ ምብራቅ ናብ ኢየሩሳሌም መፁ ንጉስ ሄሮዶስ ሰሚዑ ሰንበደ ኩላ ኢየሩሳሌምን ምሱ ንሱ ድማ ንኩሎም ሊቃውንትን ካህናትን ጸሓፍትን ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም ኢልና ሕጂ ዛስ ሕጂ ተኸይድ ናበይና ኸይድና ክርስቶስ ክውለድ እዩ ምስ ፈለጠ እዚ ሄሮዶስ ዝበሃል እዚ መን እዩ ኢልና ሓፈሻው ክንገልጽ ፀኒሕና ኣብዛ ናይ ሄሮዶስ ተወሳኺ ሓሳብ ዘየለ ተቐፂላ ታንባብ ትመርሓና ዘላ ናበያ ነቶም ሊቃውንትን ጸሓፍቲ ሕግን ፈሪሳውያንን መምህራንን ኣኪቡ ሕቶ ምስ ሓተቶም ንሳቶም ዝምልስዎ እንታይ ታፍቅዲ 5:6 ንሳቶም ከዓ ኢሉ ኣብቲ ቤተልሔም ምድሪ ይሁዳ ንህዝቢ እስራኤል ዝሕሉ ሽሙ ካባኺ ክወፅእ እሞ ካብ ሸማምንቲ ይሁዳ ኮቶ ኣይክትንእስን ኢኺ ፅሑፍ እሞ ኣብ ቤተልሔም ናይ ይሁዳ ይበልዎ ሕጂ ንባብ ወሲዳትና ዘላ ሕጂ እንዳይረክት ሕጂ ናበይና ንኸይድ ካብ ነዛ ሓሳብ እዚኣ ካብታይ ዝበሃል ንገብር ቤተልሔም መንያ ሓፈሻ በዚ ናይ መፅናሕቲ ቤተልሔም ዝብል ሓሳብ ኢና ክንከይድ ማለት እዩ ኣብ ቤተልሔም ምድሪ ይሁዳ ምስ ተወልደ
ተባሂሉ ዘሎሲ መን እያ እታ ቤተልሔም ትበሃል ዘላ ኣሕዋት እታ ሕቶይ ንፅርትርያ ምናልባት ዜና ሓዊ ንዕታ ዓንተ ወይ ዘምፃኻያ ሓሳብ ፅብቕቲ ኮይና ስለተሰምዐትኒ ፍርቀ ፍርቂ ዝኾኑ ኣለኹ ምናልባት ግን ከምኡ ኢልና ክንቅፅል ደስ ይብለኒ ምክንያቱ በቲ ዝመርሓና ዘሎ ናይቲ ፅሑፍ ካብኡ ተመርኩስና ነቲ ሕቶታት እንዳፈጠርናዮ እንተንኸይድ ወይ ከዓ ነተን ርእሲ ዝኾና እንተንሪአን ኢለ እሞ ናባዶ ክንከይድ ቀፅል ዲያቆን ሓይ ፅቡቅ ሒዝካ ኣለካ ቀፅሉ እሺ በቃ በሎ ኣብዛ ቤተልሔም ትብል ንኸይድ እሞ ዲያቆን ሜሩ እሞ ጀምር ፅቡቅ እዩ ዘሎ ካይዳ ይመስለን ምናልባት ዜና መዓንቲ ከምኡ ዓይነት ሓሳብ እዩ ነይርዎ ሕቶ መልሲ ምስ በልካ ካልእ ተረዲእዎ ነይሩ ዛጅ ሒዝክያ ዘለካ ግን ፅቡቅ ትካይድ እያ በቃ እቶም ዋና ዋና ወይ ከዓ ዓንኳር ዝበሃል ኩሉ ሰብ ክፈልጠሉ ዝበሃል ንመሃሃረሉ እሞኒ ካብኡ ወፃኢ እንተኮይንካ ብሕቶ መልክዕ ክመፅእ ክእል እዩ ግን ዛ ሕጂ ሒዝክያ ዘለካ ፅቡቅ ትካይድ እያ ምናልባት ናይ ይሁዳ ቤተልሔም ወይ ከዓ ቤተልሔም ተባሂላ ዘላ መን እያ እንድሕር ኢልና ኮይና ብታሪክ ክልተ ዓይነት ቤተልሔም እየን ዘለዋ ማለት እዩ ሓንቲ ናይ ይሁዳ ቤተልሔም ክትኮን ከላ እታ ካልአይቲ ከዓ ናይ ዛብሎን ቤተልሔም ተባሂላ ተገሊፃ ኣላ ማለት እዩ እታ ናይ ዛብሎን ቤተልሔም ተባሂላ ዘላ ኣብ ኢያሱ ምዕራፍ 19 ቁፅሪ 15 ተገሊፃ ኣላ ማለት እዩ እዚኣ ግን ናይ ይሁዳ ቤተልሔም ኮይና ብዙሕ ታሪክ ዘለዋ ካብ ኢየሩሳሌም ንደቡብ ማለት እዩ 9 ኪሎ ሜትር ርሒቓ ትርከብ ብያዕቆብ ዘመን ከዓ ኤፍራታ ተባሂላ ትፅዋዕ ዝነበረት እያ ማለት እዩ ኤፍራታ ተባሂላ ትፅዋዕ ዝነበረት ብያዕቆብ እንዲያም እስራኤላውያን ካብ ባርነት ካብ ግብፂ ክምለሱ ከለዉ ማለት እዩ መሪሕነት ሙሴ ኣብ በረኻታት ናይ ሲና ከይዶም ድሕሪኡ እቲ መሪሕነቱ ንኢያሱ ተዋሂቡ ኢያሱ መሪሕ ንምድረ ከነዓን እትዎ ማለት እዩ ምድረ ከነዓን ምስ እተዎም ሽዑ ካብቶም ክልተ ሰለይቲ ማለት እዩ ካሌብን ሰሎሞንን ማለት እዩ ካብቶም ክልተ ሰለይቲ ማለት እዩ ምናልባት እዚ ተጋጊሽን ካሌብ ሓቂት ተጋጊ ካሌብ እዚ ተጋጊ ሙሴ ቃል ኣትይለ ነይሩ ምሳኻ እወ ካሌብ ምሳኻ ከነዓን ኢያሪኮ ክንስልኸና ወይ ከዓ ከነዓን ክንኣቱ ከልናሲ ቃል ኣትይለ ነይሩ እሞኒ ናይ ኤፍራታ ምድሪ ወይ ከዓ ናይ ቤተልሔም ምድሪ ሃበኒ ከም ዝበሎ ማለት እዩ ሓራይ ኢሉ ከም ዝሃቦ እሞኒ ብድሕሪኡ ሽዑ ሽመንስ ይውፅኢሎም ማለት እዩ እታ ናይ መጀመርያ ስሙ ኤፍራታ ከም ዝነበረት ያ ወይ ከዓኒ ምናልባት እንተጉዲለ ድሓን ሓግዙኒ እና ብሓፈሻ ግን በተና ንሱ ሽም ከም ዘውፀላ ማለት እዩ እና ኤፍራታ ማለት ፀዋሪተ ፍሬ ማለት እዩ ቤተልሔም ከዓ ናይ እንጀራ መሬት ወይ ከዓ ናይ እንጀራ ምድሪ ሕብስቲ ወይ ከዓ ምድሪ እንጀራ ወይ ከዓ ናይ እንጀራ ቤት ናይ እንጀራ ገዛ ማለት እዩ ስለዚ ቤተልሔም ማለት እንጀራ ዘለዋ ወይ ከዓ ሕብስቲ ዘለዋ ዝብል ሓሳብ ኣለዎ ማለት እዩ እና ክልተ ዓይነት ቤተልሔም ከም ዘለዋና ሓንቲ ናይ ይሁዳ ቤተልሔም ተኸለይቲ ከዓ ናይ ዛብሎን ቤተልሔም ምዃና ልቢ ክንብል ይግባአና ካልእ ብዙሓት ኣቦታት ወይ ከዓኒ ብዙሓት ቅዱሳን ዝነበሩ ቦታ እያ ማለት እዩ ከም በዓል ኢዮቤድ ማለት ንቦኤዝ ኣቦ ወዲ ሰሎሞን ማለት ከም በዓል ኢዮቤድ ከም በዓል ቦኤዝ ከም በዓል እሴይ ከም በዓል ዳዊት ዝቐመጡሎም ዝነበሩ እንዲያም ናይ ሓሙስ ውዳሴ ማርያም ድሕር ሪኢኹም ኮንኩምሲ ዳዊት ዘነግሰ ለእስራኤል ዝብል ሓሳብ ድሕር ኣንቢብኩም እንታይ ዝብል ካብ ቤተልሔም ማይ ክሰቲ ይደሊ ምሻሓቀ ይብል ትርጓሜ ድሕር ኢና ቤተልሔም ተወሊዱ ዝዓበየላ ሃገር ስለ ዝነበረት ናታ ምንጪ ናታ ማይ ብጣዕሚ ይናፍቆ ይፈትዎ ነይሩ ማለት እዩ ስለዚ ተጣቂሳላ ቤተልሔም ማለት እዩ እና ቤተልሔም ተባሂሉ ዘሎ ናይ ይሁዳ ቤተልሔም ክትኮን ከላ ቅዱሳን ኣቦታት ከም በዓል ዳዊት ከም በዓል እሴይ ዝነበራ ከተማ እያ ማለት እዩ ምድረ ናይ ቤት እንጀራ ቤት ሕብስቲ ማለት እዩ ትርጉሙ ከዓ ናይ እንጀራ ቤት ናይ ሕብስቲ ቤት ማለት እዩ ምናልባት ወስኹሉ ኣሕዋት ኣጉዲለሉ ተኮይና ንኻ ኣብዚኣ ሓሳብ ንቐፅል ኣሕዋት እሺ ሓራይ ፅብቕቲ ናይ ባሓቂ ፅቡቅ ተገሊፃ ምናልባሽ ኣነ ንባዕለይ ብዙሕ ዝመሃር ኣለኹ ክልተ ቤተልሔም ከም ዝነበራ ፈለማ ግዜ ሎም ዝመሃር ዘለኹ ማለት እዩ ፅቡቅ ዲያቆን ሓዊ ከምዚ ዲያቆን ሓውና ክብለና ዝፀንሐ ቤተልሔም ማለት ቤት እንጌራ ማለት እዩ ቤት እንጌራ እዚኣ ዓዲ ዳዊት ተባሂላ ተገሊፃ ኣላ ንእሽተይ ከተማ ዝነበረት እያ ምናልባሽ ካብተን ከተማታት ይሁዳ ዝነኣሸት ዝነበረት እያ ቤተልሔም ስለምንታይ ክርስቶስ ኣብ ቤተልሔም ክውለድ ደልዩ ሕጂ ኣዊና ኣብቲ እቲ ክርስቶስ ንባዕሉ ኣነ እንጌራ ሂወት ኢሉ ገሊፁ እንዲ ኣብ ወንጌል ዮሃንስ ተገሊፁ ዘሎ እቲ ናይ እንጌራ ሂወት ዝኾነ ክርስቶስ ኣብ ቤት እንጌራ የተወሊዱ ስለዚ ክርስቶስ እንጌራ ሂወት እዩ ኣበይ ከዓ ተወሊዱ ኣብታ ቤት እንጌራ ተባሂላ ዘላ ተወሊዱ ማለት እዩ ምናልባሽ እዚ
እቲ ቤተልሔም ዝብል ኣገላልፃ ምናልባሽ ንቤተ ክርስቲያንና ዝውክል ሽም ይውን ማለት እዩ ምክንያቱ ክርስቶስ ርእሳ ንሳ ኣካል ዝኾነት እያታ ቤተ ክርስቲያን ምስ ክርስቶስ ፍጹም ሕብረት ዘለዋ እያ ስለዚ ክርስቶስ ኣብ ቤት እንጌራ ክውለደሉ ዝደለየ እቲ ናይ ሓድሽ ኪዳን እንጌራ ሂወት ክህበና ስለ ዝደለየ እዩ ስለዚ እቲ ናይ ዘለዓለማዊ እንጌራ እቲ ካብኡ በሊዕካ ዘይትጠምዮ ኣቦታትኩም ኣብ በረኻታት መና በልዑ ኢሎም እቲ ኣነ ዝህበኩም ግና እንታይ እዩ ናይ ዘለዓለም እዩ ሕጂ እንታይ እዩ እቲ ዘለዓለማዊ ዝኾነ እንጌራ ኣብታ ቤት እንጌራ ተወሊዱ ማለት ስለዚ ቤት እንጌራ ሙላዱ ክርስቶስ ናይ ሓድሽ ኪዳን እንጌራ ኣብታ ቤተ ክርስቲያን ከም ዘሎ እዚ ብምስጢር ክርድኦ ንኽእል ማለት ስለዚ እቲ ቤተልሔም ዝብል ምናልባሽ ነታ ቦታ ዝነበረት እዩ ድሓር ግን ንቤተ ክርስቲያንና ዝውክል ሽም ማለት ምክንያቱ ክርስቶስ ኣብታ ቤተ ክርስቲያን ስለ ዘሎ እቲ እንጌራ ሂወት ኣብታ ቤት እንጌራ ይኹሉ ሻዕ ዝርከብ ማለት ስለዚ እቶም ኣብ ቤተ ክርስቲያን ዘለና ኸ ኩሉ ሻዕ ካብቲ እንጌራ ሂወት እናተበላዕና እናተመገብና ኣብታ ቤት እንጌራ እንታይ ንገብር ንዓቢ ማለት ስለዚ ናይ ክርስቶስ ኣብ ቤት እንጌራ ሙላዱ ናይ ሓድሽ ኪዳን ምስ ቤተ ክርስቲያን ዘለዎ ሕብረትን ሓድነትን ዝገልጽ ቃል እዩ ማለት ስለዚ ቤተልሔም ማለት ቤት እንጌራ እዩ እዚ ከዓ ኣመናዊ ዝኾነ ቁኑዕ ዝኾነ ኣፀዋውዓ ወይ ከዓ ኣሰያይማ ናይ ቤተ ክርስቲያንና ኮይኑ ንረኽቦ እዩ ማለት እዩ ብምብራዕ ወገን ናይ ቤተ ክርስቲያንና እውን ቤተልሔም ዝበሃል ኣለና እዚ ሕጂ እቲ ስጋን ደምን ናይ ክርስቶስ ዝዳለወሉ እዩ ስለዚ ቤተልሔም ኢሎም ቅዱሳን ኣቦታት ክሰሚዎ እንከለዉ ብሃውሪ ይኮኑ ወይ ብግምት ኣይኮኑ ናይ ብሓቂ ንሱ ንክርስቶስ ዝምጥን ስም ስለ ዝኾነ ማለት እዩ ወይ ንቤተ ክርስቲያን ዝምጥን ስም ስለ ዝኾነ ማለት ምክንያቱ ክርስቶስ ከምቲ ኣብ ቤት እንጌራ ዝተወልደ ኩሉ ሻዕ ከዓ እቲ ኣመናዊ ዝኾነ ቅዱስ ቁርባን ከዓ ኣብ ቤት እንጌራ ተዳልዩ እዩ ናብታ ቤተ መቅደስ ኣቶሞ ኩላትና ከዓ ብፀሎት እቲ ካህን ምስ ቆረሶ ኩላትና ንካፈሎ ማለት ስለዚ እዚ መደብ እግዚኣብሔር ኮይኑ እንረኽቦ ምስ ሂወትና ምስ ቤተክርስቲያን ዝተሓሰ ስም እዩ ክብል የደሊ ካፅልሓት እያ ቃለ ሕይወት ይስማዓልና ኩሎም ቃለ ሕይወት ይስማዓልና ብልክዕ ንሱ እዩ እቲ ተገሊፁ ዘሎ ኣብ ቤተልሔም ምድረ ይሁዳ ምስ ተወልደ ሕጂ ኣብዚኣ ሓደ እቲ ቀዳማይ እቲ ኩሉ ክግለፅ ፀኒሑ እዩ ሓፈሻ እውን እቲ ናይ ትንቢት እውን ነይሩ እዩ እቲ ትንቢት እውን ፍፃሜ ንክህልዎ ፍፃሜ ንክረክብ እቲ ትንቢት እውን ኣብ ጎይታናን መድሓኒናን ኢየሱስ ክርስቶስ ኣብ ቤተልሔም ተወልዱ ስለዚ እዛ ትንቢት እዚኣ እውን ስለዝነበረት እዩ ካልኣይ ምሳሌ ከዓ ቤተልሔም ቤት ሕብስቲ ቤት እንጀራ ከምቲ ዲያቆን ክብሎ ዝፀንሑ ኩላቱ ማለት እዩ ትርጉም ዘለዎ እዩ መሰረት ከዓ ናይ ኣዴና ቅድስቲ ድንግል ማርያም ሕብስቲ ከዓ ናይ ወዳ ናይ ኣዴና ቅድስቲ ድንግል ማርያም ሕብስቲ ምሳሌ ማለት ቤተልሔም ተፈሲ ወቤተልሔም ንብሎ ውዳሴ ማርያም ናይ ወዳ ሕብስቲ ማለት ስጋን ደምን ወልደ እግዚአብሔር ማለት እዩ ቅዱስ ቤተ ክርስቲያን ከዓ ነዚ እቲ ቤተልሔም ኢላ ጠቂሳቶ ዘላ እቲ ናይ ወዳ ዘለዓለማዊ ሂወት ዘውህበና ምስ ክርስቶስ ምስ እውን ዘንብረና ዝዳለወሉ ኣማናዊ ዝኾነ ስጉኡን ደሙን ምዃኑ በዚ ምሳሌ ቅዱስ ቤተ ክርስቲያን ሓሳባታ ኣቐሚጣ ወይ ከዓ ትምህርታ ንኩላ ንደቃ ትምህር ማለት እዩ ከምቲ ዓንተ ዲያቆን ክብለና ፀንሐ እዛ ቤተልሔም ትበሃል ሕጂ እዛ ኢየሩሳሌም ሶሪ እዛ ሓፈሻዊ ዘንብላ ዘለና ቤተልሔም ወይ ከዓ ኢየሩሳሌም ናብ ደቡብ 9 ኪሎ ሜትር ርሒቃ ትርከብ ካብ ኢየሩሳሌም ማለት እዩ ቤተልሔም ኣብ እስራኤል ዘለኹም ሰባት ማለት እዩ ካብ ደቡብ 9 ኪሎ ሜትር ርሒቃ ትርከብ እያ ማለት እዩ ህራይ ቃለ ሕይወት ይስማዓልና ኩላትና ቃለ ሕይወት ይስማዓልና ኣብ ቤተልሔም ይሁዳ ይበልዎ ኢሎም ማሽ ምስሃቡ ብዛዕባ እታ ቤተልሔም እንታይ ከም ትመስል ኢና ክንርአ ፀኒሕና ቀፂሉ ተፍቅዲ 7 እንታይ እዩ ዘሎ ድሕሪ እዚ ሄሮዶስ ንሰብ ጥበብ ብሕቦ ፀውዖም ካብኣታቶም ድማ ዘመን እትርእይዎ ኮኸብ ኣፀቢቑ ተረድአ ዘመን ትራእዮም ኮኸብ ኣፀቢቑ ተረድአ ናብ ቤተልሔም ድማ ሰደዶም ከድኩም ብዛዕባ እቲ ህፃን ኣረጋጊፅኩም መርምሩ ምስ ረኸብኩሞ ኣነ ከዓ መፅአ ክሰግደሉ ኣፍልጡን ኢሎም ሕጂ ኣዝያ ንፅርቲ ምታን ክትኮነልና እንዳተረድአትና ክትከይድ ቅድሚኡ
እንዳተረዳእትና ክትከይድ ኣለዋ ብዛዕባ ሕጂ ይሁዳ እዩ ዝልእኾም ባሶሪ ሄሮዶስ እዩ ዝልእኾም ዘሎ ክሳብ ሕጂ ሓፈሻዊ ክንመፅእ ኢና መዚኣ ግን እንታይ ኢልኩም ክትገልፁ ኢኹም ክንገልፅ ደስ ይብለኒ ንሳቶም ከዓ ካብ ንጉስ ሰሚዖም ከዱ ንኸኣት ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዎ ቦታ መፅኡ ደው ክሳዕ ዝብል መርሖም ኢልና ገሊፅና ኣለና ሕጂ ሓፈሻዊ ናበይና ክንከይድ በዚ ንባብ ዝመርሓና ዘለው ሰብ ጥበብ እዞም ሰብ ጥበብ ተባሂሎም ዘለው ሲ እንታይ ማለት እዩ ሓፈሻዊ ሰብ ጥበብ ንምንታይ ኢኸ ሄሮዶስ ንዕኦም ተጠቂምሎም እንዳበልና ክንከይድ እንዳራእና ክንከይድና ሕጂ ከዓ ማለት እዩ ቅድማት ኣለኹ ዶ ኣሕዋተይ ዘይነገሩ ኢልሓ ለና ዲያቆን ቀፅሉ ዲያቆን ኣለና ንግልፅ እያ ምናልባት ሓራሽ ድሓን ዜና ክሳዕ ዝዳሉ ንሽቲ ሓሳብ ክህብ ሞ እሱ ዝያዳ ይዕርይኻ ይነግረኩም ማለት እዩ ምናልባት ሕጂ ኣብታ ሰብ ጥበብ ትብል ዘላ ሃራይ ሰብ ጥበብ እሺ ሓራይ ሰብ ጥበብ ሰብኣ ሰገል ተባሂሉ ዘሎ ያው ገዙ ሰብኣ ሰገል እዩ ዝብሎም ሰገለ ጥበበኛ ሆነ ሰገለኻ ጠነቆለ ይብል ማለት እዩ ሰብኣ ሰገል ማለት ናይ ጥበብ ሰባት ናይ ፍልጠት ሰባት ናይ ምርምር ሰባት ወይ ከዓ ፍልስፍና ዝነበሩ ሰባት እና ጠንቆልቲ ኢሉ ዝገልፀሉ ቦታ ኣሎ ማለት እዩ ግን ዝያዳ በቲ ናይ መፅሓፍ ቅዱስ ተተርጊሙ ዘሎ ግን ናይ ጥበብ ወይ ከዓ ናይ ፍልጠት ሰባት ኢና ንሕዳ ወሲድናዮም ኮይና ትርጉም ናይ ጥበበኛታት ወይ ከዓ ፈላጣት ማለት እዩ ፊሎዞፊ ምሽ ንብል ሓቀይ ፊሎ ማለት ላቭ ክኾን ከሎ ሶፊያ ማለት ከዓ ዊዝደም ማለት እዩ ላቭ ኦፍ ዊዝደም ማለት እዩ ወይ ከዓ ጥበብ ምፍታው ጥበብ ምድላይ ጥበብ ምምርማር ማለት እዩ ፊሎዞፊ ማለት ጥበብ ምድላይ እንጂ ጥበበኛ ማለት ኣይኮነን ዝጀመር ትርጉም ሕጂ ድሓር ዝመፀ ትርጉም እምበር በዓል ኣርስቶትል በዓል ፕሌቶ ጥበብ ክሓስቡ ከለው ፊሎዞፊ ማለት ጥበብ ምድላይ እምበር ጥበበኛ ማለት ኣይኮነን ወይ ከዓ ፍላስፋ ማለት ወይ ከዓኒ ፍልስፍና ድፈቱ ወይ ከዓኒ ስለ ነገራት ዝመራመር ዳ እምበር ፍላስፋ ሙሉእ ወይ ከዓ ጥበበኛ ፈላጥ ተባሂሉ ኣይትርጎም እዞም ሰባት እዚኦም ካልእ ናይ ፍልስፍና ሂወት ዝነበሮም ጥበብ ዝናፍቁ ጥበብ ዝፈትው ሰባት ከም ዝነበሩ ታሪኮም ይገልፀልና ማለት እዩ እሱ እዩ ዝመስለኒ ትርጉሙ ብኸመይ መፅኦም ዝብል ሓሳብ ቀፅል እየ ወላስ ናይ ሽም ጥራሕ ትርጉም እያ ዲያቆን ነወት ክሰፍሕሎም እቶም ሰብ ጥበብ ዝበሃሉ ዘለውስ መን እዮም ሓፈሻዊ ዋላ እውን መወከሲ ፅሑፋት ከነንብብ ንኽእል ተደኣ ኮይና ከምዚ ፅሑፍ መወከሲ እውን ኣለና ኢልና እንዳሃብና ፅቡቅ እዩ ሕጂ እታ ርእሳ ኣርእስቲ ሂብናያ ዘለና ሰብ ጥበብ መን እዮም እዩ ሰብ ጥበብ መን እዮም ዝብል ያው ጥበበኛታት ተመራመርቲ ከም ዝነበሩ ርኢናዮም ዝመፁሉ ሃገር ካብ ባቢሎን እዩ ማለት እዩ ካብ ማእከላዊ ምብራቅ ካብ ባቢሎን ኣከባቢ ከም ዝመፁ ይገልፅ ኣብ መፃፅኦም ዝምልከት ብዙሕ ታሪክ ኣሎ በተለይ ኣብ ትርጓሜ ወንጌል ተቐሚጡ ዘሎ ኣባ ሓጎም ዘረደሽ ዝበሃል ፍላስፋ ከም ዝነበረ ይገልፅ ማለት እዩ ንሱ ናይ ኣስትሮኖሚ ተመራመር ወይ ከዓ ናይ ብዛዕባ ከዋክብቲ ብዛዕባ ናይ ሰማይ ምህዋራት ዝመራመር ዝነበረ እዩ ማለት እዩ ዘረደሽ ዝበሃል ዘመደ በልዓም ወይ ከዓ ካብ በልዓም ወገን ናይ በልዓም ዘመድ ይብሎ ማለት እዩ በልዓም ዝክሮ ይኹም ሓቂ ኣብ ዝህልቁ ዝነበረ እስራኤላውያን ዝቃወሞም ዝነበረና ግን ብዙሕ ግዜ ከዓ ትንቢት ይዛረብ ዝነበረ ማለት እዩ ኮከብ ይሰርቅም ያዕቆብ ዝበለ ማለት እዩ ካብ ያዕቆብ ኮኸብ ክወፅእ እዩ ዝበለ እዩ ማለት እዩ ንባዕሉ ኣብ በልዓም ብዙሕ ዓይነት ክርክር ኣሎ ጠንቋሊ ዝብሎም ኣለው ኣይ ፍላስፋ እዩ ተመራማሪ ነይሩ ዝብሉ ኣለው ዝሩ ንሕና ግን ምስ ትምህርትና ዝኸይድ ግን ያው ብምርምር ሒዝና ስለ ዘለና ተመራመርቲ ብዛዕባ ሰማይ ብዛዕባ ከዋክብቲ ሕብራተ ከዋክብቲ ክፈልጡ ዝደልዩ ብዛዕባ ናይ ሰማይ ዑደት ክርድኡ ዝደልዩ ሰባት ከም ዝነበሩ ይገልፅ እና ካብ ዕለታት ሓደ መዓልቲ ዘረደሸት ኣብ ገምገም ባሕሪ ኮይኑ ወይ ኣብ ገምገም ባሕሪ ኮይኑ ብምሸት ግዜ ስለ ከዋክብቲ እናተመራመረ ከሎ ኣብ ናይ ሰማይ ሰሌዳ ማለት እዩ ኣብ ኮኸብ ሰሌዳ ናይ ሰማይ ድንግል ቆልዓ ሓቂፋ ይርአ ማለት እዩ እናተቀዳዲሙ ሽዑ ናይ ሓፂን ብርቲ ኣምፂ ማለት ናይ ሓፂን ብርቲ ወይ ከዓ ናይ እንታይ ዝበሃል ነሓስ ኣምፂ ይቆርፆ ማለት እዩ ቀሪፁ ሽዑ እንታይ ኢሎም እዚ ኮኸብ እዚ ኣብ ዝወፀሉ ግዜ ናይ ሰማይ ናይ ምድሪ ንጉስ ተወዲድሎም ከይድኩም እንታይ ገበርሉ ከይድኩም ሰድሉ ወርቂ ዕጣን ከርቤካ ሒዝኩምሉ ኺዱ ዝብል ሓሳብ ኣለዎ ማለት ስለዚ ናይ ዘረደሸት ዝተባሃለ ሰብ ቤተሰብ ከም ዝነበሩ ይገልፅ ማለት እዩ ዘረደሸት ከዓ ምስ በልዓም እዩ ዘተኣስሮ ማለት እዩ በልዓምቲ እሱን ልክዕ ከምዚ ዓይነት ስራሕ ዝሰርሕ ዝነበረ ዝመራምር ዝፈላሰፍ ዝነበረ ሰብ ምዃኑ ይገልፅ ማለት ስለዚ ምምፅኦም ካብ በዓል ባቢሎን ካብ በዓል ፋርስ ምዃኑ ይገልፅ ማለት እዩ ካልእ ምስ ምንታይ ዝተኣስረሉ ምስ ትሩፋተ ባቢሎን ማለት እዩ በተለይ ናይ እስራኤላውያን ታሪክ መሓዝ ንመፅሓፍ ቅዱስ ብጣዕሚ ወሳኒ ነገር ናይ ሓድሽ ኪዳን ማለት እዩ ወንጌል ንምርዳእ ኦሪት ክንርዳእ ኣለና ማለት እዩ እንጂ ወንጌል ብዘይ ኦሪት በቃ ልክዕ እዝኒ ብዘይ
እንታይ ይባሃል ብዘይ ወርቂ ማለት ወይ ከዓ እንታይ ይባሃል ብዘይ ናይ እዝኒ ማለት እዩ ጌጥ ዘይብሉ ወይ ከዓ መልክዕ ዘይብሉ ይኾን ሓቂ እዝኒ እና ኦሪትን ወንጌል ተተሓሓዚዮም ማለት እዩ ልክዕ ክልተ ገጽኒ ሓንቲ ሳንቲም ማለት እዩ ኦሪት ብዘይ ወንጌል ወንጌል ብዘይ ኦሪት ትርጉም የብሉ ማለት ምክንያቱ ሓድሽ ኪዳን ንርዳኣሉ ብናይ ብሉይ ኪዳን መነጽር እዩ ማለት እዩ ወይ ከዓ ብሉይ ኪዳን እንትርጉሙ ብናይ ሓድሽ ኪዳን ትምህርቲ ማለት እዩ እና ትሩፋነ ባቢሎን ወይ ከዓ ንባቢሎን ዝወረዱ ስደተኛታት ክንብል ከልና ክነስተውዕሎ ዝግባአና እንታይ ዓይነት ሓሳብ ኣሎ ይሕዋት እስራኤላውያን ክልተ ግዜ ንስደት ወሪዶም ነይሮም ሓቂ መጀመርያ ብፈርዖን ዘመን ናብ ግብፂ ወሪዶም ነይሮም ተኻልኣይካ ናብ ባቢሎን ዝወረድሉ ን7 ዓመት ዝፀንሕሉ ማለት እዩ እና ትሩፋነ ባቢሎን ናብ ባቢሎን ክወርዱ ከለዉ እዚ ነገር እዚ ይነግሩ ነይሮም ማለት እዩ በተለይ ትንቢት እንዳጠቐሱ ትንቢተ ዳዊት ናይ ዳዊት መዝሙር ማለት እዩ 71 ሳምሓይ ትርብሽ ኣላ ድምፂ ከለካ ክሳይ ግበረልዮ እሺ ሰናይ መዝሙር ዳዊት መዝሙር 71 እንታይ ዝብል ኣሎ ነገስተ ተርሴስ ወደስያት ጋዳ የመፁ ነገስተ ሳባ ወዓረብ ነገስተ ተርሴስ ወደስያት አምሃ ያቀርቡ ነገስተ ሳባ ወዓረብ ጋዳ የመፁ ዝብል ኣሎ ሓቀይ ናይ ደስያት ናይ ተርሴስ እንታይ ከምፅዮም ገፀ በረኸት ከምፅዮም ነገስተ ሳባ ናይ ዓረብን ከዓኒ ህያብ ሒዞም ክመፁ እዮም ዝብል ቃል ኣሎ ማለት እዩ እና እዚ ቃል እዚ ብምሓዝ እቶም ትሩፋነ ባቢሎን ኣብ ባቢሎን ኣብ ዝወረድሉ ግዜ እዚ ሕጂ ንመንግስትኩም ንህቦ ዘለና ወርቂ እዚ ሕጂ ንመንግስትኩም ንህቦ ዘለና ገፀ በረኸት ብድሓር ዘመን ኣብ ሃገርና ዝውለድ ንጉስ ኣሎ ንዑ ክተምፅኡ ኢኹም ዝብል ዘረባ ሰምዑ ስለ ዝነበሩ ነዚ ዘረባ እዚ ሒዞም መፅኦም ዝብል ሓሳብ ኣሎ ካልእ ዳንኤል ንባዕሉ ማለት እዩ ዳንኤል ኣብ ባቢሎን ኣብ ዝነበረሉ ግዜ ምንም እንኳን ዳንኤል ተዘይፈትዎ ዳንኤል ዝዛረብዎ ነገር ብጣዕሚ ይፈትዎ የኽብርዎ ስለ ዝነበሩ ዳንኤል ንብሎም ነይሩ ማለት እዩ እዚ ሕጂ ንሕና ንነገስትኩም ንህቦ ዘለና ወርቂ ድሕራይ ዘመን ነገስታትኩም ካባና ንዝውለድ ንጉስታ ክገብርሉ እዮም ገፀ በረኸት ወይ ከዓኒ ህያብ ገይሮም ክህብዎ እዮም ዝብል ቃል ይሰምዑ ስለ ዝነበሩ እዚ ምልክት እዚ ኮኸብ እዚ ምስ ረኣዩ መፂኦም ከም ዝሰገዱ እዚ ገፀ በረኸት ከዓ ከም ዝሃቡ ዝገልፅ ኣሎ ስለዚ ምስ ባቢሎንና ምስ በዓል ዘረደሸት ዝተኣሳሰር ታሪክ ከም ዘለዎ ንምግላፅ ዝጎድሊ ኣሕዋት ክምልእዎ እዩ ማለት እዩ እሺ ቀኒሊ ቃለ ሕይወት ይስማዓልና ሶሪ ከፊትዮ ምፅናሐይ ብሩኻተይ ቃለ ሕይወት ይስማዓልና ዲያቆን ሓዊ ብሩኽ ተባረኽ ንቐፅል ዲያቆን ዜና ገብርኤል ክፈትዎ ሜትኩም ዲያቆን ችሩፕ ዌልከም ቋዳሓን መፁ ኣብዚ ትምልእዎ ሃሊ ዜና ሓዊ እሺ ሓራ ከም ፈቃድ እግዚአብሔር ቋዳሓን መፃኹም ዞም ሕጂ ዝኣቶም ኣሕዋት ሰብ ጥበብ መን እዮም ዝብል ዳርጋ ዲያቆን ሓዊ ዳርጋ ኩሉ ተንኪፍዎ እዩ መን እዮም ዝብል ዋላ ኣብቶም ቀዳሞት ቤተክርስትያንን ማለት ኣካታዒ ሕቶ እንዲ መብዛሕትኦም ኣቦታት ቤተክርስትያን ዝሰማምዕሉ ግን ፋርሳውያን ዝነበሩ ወይ ከዓ ባቢሎናውያን ንብሎም ካብኡ ዝመፁ እዮም ዝብሉ ኣቦታት ኣለዉ ገለገለ ከዓ ካብ ዓረብ ዝመፁ እዮም ዝብሉ እውን ኣለዉ ኣብ ሃገርና ከዓ ካብቶም ዝነበሩ ነገስታት ሓደ እውን ናይ ምድሪ ኣጋዚ ንጉስ ነይሩ ንጉስ ባዜን ዝበሃል እውን ትውፊት ኣሎ እቲ ባህላ ምናልባሽ ኣብቶም ናይ ቀዳሞት ኣቦታት ቤተክርስትያን ኣይንረኽቦን ኢና ግን እዚ ዓይነት ትውፊታት እውን ኣብ ምድሪ ኣጋዚት እውን ከም ዘሎ ንፈልጥ ኢና ማለት እዩ እዞም ሰብ ጥበብ ተባሂሎም ዘለዉ በቲ ናይ ክሳይ ማጊን እዮም ዝብሎም ካብቲ ናይ ማጎስ ዝብል ዝወፀ እዩ ሕጂ እዚኦም ብከዋኽብቲ ክሳይ ዝገብሩ ዝነበሩ እዮም ከዋኽብቲ ከምዚ ዝጥንቁሉ ዓይነት ዝነበሩ እዮም ኣስትሮኖመርስ ማለት እዩ ክንብል ከለና ከዋኽብቲ ኣንቢቦምሲ ንመፃኢ ዝነብሩ ዝንበዩ ዝነበሩ ተባሂሎም ዝግለፁ እዮም ማለት እዩ ኣብ ገለገለ ከዓ እንታይ እዮም ዝብሎም ናይቶም ካልዲያንስ ወይ ከዓ ናይቶም ፋርሳውያን ነገስታትን ካህናትን ዝነበሩ እዮም ዝብል ኣገላልፃ እውን ኣሎ ማለት እዩ በቲ ኮይኑ ግን ብዙሓት ኣቦታት ዝሰማምዕሉ እዚኦም ዓሌት ናይ በልዓም ዝነበሩ ዲያቆን ሓወይ ክገልፆ ስለዝፀንሐ ምናልባሽ ከይደግሙ ኢለ ካብ በልዓም ዘርኢ ዝወፁ እዮም ዝብል ኣባህላ እውን ኣሎ ምናልባሽ እቲ ኣብ ዘሁልቅ ዘሎ ሓቂ ኣሎ እቲ ናይ በልዓም ታሪክ ምዕራፍ 23 ዘሎ ማለት እዩ ሕጂ ብዛዕባ እቲ ኮኸብ ካብ ያዕቆብ ከም ዝወፅእ ዝገልፆ ዘሎ እቲ ትንቢታዊ ኣዘራርባ ካብኡ ጀሚሮም ነቲ ንጉስ ዝፅበይዎ ስለ ዝነበሩ
ትንጉስ ምስተወልደ እቲ ኮኸብ ፍሉይ ኮኸብ ምስ ረኣይዎ ንዑ ነቲ ኮኸብ ተኸቲሎም ዝመፁ እዮም ዝብል ትውፊት ናይ ቤተክርስትያን ወይ ናይ ቀዳሞት ኣቦታት ቤተክርስትያን ዘሎ ማለት እዩ ብቁፅሮም ገለገለ ኣቦታት ቤተክርስትያን ስጋዕ 12 በፅሑ ነይሮም ዝብሉ ኣለዉ ገለገለ ኣቦታት ከዓ እንታይ እዮም ዝብሉ ምናልባሽ እተን ህያዋት ሰለስተ ስለ ዝነበራ ሰለስተ ነገስታት እዮም ነይሮም ዝብሉን ኣሎ ኣብ ሃገርና ዝገለጽ ከዓ ብዙሓት ተበጊሶም ግን እቶም ኣብ መወዳእታ ዝበፅሑ ሰለስተ ነገስታት እዮም ዝብል ኣዘራርባ እውን ኣሎ ማለት እዩ ኣመራር ኣሎ በቲ በይቲ ኮይኑ ማለት እዚ ኩሉ ትውፊት እዩ ናብ ሓደ ሓቂ ኢኻ ዝመርሓና ማለት እዩ እሱ ከዓ እንታይ እዩ እቶም ኣብ መፅሓፍ ቅዱሳዊ ሓቂ እሶም ከዓ እቶም ኣሕዛብ ዝነበሩ ወይ ከዓ ንክርስቶስ ዘይፈልጥዎ ዝነበሩ ህዝቢ ወይ ንእግዚኣብሔር ዘይፈልጥዎ ዝነበሩ ህዝቢ ናብ ነቲ ንጉስ ናይ ሰማይን ምድርን ዝኾነ ክርስቶስ ህያዋቶም ከብፅሑ ኣምልኾኦም ክፍፅሙ ናብ ጎይታ መፅኦም ማለት እዩ ሕጂ እዚ ምስረታ ናይታ ሓድሽ ኪዳን ቤተክርስትያን ኮይኑ ኢና ንረኽቦ ማለት እዩ ምክንያቱ ንሶም ክመፁ ከለዉ ኣብታ ግዜቲ ኣብ ስራት ዝተነብሩ ምናልባሽ ቀሰልና ክሪኦ ንኸውን ኢና ብስራት ናይቲ ልደት ናይ ጎይታ ዝተነበሩ እቶም ጓሶትን እዞም ሰብ ጥበብን ዝበሃሉ እዮም እቶም ሰብ ጓሶት ነታ ናይ እስራኤል ቤተክርስትያን ወይ ከዓ እታ ናይ ህዝቢ ቤተክርስትያን ክውክሉ ከለዉ እቶም ሰብ ጥበብ ከዓ ናታ ናይ ኣሕዛብ ቤተክርስትያን ዝውክሉ እዮም ኢላ ኣቦታት ቤተክርስትያን ዝገልፅዎ ማለት እዩ ምክንያቱ እግዚኣብሔር ኣምላኽ ነቶም ኣብ ቤቱ ኮይኖም ኣብ 24 ሰዓት ነቲ ሕጊ ዝምርምሮ ዝነበሩ ሰባት ንዕኦም ምስጢሩ ዘገለፀሎ ነቶም ሰብ ርሑቕ ካብ ምብራቕ ዝመፁ ግና ንእግዚኣብሔር ብልቢ ዝፅበይዎ ዝነበሩ ወይ ዝደልይዎ ዝነበሩ ንዕኦምን ነቶም ኣብ በረኻ ጓሶት ኮይኖም ብንፅህና ዝነበሩ ንመጀመርታ ምስጢሩ ገሊፅሎ ማለት እዩ ሕጂ ነቶም ሰብ ጥበብ ብኮኸብ ገይሩ ክገልፀሎም ከሎ ነቶም ጓሶት ከዓ ብመልኣክ እግዚአብሔር ገሊፅሎም ማለት ሕጂ እንታይ እዩ እቲ ናይ ትንቢትን ተኣምራትን ብክልተ ነገራት ተፈፂሙ ማለት እዩ ሕጂ ትንቢት ነቶም ኣመንቲ ኩሉ ሻዕ ነቶም ኣብቲ ቤቱ ዘለዉ ነቶም ህዝቢ እግዚአብሔር ዝበሃሉ ማለት እዩ እቲ ተኣምራት ከዓ ነቶም ዘይኣመንቲ እዩ ስለዚ እቲ ኮኸብ ምናልባሽ ቀሰልና ክንገልፆ ንኸውን ምናልባሽ እቲ ኮኸብ ነቶም ዘይኣመንቲ ዝነበሩ ሰብ ጥበብ ምልክት ኮይኑ ወይ ከዓ ተኣምራት ኮይኑ ናብቲ ንጉስ ኣምፂኦ ማለት ስለዚ በቲ ንሶም ዝፈልጥዎ በቲ ንሶም ዝመራመሩሉ ዝነበሩ ኮኸብ ኣምላኾም ከም ዝፈልጡ ገይሮም ነቶም ህዝቢ ዝበሃሉ ነቶም ጓሶት ነቶም ንጹሓት ከዓ መልኣክ እግዚአብሔር ኣውሪዱ ብቐጥታ እቲ መድሓኒ ኣብ ዓዲ ዳዊት ከም ተወልደ ንኩሉ ህዝቢ ዓለም ካብ መድሓኒ ዝኸውን ተወሊዱ ከም ዘሎ ኣበሲሮም ማለት ስለዚ ኣብቲ ግዜታ ከዓ ንፈለማ ግዜ መላእክትን ደቂ ሰባትን ብሓንሳእ ኮይኖም ንእግዚአብሔር ዝዘመሩሉ ማለት ምናልባሽ ቀሰልና ክሳብ ክንሪኦ ንኸውን ማለት ስለዚ እዞም ሰብ ጥበብ ተባሂሎም ዘለዉ ካብ ርሑቕ ምብራቕ ዝመፁ እዮም እቲ ቦታ ግን ብግልፂ ኣብ መፅሓፍ ቅዱስ ኣይገልፀልናኒ ብትውፊት ግን ከም ንብሎ ዘለና ባቢሎናውያን ዝበሃሉ ኣዕራብ ዝበሃሉ ኣብ ሃገርና እውን ሓደ ካብቶም ኣዕራብ ኮይኖም ግን ናይ ምድሪ ኣጋዚት ንጉስ እውን ምስኦም ከም ዝነበረ እውን ይግለፅ እዩ ማለት ስለዚ ነዚኣ ክብል ኢለ ምናልባሽ ከየንውሖ ካልኦት ኣሕዋት ነታ ኣስፊሮም ሓሳባት ክመሩና ጉሩም ቃል ህይወት የስማዓልና ሓቂ እግዚአብሔር ይባርኩም ሓፈሻዊ ባዕበራ ኩላኸድና ኩላትና ይባርኸና ኣምላኽ ዲያቆን ኩሓወይ ከምኡና ውሰናይ ኣብዚ ሓሳብ ትምልእዎ ነገር እንተሎ ነቲ ግዜ እንዳተጠቀምናሉ ምታን ክንከይድ እንታሃልዩ ክፈትዎ እሞ ተዘየለካ ሓብሩና እንዳቐፀልና ክንከይድ ማለት እዩ ሰላም ኩላትኩም ሰላም እግዚአብሔር ምሳኹም ይኹን أنا كادي حراس لازم أتاهم قرب نتحت تصبغ على حزام مثلا قرب كتانيه أتصلوا ሰላም ኣምላኽ መሳቱ ምስ ኩላትና ይኹን ህዝቢ ክርስቲያን ከመይ ፀኒሖም
ሓሳብ ጽቡቕ እዩ ኣነ እውን ከም ዝሓውና ዲያቆን ዝበሎ ክሰምዕ ፀኒሐ ካብ ዝሰማዕኹ ካብ ብጣዕሚ ጽቡቕ ተማሂረ እግዚአብሔር ኣምላኽ ንኣሕዋትና ፀጉ የብዝሐሎም ኣብ ቀጻሊ ድሓን ዝኾነ ሓሳብ ተሃልዩ ዲስከስ እናገበርና ንከይድ እግዚአብሔር ይግለጸልና ኦኬ ቃል ህይወት የስማዓልና ሓፈሻው ታፍቅዲ ዓሰርተና በፂሕና ዘለና እታ ምዕራፍ 2 ፍቅዲ 10 ወንጌል ማቴዎስ ነቲ ኮኸብ ምስ ረኣይዎ እዙዝ ብዙሑን ሓጎስ ተሓጎሱ ኢሉ ናብታ ፍቅዲ 11 ሽዑ ናብ ቤተልሔም ኣትዮም ነቲ ህፃን ምስ ኣዲኡ ማርያም ረኣይዎ ተደፊኦም ሰገድሉ ሳጹን ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ሓፈሻው ነዚ ወርቂ ዕጣን ከርበ ዝብል ዘሎ ወርቂ ናይ መንግስቱ ምሳሌ እዩ ወይ ከዓ ንመንግስቱ ዝወሃብ እዩ ዕጣን ናይ ኣምለኽነቱ ወይ ከዓ ንኣምለኽነቱ ዝወሃብ እንታይ ዝበሃል እዩ ከርበ ከዓ ናይ ሞቱ ምሳሌ እዩ ኢሎም ትርጓሜ ወንጌል ኣቦታት ኣቐሚጦም ኣለዉ ቀፂሉ እታ ፍቅዲ 12 እንታይ ኢልዎ ዘሎ ናብ ሄሮዶስ ከይምለሱ ኣምላኽ ብሕልሚ ስለ ዘጠንቀቆም ድማ ብካልእ መንገዲ ናብ ሃገሮም ተመለሱ ኢሉ ኣሎ ሕጂ ኣብዚያታ ብካልእ መንገዲ ዝብላ ዘሎ ንኹላትና ነፅሩ ክትከውን ኣቦታት እንታይ ኢሎም እዮም ተርጊሞሞ ዘለው ነዚ ሓሳብ እዚ ብካልእ መንገዲ ብካልእ ሓይሊ ቃል ብካልእ ሃይማኖት ተመሊሶም ናብ ዓዶም ኣተው ማለት ኢሎ ገሊፆም ኣለዉ እዚ ማለት ከዓ ሃይማኖት ሒዞም ንክርስቶስ ንዑ ቦታ ዝኸውን በቃ ንሱ ኣምላኽ ምዃኑ ተቐቢሎም ሃይማኖት ሒዞም ቃል ኣምላኽ ሓይሊ ኣምላኽ ተቐቢሎም ከም ዝኸዱ ኢሎም ኣቦታት ኣብ ትርጓሜ ወንጌል ኣቐሚጦም ኣለዉ ቀፂላት መፀና ዘላ ሓሳብ ሓፈሻዊ እዚኣ ነዚኣ ትመስል ኣብዚኣ ንብሎ ነገር እንተዘይሃልዩ እታ ንባብ መሪሓትና ናብ ፍቅዲ 13 እያ ትኸይድ እታ ፍቅዲ 13 እንታይ ኢላ ዘላ ንሳቶም ምስ ከዱ ከዓ መልአከ እግዚኣብሔር ንዮሴፍ ብሕልሚ ተራእዮ ሄሮዶስ ነዚ ህፃን ክቐትሎ ይደላ ኣሎ እሞ ተንስእ ነዚ ህፃን ነዲኡን ሒዝካ ናብ ግብፂ ህደም ክሳዕ ዝነግረካ ከዓ ኣብኡ ፅናሕ በሎ ዮሴፍ ድማ ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ኸደ እቲ እግዚኣብሔር ብነቢይ ንወደይ ካብ ግብፂ ፀዋዕክዎ ዝብል ምእንቲ ክፍፀም ድማ ሄሮዶስ ክሳዕ ዝመውት ኣብኡ ፀንሑ ኢሉ ኣሎ ሕጂ ኣብዚኣ ምክንያቱ ቅድሚ ናፍታ ምክንያት ናይ ጎይታናን መድሕናን ኢየሱስ ክርስቶስ ናብ ግብፂ ምኻዱ ምክንያት ቅድሚ ምርኣይና ኣብዚኣ እዚ ንፅርቲ ምታን ክትከውን እንዳተረደእት ናብታን ክትከይስ ዮሴፍ ነቲ መልኣኽ ዝበሎ ብምስማዕ ከይተሰናኸለ ወይ ከዓ ከይሰንበደ ዝኸቢድ እውን ኣይበለን ክኸይድ ከሎ ክብገስ ከሎ ማለት እዩ ስለዚ ንህዝቡ ከድሕኖም ኢዶ ኣይተባሃለን ንምንታይ ዳርኡስ ዘይድሕን ናብ ካልእ ፍልስፍና ይኣትዎ ናብዚ ቅዱስ ዮሴፍ ማለት እዩ ታዝገበራ እንታይ እያ ነይራ እቲ ነዊሕ መንገዲ ተጓዒዝና ኣብ ካልእ ሃገር ክንነብር ናብ ግብፂ ንህደም እዚ ምስሊ ዝተላእኸና ወይ ከዓ ምስ ኣምላኽ እንዲሞ ከምዚ እንዲሞ ዝብል መፅዓዚ እንዲሞ ፅሑፋት ዝብል እንታይ ይገበረን ማለት እዩ ቅዱስ ዮሴፍ ወላ ሓንቲ ምክንያት ኣይሃበን ማለት እዩ ስለዚ እዚ ምክንያት ዘይበለሉ ምክንያት ከዓ እንታይ ነይሩ ዮሴፍ ናይ እምነት ሰብ ስለ ዝነበረ እዩ ቅዱስ ዮሃንስ ኣፈወርቂ ይገልጾ እዩ ብዛዕባ እዚ ምናልባት ሕጂ ኣብታ እንታይ ዝበሃል ኮይነ ኣለኹ ኣበይ ረሲዐ ኣለኹ እታ ፅሕፍቲ ክንከነምፃኢና ሓደ ግዜ ከነምፃኢና ማለት እዩ ስለዚ ኩሉ ምጉርምራም ዘይረኣየ ቅዱስ ዮሴፍ እምበኣር ናይ እምነት ሰብ ከም ዝነበረ ነቲ ነገራቱን ከም ዘለዎ ስለ ዝተቐበሎ እዩ ምዃኑ መፅሓፍ ቅዱስ ይረዳእና ስለዚ ሕጂ ቀፂልና ንሓተ ሕቶ እንታይ እያ ትብል እያ ጎይታና ኢየሱስ ክርስቶስ ለቱ ስብሃት ናብ ግብፂ ዝተሰደደሉ ምክንያት እንታይ እዩ ምክንያት እንታይ እዩ ዲያቆን ሓወይ እቲ ብዛዕባ ህያባት እንትንዛረብ ፅቡቕ ነይሩ ስናገድ ደስ ይብል እሞ ብዛዕባ እንታይ እተን ህያባት ወርቂ ከርበ ዕጣን ኣብቲ ምስጢር ስለ ዘለዎን ግድ ንሰን ትትንክፈን ፅቡቕ ነይሩ ኣገደሲ ስለ ዝኾነ ድሕሪ ናብተናትካ እታ ልዕልክያ ዘለካ ፅቡቕቲ እያ እሺ መምህር በቃ ፅቡቕቲ ህራ ይበሉ ቀጥላ ንስኣ ከም ሕቶ ጌርካ ቀርባ እሺ በሉ ንስኣ ዳሕን ከም ሓንቲ ሕቶ ኣቢልና ኣለና ቀፂልና ሽዑ ናብታ ናይ ግብፂ ትብል ዘላ ሕቶ ክንከይድ ኢና ናይተን ናይ ወርቂ ናይ ዕጣን ናይ ከርበ እዚኣተን ምስ ከምዛ መምህር ክብልዋ ፀንሑ ዲያቆን ዜና ገብርኤል ንሓን በሉ እንታይ ዝበሃል ንግበረ ንፈትሸን እሞ ሽዑ ናብታ ሓንቲ ክንከይድ ኢና ኣነ ምስታ ናይ ኣቦታት ተርጊሞም ኣለዉ ኢለ ስለ ዘበልኩ እየ እምበር ናብተን ምስጢራ ንኽድ ዲያቆን ዜና ገብርኤል ሚት በሉ ክፈት እሞ
حبشة تنكف هبلنا زعبا شعبا أبقى تبلون تهليها كلكم لا أتصلكم تخل زعبا ينزل لحجة هذا ربع حرق ቀጽሉ ዲያቆን ሓወይ ዲያቆን ኪሩብ ምናልባሽ ብዛዕባ እተን ህያባት ስለምንታይ እንትን ህያባት ተመሪፀን እንታይ ምስጢረን ወንጌል ማቴዎስ ምዕራፍ 2 ኢና ነጽነ ዘለና ዲያቆን ሓወይ ኣብ ናሁን ሰናይ ዋላ ዲያቆን ክርቤት ኣብኣ ተዛረቡ በይና ንገብራ قتل دهان قتل ديكا قتل دهان ديكون هاوي هنا حساب تعلي ولا دحرانوس እሺ ሓረ ድሓን ዜና ሓወይ ኣባ ከለካ ግን ታ ትንቢት ምናልባት ከም ሓሳብ ማለት እዩ ንምንታይ ቤተልሔም ከም ዝተወልደ ዓንተ ይብስክለ ቤተልሔም ትርጉም ተነጊሩ ነይሩ እንዲ ግን ምናልባት ንምንታይ ቤተልሔም ከም ዝተመርፀ ናይ ሰክትን ክፋይል እዩ ከለካ ቀፅል ናይ ሚክያስ ቀፅል ሓረ ብልሓን ቀፅል ሚሮን ሓወይ እሳትን ክፋ ብላ እሞ ኣብታ ናይ ዕጣንን ከርቤን ካብ ኩላተን ክፋ ሰመይ ሓረሽ እሺ እንታይ ክብል ኢለ ምናልባት ኣሪታ መንጋቲ ዜና ሓወይ ጽቡቅ እዩ ዝኸይ ዘሎ ብሓፈሻ ኩሉ ይትንከፍ ማለት ኣይኮነን ግን ዘይተንከፍ ናይ እንተሎም ብሕቶ መልክዕ ክመጽ ስለ ዝኽእል ማለት እዩ እንታይ ኢልና ነርና ቤተልሔም ሓቂ ኣብ ቤተልሔም ናይ ይሁዳ ክርስቶስ ተወሊዱ ማለት እዩ ንምንታይ ቤተልሔም ተወሊዱ ዝብል ሓሳብ እሳይ ክትንክፋ ኢለ ማለት እዩ ምክንያት ስለ ዘለዎ ማለት እዩ ትንቢትን ምሳሌን ስለ ዘለዎ ኣብ ቤተልሔም ናይ ይሁዳ ተወሊዱ እንጂ ክርስቶስ ድንገት ዝገብሮ ወይ ከዓኒ በቃ ሓንደበት ዝገብሮ ነገር የለ ማለት እዩ ኩሉ ትንቢት ዝተነገረሉ ምሳሌ ዝተመሰለሉ ምዃኑ ክንርዳእ ኢለ ማለት ተቐዳሚቲ ትንቢት እንታይ ዝብል ነይሩ ሚልክያስ 5:2 ግና ኸታ ኣብ ማእከል ኣሽዓት ይሁዳ ዝነኣስክ ቤተልሔም ኤፍራታ እቲ መውፅኡ ካብ ጥንቲ ዝኾነ ካብ ዘለዓለም ዝኾነ ኣብ እስራኤል ገዛእ ዝኸውን ካባኺ ክውለድ እዩ ዝብል ኣለ ሓቂ ወኣንቲ ንቤተልሔም ምድሪ ኤፍራታ ኢትትሃቲም ነገሰ ይሁዳ እስመ እምኔኪ ይወፅእ ንጉስ ዘይርእዮም ለህዝቢ እስራኤል ናይ ይሁዳ ከተማ ዝኾንኪ ወይ ካብ ይሁዳ ወገን ዝኾንኪ ኤፍራታ ቤተልሔም ንስኺ ካብ እስራኤል ካብ ዘሎ ከተማታት ኣይትነእስን ኢኺ ምክንያቱ ንእስራኤል ዘስጋ ወይ ከዓኒ ንእስራኤላውያን ዘነፍሲ ዝሕሉ ንጉስ ክርስቶስ ካባኺ ክውለድ እዩ ተባሂሉ ትንቢት ተነጊርላ ነይሩ ምሳሌ ኢኻ ተዓንቶ ይድበር ናይ በዓል ዳዊት በዓል እሴይ በዓል ዘሩባቤል ዝነበሩ ሃገር ስለ ዝኾነ ናይ ዳዊት ናይ እሴይ ናይ ዘሩባቤል ናይ በዓል ቦኤዝ ከተማ ስለ ዝነበረት ትንቢትን ምሳሌን ዝነበረ ሃገር ስለ ዝኾነት ካብዛ አንጻሪ ክርስቶስ ኣብ ቤተልሔም ናይ ይሁዳ ተወሊዱ ዝብል ካልእ ምናልባት ክትንከፍ ኣለዎ ኢለ ዝሓሰብኩ ከዓ እንታይ ነይሩ ህፃን ዝብል እዩ ሓቀይ ኣይቲ ሃሎ ዘተወልደ ንጉስ እስራኤል ያሬታ እቲ ዝተወልደ ናይ እስራኤል ንጉስ ኣብያ ኣሎ እንዳበሉ እዮም መፅኦም ማለት እና ትርጓሜ ወንጌል ኣቐሚጡ ኣሎ ማለት ስም ላዕላዊና ስም ታሕታዊ ኣለ ስም ላዕላዋይ ዝበሃል ወይ ከዓ ላዕለዋይ ዝኾነ ሽም ኣምላኽ ዝብል ክኸውን ከሎ ሽም ታሕታዊ ከዓኒ ህፃን ዝብል እዩ ማለት ግን ሽም ላዕላዊ ኣይመረፁን ሽም ታሕታውን ኣይመረፁ ማለት እዩ ስም ማእከላዊ መሪፆም ንጉስ ዝብል መሪፆም እንጂ ህፃን ኣምላኽ ዝብል ኣይመረፁ ምክንያቱ ህፃን ኢሎም ተዝመፁ ነይሮም ኣብ ቤተልሔም 100,000 ተወሊዶም ወይ ከዓ 1,000 ተወሊዶም 1,000 ሞይቶም ዝውዕሉ እዮም ማለት ስለዚ ህፃን ድሕር ኢሎም ኣየናይ ህፃን ክብልዎም ማለት እዩ ምናልባት ናብ ሕክምና እዮም ክመርሕዎም ዝኽእሉ ዳ እምበር ኣየናይ ህፃን ክብልዎ ምክንያቱ ብዙሕ ህፃን ተወሊዶም ብዙሕ ህፃን ስለ ዝሞቱ ማለት እዩ ስለዚ ህፃን ዝብል ኣይተጠቀሙን ኣምላኽ ዝብል ከዓ ይተጠቀሙ ማለት ኣምላኽ ዝብል ተጠቂሞም ወይ ከዓ ተወልደ ኣምላኽ ኣብያ ኣሎ ተዝብል ከዓ መስሓቅ ምገበሮም ነይሩ ማለት ስለዚ ኣብ ቦታ ተይብሉ ስም ማእከላዊ ወሲዶም ስም ማእከላዊ ማለት ከዓ ንጉስ ዝብል ወሲዶም ማለት ኢና ካልእ ብኮኸብ መሪሕዎም ዝብል ያው አንተ ስለዝተገልጸ ያው ብቆሙ ኮኸብ ዘይኮነ መልኣኽ እዩ ዝብል ትርጓሜ ተቐሚጡሎ ምክንያቱ ናይ ኮኸብ ባህር ሉ ሓቂ ኮኸብ ብምብራቕ ወፂ ናብ ምዕራብ እዩ ዝኸይድ እዚ ግን ካብ ምዕራብ ናብ ምብራቕ ዝመፅእ ብምዃኑ ካልእ ኮኸብ ብለይቲ እምበር ብቐትሪ ይወፅን እዩ እዚ ግን ብለይቲ እውን ይወፅእ ነይሩ ካልእ ኮኸብ ልዕሊ ኢሉ እዩ ዝበርህ ማለት ወይ ካብ ሰባት ብጣዕሚ ርሒቑ ብሰማይ ኮይኑ እዩ ዝበርህ እዚ ግን ብናይ ሰባት ቁመት ታሕቲ ወሪዱ ይመርሖም ስለ ዝነበረ ኣይ መልኣኺ ብኣምሳል ኮኸብ መሪሕዎም እምበር ብጠጠው ኮኸብ ኣይኮነን ዝብል ትርጓሜ ተቐሚጡሎ ኣይ ኮኸብ እዩ ዝበሉ እውን ኣለኹም በዓል ቅዱስ ዮሃንስ ኣፈወርቅ ኣይ በቆሙ ኮኸብ እዩ ምክንያቱ ንእግዚኣብሔር ዝሰኣኑ የለን ብምብራቕ ወፂ ብምዕራብ ካብ ምብራቕ ናብ ምዕራብ ዝኸይድ ካብ ምዕራብ ናብ ምብራቕ ከም ዝኸይድ ክገብሮ ልዕሊ ኢሉ ዝኸይድ ትሕቲ ኢሉ ከም ዝኸይድ ዝገብሮ ብለይቲ ዝወፅእ ብቐትሪ ክወፅእ ዝገብር እግዚኣብሔር ስለ ዝኾነ ኮኸብ ብቁሙ ወይ ከዓ ብሊትራሊ ኮኸብ ኢሎም ዝተርጎሞም ኣቦታት ኣለዎ ማለት እዩ ዝሮ ዝሮ ግን እግዚኣብሔር ብኮኸብ መሪሕ ናብ ቤተልሔም ከም ዘምፆም
ኣብ ቤተልሔም ምስ መፁ ከዓኒ ንክርስቶስ ምስ ኣዲኡ ማርያም ወይ ከዓ ብሕቑፉ ኣዲኡ ማርያም ከም ዝረኸቦ ከም ዝሰገድሉ ገፀ በረኸትካ ወርቂ ዕጣን ከርቤ ከም ዝሃብዎ ይገልፅ ማለት እዩ። ሓንቲ ክገልፃ እሞ ምናልባት ዕድል ተዋሂባትን ንኸላ ናብ ኣሕዋት ከብለኩም ማለት እዩ። ወርቂ ዕጣን ከርቤ ናይ ምንታይ ምሳሌ እዩ? ሰለስተ ገፀ በረኸት ምሃቦም እቶም ነገሳት ኣብ መጨረሻ ሰለስተ ከም ዝኾኑ ርኢና። ምናልባት ብዙሕ ዓይነት ስፔኩሌሽን ወይ ከዓ ብዙሕ ዓይነት ምልከታ ከም ዘሎ ዓንተ ነጊርና ሓቂ 12 እዮም ዝብሉ ኣለው፣ 7 እዮም ዝብሉ ኣለው፣ 3 እዮም ዝብሉ ኣለው እና ብዙሓት እዮም ልዕሊ 12 እዮም ዝብሉ ኣለው። ዞሮ ዞሮ ሰለስተ ምዃኖም ክንርዳእ ዝኽኣልና ብዋናነት ግን ብናይ ወንጌል ሓሳብ ብገፀ በረኸት እዩ ወርቂ ዕጣን ከርቤ ከም ዘቕረብሉ ይገልፅ ማለት እዩ። እና ናይ መጀመርያ ትርጓሜ ወርቂ ፅሩይ ሓቂ ወርቂ ፅሩይ ብሚነራል እንድሕሪኢኹም ወይ ከዓ ብተፈጥሮ ወርቂ ትዝፀረየ ማለት እዩ። ካብ ናይ ሓፂን ወገን ትዝፀረየ ወርቂ ማለት እዩ። ወርቂ ፅሩይ ከም ዝኾነ ፅሩየ ባህሪ ወይ ከዓኒ ንፁህ ምዃንካ ወይ ከዓ ንፁህ ምዃኑ ምእንቲ ክገልፁ ወርቂ ሒዞምሉ መፅኦም ማለት እዩ። ካልእ ዕጣን ሽቱ ብጣዕሚ ዝስሕብ ወይ ከዓ ጥዑም ጨና ኣለዎ ማለት እዩ። ዕጣን ጥዑም ጨና ከም ዘለዎ ክርስቶስ ከዓ ምኡዘ ባህሪ ምዃኑ ጥዑም ዝኾነ ጨና ወይ ከዓ ጥዑም ዝኾነ ሽታ ከም ዘለዎ ንምግላፅ ወይ ከዓ ምኡዘ ባህሪ ብባህሪኡ ንፁህ ብባህሪኡ ምኡዝ ከም ዝኾነ ንምግላፅ እዩ። ከርቤ ከዓኒ ዘምፅሉ ከዓኒ ከርቤ ዝተሰብረ ነገር እንታይ ዝገብር እዩ ዝፅግን እዩ ማለት እዩ። ክልተ ዝተሰብረ ነገር ወይ ከዓኒ ዝተጎድአ ኣካልና ብከርቤ እንድሕር ጠፍጢፍናዮ እንታይ ይኸውን ይሓውየልና ማለት እዩ። ከርቤ ዝተሰብረ ነገር ሓደ ከም ዝገብር ክርስቶስ ከዓ እንታይ ዝገብር እዩ ኣዳም ምስ ማሕበረ መላእኽቲ እንታይ ከም ዝገብሮ ከም ዝዓርቆ ማለት እዩ። በተለይ 7 መስተፃርራን ኢሉ ትርጓሜ ወንጌል ዝገልፆም ኣሎ ማለት 7 መስተፃርራን ነይሮም። ናይ ኣዳም ሓጢኣት ምክንያት 7 ነገራት ተባኢሶም ነይሮም። እሶም ከዓ እግዚአብሔርን ሰብን ሰብ ምስ መላእኽቲ ሰለስተ ማለት እዩ ነፍስን ስጋን ኣህዛብን ህዝብን ኣህዛብን ተባኢሶም ነይሮም ማለት እዩ። እዞም 7 መስተፃርራን ወይ ከዓ እዞም 7 ተፃሊኦም ዝነበሩ ብክርስቶስ ልደት እንተኮይኖም ተዓሪቆም ማለት እዩ። በተለይ ቅዱስ ያሬድ ኣብ ናይ ልደት ድጓ እንታይ ኢሎ ዮም ኣሃደ መርኤተ ኮኑ መላእክት ወሰብ በእንተ ልደቱ ለክርስቶስ ብል ማለት እዩ። ዮም ኣሃደ መርኤተ ኮኑ ወይ ከዓኒ ሎማዓንቲ ሓደ መጓሰ ወይ ከዓ ሓንቲ ኣካል ኮይኖም መላእኽትን ሰብን ብናይ መን ልደት ብናይ ክርስቶስ ማለት እዩ። መላእኽቲ ምስ ደቂ ሰባት ተባኢሶም ነይሮም። በተለይ ብሉይ ኪዳን እንድሕሪኢኹም ኮንኩም መላእኽቲ ንተራድኦ ኣይወርዱን ነይሮም። ተራድኦ ማለት ናይ ደቂ ሰባት ፀሎት ናብ እግዚኣብሔር ኣይዓርግን ነይሩ ማለት እዩ። ብሓጢኣትና ምክንያት ኣብ መንጎናን ኣብ መንጎ እግዚኣብሔር ዝነበረ ርክብ ተባላሽዩ ስለ ዝነበረ መላእኽቲ ምስ ደቂ ሰባት መላእኽትን ደቂ ሰባትን ባእሲ ነይሮም ማለት እዩ። ተፃሊኦም ስለ ዝነበሩ እዚ ዕርቂ ዝመፅኻ ብናይ ክርስቶስ ልደት እዩ ማለት እዩ። ክርስቶስ ስለ ዝተወልደ ኣብ መንጎ ሰባትን ኣብ መንጎ መላእኽትን ዕርቂ ኮይኑ ማለት እዩ። ዕርቁ ብኸመይ ንፈልጥ እንተኢልና ከዓኒ ብሓደ ኮይኖም ዘሚሮም ሓቀይስ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ዝብል መዝሙር ኩሉ ግዜ ንዝምሮ ኣብ ቅዳሴ ግዜ ንዝምሮ ኣብ ቤተልሔም ዘመርዎ እዩ ማለት እዩ። መላእኽቲ ምስ ሰብ ኮይኖም ብሕብረት ዘመርዎ ማለት እዩ። መላእኽቲ ሰማያውያን ወኪሎም ከመስግኑ ከለዉ እቶም ጓሶት ከዓ ምድራውያን ወኪሎም ማለት ስለዚ ናይ ሰማይ ቤተክርስትያንን ናይ ምድሪ ቤተክርስትያንን ሓንቲ ዝኾነትሉ ኩላ ቤተክርስትያን ከዓ ብክርስቶስ ሓድነት ዝረኸበትሉ ማለት እዩ። ክርስቶስ ርእሲ ቤተክርስትያን ኮይኑ ቤተክርስትያን ናብ ሓደ ዘምፀሉ ስለዝኾነ ከርቤ ዝተሰብረ ነገር ከም ዝፅግን ብክርስቶስ ከዓ ኩሉ ተፀጊኑ ማለት እዩ። ባእሲ ዝነበሩ ተዓሪቆም ተፈላለዮም ዝነበሩ ኣካላት ከዓ ሓደ ከም ዝኾኑ ዘረድእ ምስጢር ኣለዎ ዝብል ሓሳብ ኣለዎ ማለት እዩ። ቀፅሉ ኣሕዋት ፅቡቅ ኣገላልፃ ዲያቆን ሓወይ ናይ እግዚኣብሔር ፀጉ የብዝሓልካ። እንታይ እቲ ዕጣን ከርቤ ወርቂ ዝብል ድሕሪ ኣሪና ብመሰረት መፅሓፍ ቅዱስ ድሕሪ ኣሪናዮ ሓደ እቲ ወርቂ ማለት ናይ ጥበብ ምሳሌ እዩ። ከምቲ ጥበበኛ ሰሎሞን ኣብ ምሳሌ 21 እስራኤል ዘሎ ዓበይቲ እቲ ጥበበኛ ክቡር መዝገብ ይዳሎ ወይ ከዓ ይቕመጥ ኢሉ ገሊፅዎ ዘሎ ሓደ እቲ ናይ ጥበብ ምሳሌ እዩ። ምክንያቱ ንክርስቶስ ናይ ኣምላኽ ሓይልን ጥበብን ኢና ንብሎ። ናይ እግዚኣብሔር ሓይልን ጥበብን ክርስቶስ እዩ። ስለዚ እቲ ወርቂ ምባሉ ሓደ ንግስነቱ እዩ። ንጉስ ምዃኑ ዘለዓለማዊ ንጉስ እዩ። ንጉስ ጥራይ ዘይኮነ ንጉሰ ነገስታት እዩ። ካልኣይ እቲ ናይ ኣምላኽ ጥበብ ምዃኑ እቲ ናይ ብሓቂ ጥበብ ኣመናዊ ጥበብ ማለት እዩ። እቲ ናይ ባሕሪ ጥበቡ ንእግዚኣብሔር ኣቦ እግዚኣብሔር ወልዲ ማለት ስለዚ በዚ ምክንያት እቲ ናይ ወርቂ ገፀ በረከት ኣቕሪቦም ማለት እዩ። ካልእ ዕጣን ከዓ ናይ ፀሎት ምሳሌ እዩ። ከምቲ ልበ ኣምላኽ ዳዊት ኣብ 141 ንብሎ ዘሎ
ጸሎተይ ከም ዕጣን ኣብ ቅድመኻ የቕረብ ኢሎ ዘሎ ሕጂ ንሱ ሓይሊ ናይ ጸሎት እዩ ከምዚ ዲያቆን ሓውና ክብሎ ዝፀናሕናኻ ንፁህ ባህሪ ማለት እዩ ክርስቶስን ዘለዓለማዊ ካህን ሊቀ ካህናት ናይ ሓድሽ ኪዳንናካ ክርስቶስ እዩ ማለት ስለዚ እቲ ናይ ክህነቱ ዝገልጽ ዘሎ እዩ ማለት እዩ እቲ ከርበ ንሞቱ ኢልና ኢና ኣብ ቤተክርስትያንና ንገልጾ ማለት እዩ እቲ ከርበ ንሞቱ ወይ ከዓ ነቲ መይቱ ንዓና ካብ ሞት ዘተንስኣና ክርስቶስ ንዕኡ ኢና ከም ምልክት ንወስዶ ዘለና ማለት እዩ ካልኣይ ከርበ ማለት ከዓ ስጋዕ መወዳእታ እሙናት ኮይና ንክንነብር ምስ እግዚኣብሔር ወይ ከዓ እታ ናይ ዘለዓለማዊት ቃል ኪዳን ወይ ከዓ እታ ናይ ሓድሽ ኪዳን እታ ፍፅምቲ ቃል ኪዳን ናይ ቤተክርስትያን ብክርስቶስ ከም ተፈፀመት ትገልጽ እያ ማለት እዩ ከምቲ ኣብ ማህሌ 5:5 ተገሊጹ ዘሎ ዳዊት ከዓ ብኸርበ እንታይ ዝገብር ኢሉ ገሊጹሉ ነጋሽ እቲ ቃል ከም ዘለዎ እንድሕር ወሲድና ኣብ 5:5 እንታይ ይብል ንፍትወይ ክኸፍተሉ ተንሳእኩ ነቲ መሃርሃር ማዕጾ ክሕዝ ከለኹ ከዓ ዳዊ ከርበ ኣጻብዒ ከዓ ፈሳሲ ከርበ የንጠብጥብ ነበረ ይብል ኣሎ ሕጂ እዚ ከዓ ልክዕ እንታይ እዩ እቲ ናይ ተኣማንነትና ወይ ከዓ ናይ ሓድሽ ኪዳን ናይ ድሕነትና ነቲ ናይ ሞቱ ዝምልከት ነገራት እዩ ማለት ስለዚ እዚ ነገራት እዚ ከም ገጸ በረከት ኮይኑ ናብ ክርስቶስ ክመጽእ እንከሎ ሓቀኛ መንነት ናይ ክርስቶስ እውን በቲ ገጸ በረከት ክርዳእ ንኽእል ማለት እዩ ስለምንታይ ሰለስቲኡ ተመሪጹ ንዝብል ነዚ ነገራት ዘካተተ ምስጢር ስለ ዘለዎ ብመጽሓፍ ቅዱስ ወይ ከዓ ብምስጢራት ናይ ወይ ከዓ በት ናይ ትውፊት ዝነበረ ወይ ከዓ ምስጢራት ቤተክርስትያን ከምዚ ጌርና ክንገልጾ ንኽእል ማለት ስለዚ ዲያቆን ሓወይ ጽቡቕ ኣገላልጻ እግዚኣብሔር ፀጉ ይብዝሓልካ ካልኦት ኣሕዋት ኣብዚኣ ዘላ ቀጽልዋ ብጣዕሚ ጽቡቕ ኣገላልጻ እግዚኣብሔር ፀጉ ይብዝሓልኩም ካልእ ቀጽሉ ብርኻተይ ናሁ ዘናይ ዲያቆን ይሩብ ሓሳብ እንታይ ኣለኩም ኣብዚ ቃል ህይወት የስማዕልና ክቡራት ኣሕዋት መምሃራን ኣዝዩ ደስ ዝብል ኣገላልጻ ብእውነት ብጣዕሚ ደስ ዝብል ተመሲጥና ክንሰምዕ ፀኒና እግዚኣብሔር ፀጉ የብዝሓልኩም ያው በቃ እቲ ዝገለጽኩሞ ከም ዝገለጽኩሞ ኮይኑ ብሓፈሻ ምንጨን ናይተን ከርበ ዕጣን ወርቂ ካበይ እንተተባለ ብዝያዳ ኣብቲ ትርጓሜ ወንጌል ገሊጹ ኣሎ ከምኡውን ኣብ ተኣምር ኢየሱስ ኣብ መጽሓፍ ኣክሲማሮስ ዝያዳ ብስፍሕ ዝበለ ገሊጹ ኣሎ ማለት እዚአን መጀመርታተን ሰለስተ ናይ ኣቦና ኣዳም ምስ ሄዋን ማለት ካብ ገነት ምስ ወፁ ኣቦና ኣዳም ብሰንኪ ዝኣክል ኣምላኽ ዝኣክል ጎይታ ገነት ዝኣክል ቦታ ሲነ እሞ ረሓቕ ካባ ኢሉ ንዴና ቅድስት ሄዋን ማለት እዩ ሰጊጉ ከም ዝነበረ ማለት ካብኣ ብሰንኪ ተመን ወይ ደሞ ብሰንኪ ዝገበሮ ፈተነ ብሰንካ ካብ ገነት ዝኣክል ቦታ ስለ ዝወፀ ንኣምላኽ ዝኣክል ጎይታ ከዓ ስለ ዝኸሓለ በዚ ምክንያት ብሰንኪ ኸኢሉ ከም ዘሰጎጋ ነገር ግን ተመሊሱ ሽዑ ቅዱስ ገብርኤል ሊቀ መላእክቲ መጺኡ ብዘይካ ናብ ገነት ምምላስ ኣይከኣለካን እሞ ተመሊስካ ኸይድካ ለምና ወይ ከዓ ንዓዓ ኸይድካ ምፃያ ከም ዝበሎ ነገር ግን እሱ ጥራሕ ኢዱ ጥራሕ ዘይኮነ ክኸዳ ዘለዎስ ህያባት ሒዙላ ኸይድ ከም ዘለዎ ከዓ እዘን ከርበ ዕጣን ወርቂ እዘን ህያባት እዚአን ሒዝካየን ኪድ ከም ዝበሎ ቅዱስ ሚካኤል ቅዱስ ገብርኤል ቅዱስ ሩፋኤል መላእክቲ ማለት እዩ ሰለስቲአን ህያባት ከም ዝሃብዎ ኣቦን ኣዳም ከዓ ንሄዋን ከም ህያብ ወይ ከም ዝሎሚ ኣቦታትና ባህል እንታይ ኣሎ ሕጂ ጽቡቕ ነገር ጓል ሃቡና ክትብል ተደኣ ኮንካ ወይ ከዓ ከምዚ ጓል ክትምፅእ ተኾንካስ ገለ ህያባት ሒዝካ ኸይድ እዩ ልብሲ ድዩ ዝተፈላለየ ነገር ማለት ካብኡ ዝተወስደ ገሊሎም እውን ኣቦታት ገለ ዝትርጉሙ ኣለዉ ብሓፈሻ ግን እቲ ምንጨን ካብኡ ከም ዝኾነ ቀፂላ ኣዴና ሄዋን ንሴም ከምኡ እንዳበለት ናብ ክሳብ መልከ ጸዲቅ ካብ መልከ ጸዲቃ ከምኡ እንዳተወራረሰ ይኸደ ከም ዝነበራ ማለት እዩ ስለዚ መወዳእታ ከዓ ኣብ ባቢሎን ከም ዝህብሎ ፀንሖዋርና ዘረንድሽ ዝበሃል ኣባሓጉኦም ናይቶም ሰለስተ ነገስታት ይበሃሉ ብቑም እምበር ብዙሓት ሰራዊት ሒዞም መኸት ኢሎም ኣትዮም ነይሮም ብዝያዳ ታሪክ ኣዝዩ ሰፊሕ ስለ ዝኾነ ኣሕዋትና እውን ስለ ዝገለጽዎ ስለዚ ምንጨን ካብ ሰማይ ከም ዝኾነ ወይ ደሞ እግዚኣብሔር ነቶም ቅዱሳን መላእክቲ ከም ዝሃቦም እንዳተወራረሰ ከዓ ክሳብ ዘረንድሽ ዝበሃል ንጉስ ዝነበረ ኣባሓጉኦም ነቶም ፍላስፋታት ወይ ደሞ ነቶም ብኮኸብ ዝምርሑ ዝነበሩ ከም ዝበፅሓ
ትርጉም ግን ዝያዳ ስለ ዝገልጾ ወርቂ ንብዙሕ ነገር እዩ ዝገልጽ ዝያዳ ኣሕዋትና ገሊፆም እዮም ወርቂ ናይ ሃይማኖት ይብል ሓደ ሃይማኖት ኩሉ ግዜ ብወርቂ ከም ዝፍተን ወይ ድማ ሓደ እምነት ኣለኒ ዝብል ኣብ ግዜ መከራ ከም ዝጸንዕ ከምኡ ናይ ሰማዕታት ይብሎ ሰማዕታት ብሓውን ብእሳትን ተፈቲኖም እምነቶም ብቕንዕና ክሳብ ፍጻሜ ክሳብ መወዳእታ ዝዕወት ወይ ክሳብ መወዳእታ ዝጸንዕ ኣነ ኣኽሊል ሂወት ክበ ከም ዘሎ ራ ዮሃንስ ምዕራፍ 2 ወደ 10 ዘሎ ማለት እዩ ኣቦታትና ብሓውን ብእሳትን ተቓጺሎም እምነቶም ከይከሓዱ ጸኒዖም ምስ ክርስቶስ ከም ዝኣመኑ ማለት እዩ ብብዙሕ ነገራት እዩ ዘመሳጥሮ ለካ ኣሕዋትና ስለ ዝገለጽዎ ግን ግዜ ከይንወስድ ቃል ሂወት የስምዐልና ቀጽሉ ዝተጋገናዮ ብትጓን ቅዱሳን መላእክቲ ይታረመልና ስብሐት ለቅድስት ሥላሴ ቴንኪዩ ንሆሰና ሓወይ ቃል ሂወት ይስማዓልና ብድጋሚ ኩልኹም ቃል ሂወት ይስማዓልና ዲያቆን ሓወይ ዲያቆን ክሩብ ትብሎ ነገር ኣሎ ድዩ እግዚአብሔር ይባርኩም ሁላትኩም ኣነ እኳ ከምዚ ሃንደፍ ኢልካ ምዝራብ ቁርብ ክሳ ይገብረኒ ምክንያቱ ብዙሕ ሰብ ስለ ዝሰምዕ ዘሎ ግን ኣብታ ጠቂሰያ ክሓልፍ ዝደሊ ማቴዎስ ወንጌል ምዕራፍ 2 ሓደ ካብቲ ኣቤሎ ዝተወልደ ንጉስ ክብሉ ከለዉ እቶም ሰብኣ ሰገል ወይ ድማ እቶም ካብ ርሑቕ ምብራቕ ሃገር ዝመፁ ኣብዚ ንምህሮ ናይ ንስጥሮስ ከም ዝፈርስ ኣብዚ ሓደ ጭብጦ ኣለና ምክንያቱ እቲ ናይ ንስጥሮስ ትምህርቲ እንታይ እዩ ድንግል ማርያም ወላዲት ሰንበር ወላዲት ኣምላኽ ኣይኮነትን ኣብ 30 ዓመት ግን ወዲ ኣምላኽ ከም ዝበሃል ዝብል ሓሳባት ኣብዚ ግን እትዮም ብህፃኑ እንከሎ እዚ ዝውለድ ዘሎ ንጉስ ምዃኑ ነተራ ህፃን ክሰግድሉ ከም ዘይመፅ ምክንያቱ እዞም ነገስታት ዝበሃል ዘለው ክቡራት ነገስታት እዮም ግን ካብኦም ዝዓቢ ንጉስ ዝተወለደ ንጉስ ስለ ዘሎ ነዞም ሰባት እዚኣቶም ገፀ በረኸት ክኣኽብዎም ከለው እቲ ናይ ንስጥሮስ ትምህርቲ ከም ዝፈርስ ኣብዚ ሓደ ሓሳብ ክንጭበጥ ንኽእል ኢና ብሓፈሻ ማቴዎስ ወንጌል ክነፅንዕ ከለና ማቴዎስ ንኣይሁዳውያን ፅሒፎ ኣብዚ ልዕሊ 21 ዝኾኑ ትንቢታት ጠቂሱ እዩ ዝነግር ማቴዎስ ሶሪ ጎረሮይ ተዓፂ ኣለኹ ልዕሊ 21 ትንቢታት ካብ ብሉይ ኪዳን እንዳጠቐሰ እቲ ዝተወልደ ክርስቶስ እሱ እቲ መሲሕ ምዃኑ ተረድኦም እዩ ዝፍትን ስለዚ ድማ እዚ ትንቢት ኣብ ሰዓት ዝተፈፂሙ እንዳበለ እንዳጠቐሰ ዝነግር ማለት እዩ ስለዚ ብሓፈሻ እትያ ሓንቲ ክጠቕሳ ዝደለኹ እታ ናይ ዝተወልደ ንጉስ ትብል ሓሳብ ነታ ናይ ምህሮ ክርስቶስ ነታ ናይ ምህሮ ናይ بمعنى عندي أقولي دولك ميت بيرو دحن كم لسناي أو كاتشلو الموضوع كان متقال إنه قبل لا سنة زخل دياكون دياكون كامل كاتشلو طبعا እሺ هراي ምናልባት ኣነ ደዘይ ክሳገረኩም ማለት እዩ ወላ ንዓኹም ንዓን ከቀድመኩም ምናልባት ፅራሕ ክላስ ስለዝኾንካ ንእሽተይ ሓሳብ ሂበ ክወርድ ማለት እዩ ዝያዳ ከዓ ንስኹም ትቐፅሉ ማለት እዩ ብቓርቲ ኮይኑ ግን ኣብታ ሕቶ ክሳብ ኣብታ ብካልእ መንገዲ ተመልሱ ትብል ማለት እዩ እሺ هراي قصل بر زاناي ምናልባት ያው ኩሉ ተባሂሉ እዩ ኣሕዋት ቅሬታ ደጊመ ስለመንጎ ዝኣተኹ ማለት እዩ ፅባሕ ክላስ ንጎ ስለ ዘላትኒ ኣነ ንእሽተይ ሓሳብ ሂበ ክሳብ ኣብታ በፂሕና ዘለና ክወርድ ማለት እዩ ወርቂ ዕጣን ከርቤ ዝብላስ ያው ተገሊጹ ሓንቲ ንእሽተይ ጥራሕ ይበኣ ክውስኽ ሓንቲ ትርጓሜ ጥራሕ ክውስኽ ማለት እዩ ወርቂ ናይ ሰማዕታት ምሳሌ እዩ ዕጣን ናይ ባህታውያን እና ከርበኻ ናይ ምእመናን ምሳሌ ዝብል ሓሳብ ኣሎ ወርቂ ናይ ሰማዕታት ምሳሌ ማለት ከይ ማለት እዩ ልክ ወርቂ ብሓዊ ከም ዝሓልፍ ሰማዕታት ከዓ ብመከራ ከም ዝሓልፉ ማለት እዩ ፈተኖሙ ለሰማዒት ከም ወርቂ በእሳት ይብል ማለት ትርጓሜ ወንጌል ልክ ወርቂ ብሓዊ ተፈቲኑ ወርቅነቱ ወይ ከዓኒ ፅሩይ ምዃኑ ወርቂ ዝፍለጥ ብሓዊ ምስ ሓለፍ ሓቂ 7 ግዜ ብሓዊ ምስ ሓለፍዎ እዩ ወርቅነቱ ዝፍለጥ እምበር ብዙሕ ማዕድናት ተሓዊስዎ እዩ ዝወፅእ ካብ መሬት ክወፅእ ከሎ ማለት እዩ ልክ ወርቂ ብሓዊ ምስ ሓለፈ ወርቅነቱ ከም ዝረጋገፅ ሰማዕታት ከዓ ብመከራ ሓሊፎም እዮም ሰማዕትነቶም ኣረጋጊፆም ወይ ከዓኒ ክብሪ ዝተቐበሉ እንታይ ብሰማዕትነት ስለ ዝሓለፉ ማለት እዩ ስለዚ ብኣኻ ዝኣመኑ ሰማዕታት
ጽሩያነ ምግባር ወሃይማኖት ናይ ምግባርን ናይ ሃይማኖትን ጽሬት ከም ዘለዎም በሃይማኖቶም ቅዱሳን እዮም ወይ ከዓ ክቡራን እዮም ክርስቶስ ዝኣምኑ እዮም ማለት እዩ ልክዕ ንክርስቶስ ኣሚኖም ካ ምግባሮም ካ ልክዕ ከም ወርቂ ጽሩይ ዝነበረ እዩ ማለት እዩ ስለዚ በኣኻ ዝኣመኑ ሰማዕታት ብምግባርን በሃይማኖትን ጽሩያት እዮም ንምባል ያው ወርቂ ናይ ሰማዕታት ምሳሌ ዕጣንካ ናይ ባህታውያን ምሳሌ ማለት እዩ ዕጣን ካብ ርሑቕ ከም ዝሽትት ወይ ከዓ ካብ ርሑቕ ከም ዝጨኑ ሰማዕታት ከኣኒ ገድሎም ስርሖም ካብ ርሑቕ ዝረአ ማለት እዩ ህይወቶም ብርሑቕ ዘንጸባርቕ እዩ ማለት እዩ ህይወቶም ካብ ርሑቕ እንታይ ዝገብሩ እዩ ዝጥመት እዩ ልክዕ ዕብራውያን ምዕራፍ 11 ነገረና ሓቂ ናፍቶም ናይ እምነት ኣቦታት ክንጥምት ከም ዘለና እንዳበለ ካብ በዓል አብርሃም ጀሚሩ ኩሎም ቅዱሳን ናይ ኦሪት እንዳጠቐሰ ንዖም ክንመስል ከም ዘለና ይነግረና ማለት እዩ ወይ ከዓ እናቶም ኣርኣያ ክንገብር ከም ዘለና ይነግረና ስለዚ ልክዕ ዕጣን ካብ ርሑቕ ከም ዝሸትት ባህታውያን ከኣኒ ካብ ርሑቕ እንታይ ዝገብሩ እዮም ዝሽትት ወይ ከዓ ካብ ርሑቕ ዝረኣዩ እዮም ማለት ስለዚ በኣኻ ዝኣመኑ ባህታውያን ከኣኒ ጽሩያነ ምግባር ወሃይማኖት በሃይማኖትን ብምግባርን ንጹሃት ጽሩያት ምዃኖም ዘረድእ እዩ ማለት እዩ እና ኩሉ ነገር ናብ ክርስቶስ ዝወስድ እዩ ማለት እዩ በኣኻ ዝኣምን ክብል ከሎ ብክርስቶስ ዝኣምኑ ባህታውያን ብክርስቶስ ዝኣምኑ ሰማዕታት መከራ ዝቐበሉ ወይ ከዓ ደሞም ዘፍስሱ ዋጋ ዝኸፍሉ ንክርስቶስ ክብሉ ስለ ዝኾኑ በኣኻ ዝኣምኑ ባህታውያን ወይ ከዓ በኣኻ ዝኣምኑ ቅዱሳንካ ጽሩያነ ምግባር ወሃይማኖት ምዃኖም ይገልጽ ከርቤኻ ናይ ፍቕሪ ምሳሌ እዩ ያው ዓንቶይ ስለተባሃለ ግን ከርቤ ናይ ምእመናን ምሳሌ እዩ ከርቤ ናይ ምእመናን ምሳሌ ምክንያቱ ከርቤ ዝተፈላለዩ ዝተሰብረ ነገር ከም ዝጽገን ዝተፈላለዩ ነገር ሓደ ከም ዝገብር በኣኻ ዝኣመኑ ምእመናን ከዓ እንታይ እዮም ሓደ እዮም ማለት እዩ ሓቂ ta ቤተክርስትያን ሕብረት ኣለዋ ሓቂ ቤተክርስትያን ብክርስቶስ ሓንቲ እያ ማለት እዩ ክርስቶስ ርእሲ ዝኾነላ ቤተክርስትያን ኣካል ዝኾነትሉ ታ ማሕበር ናይ ክርስቶስ ሓንቲ እያ ማለት እዩ እዛ ቤተክርስትያን ሓንቲ ዝኸውን ካ ብመኒ ብክርስቶስ እዩ ማለት ምክንያቱ መርዓውያ ወይ ከዓኒ ርእሲ ሓደ ስለ ዝኾነ ሓደ ክርስቶስ ስለ ዝኾነ ብክርስቶስ ሓንቲ ትኸውን ቤተክርስትያን ማለት ስለዚ ከርቤ ዝተፈላለዩ ነገራት ሓደ ከም ዝገብር ብክርስቶስ ዝኣመኑ ኩሎም ምእመናን ካ ሓደ እዮም ማለት እዩ ኣብ ቤተክርስትያን ዘለዎ ማለት እዩ ያው ካብ ቤተክርስትያን ወፃእ ዘለዎ ማለት ኣይኮነን ግን ኣብታ ውሽጢ ቤተክርስትያን ዘለዎ ኣብታ ናይ ክርስቶስ መርዓት ኣብታ ናይ ክርስቶስ ኣካል ኣብታ ናይ ክርስቶስ ስጋ ዝኾነት ቤተክርስትያን ዘለዎ ኩሎም ብክርስቶስ ሓደ እዮም ሓደ ክርስቶስ ካ ርእሲ ኣለዎም ማለት እዩ ስለዚ ከርቤ ዝተፈላለዩ ነገር ሓደ ከም ዝገብር ብክርስቶስ ዝኣመኑ ኩሎም ካ ሓደ ከም ዝኾኑ ዘገልጽ ነገር እዩ ስለዚ ኣብዚ ውሽጢ እንተክንረክብ ንኽእልና ሃይማኖት ፍቕሪ ተስፋ ክንርኢ ንኽእልና ወርቂ ዕጣን ከርቤ ናይ ሃይማኖት ናይ ፍቕሪ ናይ ተስፋ ምሳሌ ንዘን ሰለስተ ካ ብሓደ ፀኒዐን ክነብራ እየን ልክዕ ከምቲ ሮሜ ገሊፅዎ ዘሎ ማለት እዩ ፍቕሪ ሃይማኖት ፍቕሪ ተስፋ ብሓደ ፀኒዐን ክነብራ እየን ከም ዝበለ ወርቂ ዕጣን ከርቤኻ ናይ ፍቕሪ ናይ እምነትና ናይ ተስፋ ምሳሌ እየን ኢሎም ኣቦታት ክሰጊሮም ኣለዎ ማለት ወይ ገሊፆም ኣለዎ ካብ ቀፂሉ ሽዑ እንታይ ዝብል 2:12 ብካልእ ጎደና ወይ ከዓ ብካልእ መንገዲ ተመልሱ ዝብል ሓሳብ ኣለዎ እና ካልእ ጎደና ካልእ መንገዲ አንቶይ ተጠቂሱ ነይሩ ካልእ መንገዲ ወይ ከዓ ካልእ ጎደና ተመሊሶም ክብል ከሎ ንምንታይ እቲ ዕላማ በቲ ዝመፅዎ መንገዲ ተመሊሶም ተዝኾኑ ነይሮም ሃይማኖት መፀንዐ እምበር ሃይማኖት እንታይ ምኾነን ኣይምሰፍሐን ነይሩ ምክንያቱ በቲ ዝኸደዎ እንድሕር ተመሊሶም ነቶም ቅድሚ ሕጂ ዝረኽቦም ሰባት ጥሪሖም ክረኽቡ ማለት እዩ ስለዚ ሃይማኖት መፀንዐ እምበር ሃይማኖት እንታይ ምኾን ኣይምሰፍሐን ስለዚ ጎይታኻ ሃይማኖት ክሰፍሕ ስለ ዝደልዮ እንታይ ገይሩ ብካልእ መንገዲ ብካልእ ጎደና ተመሊሶም ስለዚ ካልእ ጎደና ዝተባሃለ ሃይማኖት እዩ እዚ ብካልእ ጎደና ተመሊሶም ማለት ሃይማኖት እንዳስፍሑ ሃይማኖት እንዳሰበኹ ተመሊሶም ማለት እዩ ካልእ እቲ ዝመፅዎ መንገዲ ብጣዕሚ ርሑቕ እዩ ሓቂ 2 ዓመት ተጓዒዞም እዮም መፂኦም ናብ ኢየሩሳሌም ክመፁ ከሎ ማለት ስለዚ ብካልእ ጎደና ተመሊሶም ማለት 2 ዓመት ዝወሰደሎም መንገዲ ብካልእ ጎደና ክምለሱ ከለዉ ግን 40 መዓልቲ ወሲድሎም ኣብ ሓፂር ግዜ ናብ ቦታኦም ከም ዝተመልሱ ይገልጽ ማለት እዩ ካልእ ጎደና ተባሂሉ ዘሎ ካልእ ሃይማኖት እዩ ማለት እዩ ወይ ከዓ ብካልእ ሃይማኖት ተመሊሶም ማለት እዩ ብካልእ ሃይማኖት ተመሊሶም ማለት ክመፁ ከለዉ ኣብያሎት ዝተወልደ ንጉስ ናይ ኣይሁድ ንጉስ እንዳበሉ እዮም መፅኦም ማለት እዩ ክምለሱ ከለዉ ግን ኣምላኽ እንዳበሉ እዮም ተመሊሶም ማለት ስለዚ ብካልእ መንገዲ ብካልእ ጎደና ተመሊሶም ማለት እምነቶም ንባዕሉ ዓብይ ማለት እዩ ንጉስ ካብ ምባል ሓሊፎም ኣምላኽ ናብ ምባል ተሰጋጊሮም ማለት እዩ ስለዚ እምነቶም እንታይ ኮይኑ ጠንኪሩ እምነቶም ዓብይ ማለት እዩ ስለዚ ብካልእ ጎደና ማለት ብካልእ ሃይማኖት ተመሊሶም መጀመርያ ዝመፅሉ ሃይማኖት ንጉስ ዝብል ነይሩ እቲ ዝተወልደ ንጉስ ናይ ኣይሁድ ኣብያሎ ዝብል ነይሩ ክምለሱ ከለዉ ግን እቲ ናይ ዓለማት ኣምላኽ ወይ ከዓኒ ንጉስ ሰማይ ምድርን ጥራሕ ዘይኮነ ናይ ሰማይ ናይ ምድርን ኣምላኽ ርኢናዮ እንዳበሉ ብምምላሶም ካልእ ጎደና ካልእ መንገዲ ተባሂሉ ተገሊጹሎ ማለት እዩ ብድጋሚ ቃል ሂወት የስማዓልና ኣሕዋት ማለት እዩ ምናልባት የቕሬታ ኣነ ክሳይገብር ስለ ዘለኹ እና ክፍቓድ ዲ ክኸይድ ማለት እዩ ኣነ ቃል ሂወት የስማዓልና ብድጋሚ መምሃራን ስለ ዘለዉ ዲያቆን ሓዊ ቃል ሂወት የስማዓልና ብሩኸይ እግዚኣብሔር ትምህርቲ ይግለጽ ሰናይ ናይ ዕረፍቲ ግዜ ዝሓወ ይዕርፍ ቴንክ ዩ ስለ ኩሉ ነገር ኣሚን ኣሚን ቃል ሂወት የስማዓልና ቃል ሂወት የስማዓልና እሺ ዝሓወ ይዕርፍ ዲያቆን ጆን ዌልካም بعد حن መፁ
حفشاوتو زين حوي كما يكنقبر زقتل ما بتحت رقم كيد ولا وقتلوا دياكون حوي محتاج هاي كوسون هم زلهم بوراس و شعوقاتي خستانا بانا يخم تمصو قدينكم تي ويني ايشي እግዚአብሔር ስለ ቃሉ ዝተመስገነ ይሁን ብሓቂ ናብታ ሕቶ ቀፂላ ዘላን ከይድና ምክንያቱ ንኩለን ፅቡቅ እንትንክፈን ስለ ዘለና ሎማ ዓንቲ ቅድም ወንጌል ማቴዎስ ምዕራፍ 2 ክትውዳእ ስለ ዘለዋ ናይ ጎይታናን ኣምላኽናን መድሕናን ኢየሱስ ክርስቶስ ናብ ግብፂ ምስዳዱ ምክንያት እቶም ምክንያታት እንታይ እዮም ነይሮም ትምህርቲ ናይ ኣቦታት መወከስ እንዳገበርና እውን ተበልና ብጣዕሚ ፅቡቅ እዩ ስለዚ እታ ሕቶ ኢንዳይሬክት እንታይ እያ ትብል ዘላ ጎይታና ናብ ግብፂ ዝተሰደደሉ ምክንያት እንታይ እዩ ጎይታና ኢየሱስ ምትክፈቱ እሺ ሕራይ ድሓን ዋላ ኣነ ሕጁም ኩሉ ድሓን በዓል ጆኖኻ መፅኦም ስለ ዘለዉ ኣብታ ሓሳባት እዚኣ የራግድዋ ማለት እዩ يا سقايت بقولك بعد دياكون شرب ኣይተዓሙን ኣሎ ማለት እዩ እምበር ዲያቆን ችሩ ክዛረብ ጀሚሩ ነይሩ ድሓን ምስ ወዳና ላሳይ እንተጥዒሞ ፅቡቅ ነይሩ መጠቃለል ምገበረልና ንግብፂ መሰደዲኡ ምክንያት ሓደ ትንቢት ንክፍፀም እዩ ከምቲ ሓዋርያ ማቴዎስ ገሊፅዎ ዘሎ ካብ ግብፂ ንወደይ ፀዋዕክዎ ዝብል ትንቢት ንወደይ ካብ ግብፂ ፀዋዕክዎ ዝበሎ ምእንቲ ክፍፀም ድማ ሄሮድስ ክሳዕ ዝሞት ኣብኡ ፀንሐ ዝብል ቃል ኣለና ሕጂ ሓደ ትንቢት ንክፍፀም እዩ ካልኣይ ንምንታይ ንግብፂ ተሰዲዱ ንዝብል ከዓ ከምቲ ዮሴፍ ንደቂ እስራኤል ከድሕኖም ናብ ግብፂ ዝተሰደደ ክርስቶስ ከዓ ንዓና ምእንቲ ናይ ድሕነትና ናይ መስቀል ስጋዕ ዝፍፀም ካብቲ ናይ ሞት ናይ ሄሮድስ ንክድሕን ማለት እዩ ናብ ግብፂ ተሰዲዱ ሕጂ እዚ ንምንታይ እዩ እንድሕር ዳይልና እቲ ናይ ዮሴፍን ናይ ክርስቶስን ብዙሕ ዘመሳስሎ ነገራት ኢና እንሪኢ ማለት እዩ ዮሴፍ ኣሕዋቱ ንዮሴፍ ቶም ደቂ ያዕቆብ ዘበሉ ንዮሴፍ ክሸጥዎ ዝኸኣሉ እግዚኣብሔር ኣቐዲሙ ዝመደቦ ነገር ስለ ዝነበረ እዩ ንሱ ከዓ ንደቂ እስራኤል ብዮሴፍ ገይሩ ከድሕኖም ስለ ዝደለየ እዩ ኣባ ጆርግስ ዘጋሲ ቻፕታ መፅሓፈ ሰዓታት ፅሒፎማ ዘለዉ እቲ መጀመርታሲ ቅዱስ ቅዱስ እግዚኣብሔር ኢሎም ዘምስለ ዮሴፍ ተሰይጠ ከመ ይስፍር ሲሳይ ለህዝቢ ዝብል ኣሎ ኣብቲ ናቶም ኣብቲ መፅሓፈ ሰዓታት እግዚኣብሔር ሲ ቅዱስ ቅዱስ እግዚኣብሔር መታን ነቲ ህዝቢ መታን መግቡ መታን ክህቦ ሲ ከመ ይስፍር ሲሳይ ለህዝቢ ኢሉ ዘምስለ ዮሴፍ ተሰይጠ ምስ ዮሴፍ ተሸይጡ ሕጂ እቲ ናይ ክርስቶስ ናብ ግብፂ ምኻድን እቲ ናይ ዮሴፍ ናብ ግብፂ ምኻድን ሓደ ዕላማ ነይርዎ እግዚኣብሔር ንደቂ ያዕቆብ ካብቲ ዝመፅእ ዘሎ ናይ ድርቂ ናይ ሞት ናይ ዓፀቦ መከራ ከድሕኖም ስለ ዝደለየ ኣቐዲሙ ንዮሴፍ ኣሕዋቱ ሸይጦሞ ንግብፂ ከይዱ እሞ ኣብኡ ናይ ሓለቓ ናይ ግብፂ ኣብ ትሕቲ ፈርዖን ኣመሓዳሪ ኮይኑ ኣሕዋቱ ምስ ጠመዩ ከዓ ነቦኦም ሒዞሞ ናብ ግብፂ ከም ዝኸዱ ኢና እቲ ታሪክ ነንብቦ ማለት እዩ ስለዚ ናይ ክርስቶስ ናብ ግብፂ ምኻዱ ከዓ ካብቲ ዝነበረ ናይ ሄሮድስ መከራ ዲሒኑ ነቲ ኣብ 33 ዓመቱ ዝገብሮ ናይ ደቂ ንኩሉ ህዝቢ ዓለም ዝኸውን ምድሓን መታን ክፍፅም እዩ ማለት ስለዚ እዚ ክልቲኡ ዳርጋ ተመሳሳሊ ዓይነት ፍፃሜ ብምስጢር ቀዳማይ ናይቲ ዳሕራዋይ ምሳሌ ኮይኑ እንረኽቦ እዩ ማለት እዩ ስለዚ ንምንታይ ተሰዲዱ ንዝብል ሓደ እቲ ካብቲ ዝነበረ መከራዊ መዓት ናይ ሄሮድስ ንክድሕን እዩ ማለት እዩ እቲ ካልኣይ ከዓ ነቲ ብትንቢት ዝተነግረ ቃል ንክፍፀም እሱ ከዓ ወደይ ካብ ግብፂ ፀዋዕክዎ ዝብል ቃል ስለ ዝነበረ ማለት እዩ ቀፅሉ ኣሕዋት
ብጣዕሚ ፅፍፍቲ ፅብቕቲ መግለፂ ቀፅሉ ኩላትና ኢና እንታይ ዝበሃል ክንገብር ፕሊስ ሚታይ ስቃይ ትበሉ ዝኾነ ይቐፅል ወላ ሓንቲ ኮ ካብ ክስቶ ምባል ገላ ኣነ ሕጂ ጥዒሙን ኣለቕርብ እሺ ዲያቆን ቀፅል ኦኬ ንኩላትኩም እግዚኣብሔር ይባርኩም ተባረኸ ዜና ሓወይ ድማ ኣንተ ወይ ኣብ ሓሳብ ተቆሪፅሃተኒ ነይራ ድሓን እሱ እቲ ግዜ ዝን ምቁጣብ ኣብዚኣ ርእስቲ ክዛረብ ኢየሱስ ክርስቶስ ንምንታይ እዩ ናብ ግብፂ ተሰዲዱ ዝብል ማቴዎስ ወንጌላዊ ነቲ ሓሳብ ዝፅሒፎ ዘሎ ሄሮድስ ነቲ ዝተወልደ ንጉስ ክቐትሎ ስለ ዝደለየ ሄሮድሳውያን ከዓ ክንፈልጦም እንድሕር ኮይና ሄሮድሳውያን እንታይ እዮም ዘርኢ ኤሳውያን ኤዶማውያን እዮም ማለት እዩ ናይ ኤሳው ዘርኢ እዮም ኣብታ ሰዓት እቲኣ እስራኤል ግዝኣት ሮማ ስለ ዝነበረት ሄሮድሳውያን ድማ በቲ ዘርኣይዎ ጅግንነት ብመንግስቲ ሮማ ስለ ዝተቐብኡ ኣብ እስራኤል ኣብተን 3 ኣውራጃታት የመሓድሩ ነይሮም እቲ ዓብይቲ ዝለዓለ ንጉስ ቄሳር ኮይኑ እሳቶም ድማ ናይቲ ኣውራጃታት ኣመሓደርቲ ኮይኖም የገልግሉ ነይሮም ማለት እዩ ስለዚ ዓብ ሄሮድስ ኣብዛ ሰዓት እዚኣ ዓብ ሄሮድስ እዩ ነይሩ ሄሮድስ ዝብል ስም ኣይኮነን ናይ ንግስና ስም እዩ ስለዚ ሄሮድስ ዝበሃል ጎይታና ኢየሱስ ክርስቶስ ብዛዕባ ሄሮድሳውያን ተዛሪቡሎ ንሃዋርያት ክዛረቦም ከሎስ ካብ ማይብሕቕ ፈሪሳውያንን ሰዱቃውያንን ሄሮድሳውያንን ተጠንቀቑ ኢሉ ነይሩ ብፍላይ ማርቆስ ኢና ንረኽቦ እዚ ሓሳብ እዚ ናይ ሄሮድሳውያን ማይብሕቕ እንታይ እዩ ፅምኣት ናይ ስልጣን እዩ ማለት እዩ ስልጣን ካብቲ ናቶም ዓሌት ክርሕቕ ክኽእል ኣይደልዩን እዮም ማለት ስለዚ ስልጣን ካብኦም ክርሕቕ እንድሕር ዘይደልዮም እቲ ንዕኦም ዝቃነቐን ኣካል ክእልይዎ ጥራይ ዘለዎም ማለት እዩ ስለዚ ሄሮድስ እቲ ድምፂ ናይ ሰብኣ ሰገል ምስ ሰምዐ ኣበሎ ዝተወልደ ንጉስ ሕጂ እቶም ሰብኣ ሰገል ናብ ቤትልሄም ዘይኮኑ ዝኸይዶም ናብ ጀሩሳሌም እዮም ከይዶም ማለት እዩ ምክንያቱ እቲ ንግስና ናይቲ ግዜ እቲ ዝነበረ ኣብ ኢየሩሳሌም ስለ ዝኾነ ቤተልሄምን ኢየሩሳሌምን ድማ ወላ እኳ ኣብ ሓደ ኣውራጃ ይኹን ግን ከዓ ርሕቕ ዝበለ ነናቱ ዓድታት እዩ ማለት ስለዚ እቶም ሰብኣ ሰገል ቀጥታ ናብ ቤተልሄም ዘይኮኑ ነቲ ኮኸብ መሪሕዎም ከይዶም ቀጥታ ናብ ኢየሩሳሌም እዮም ኣትዮም ማለት ስለዚ ንሄሮድስ እዮም ከዓ ኣበሎ ዝተወልደ ንጉስ ኢሎም ሓይቶም ማለት ስለዚ እዚ ድምፂ እዚ ንሄሮድስ ብጣዕሚ ኣሻቒልዎ ስለዚ ተቓል ኣምላኽ ወላ እንታይ ዝብል ኢየሩሳሌም ሄሮድስን ኢየሩሳሌም ብምልእታ ተሸበረት እያ ትብል ተቓል ኣምላኽ ምክንያቱ ህፃን እዩ ግን ከዓ ንጉስ ኮይኑ ዝተወልደ ስለ ዝኾነ እዚስ ንንግስና እዩ ዝፃበ ኣካል ብዝብል መጠን ንክርስቶስ ኢየሱስ ክቐትሎ ስለ ዝደሊ ዘሎ መልኣኽ እግዚኣብሔር ድማ ንዮሴፍ ነዲኡን ነቲ ህፃንን ናብ ግብፂ ሒዞም ክኸዱ ከም ዘለዎም ተነጊርዎም ማለት እዩ ስለዚ ኣብ ግብፂ ማእልያ ዘይብሎም ህፃናት ይቐቲሉ ኣብ የቕሬታ ኣብ ቤተልሄምን ከባቢኣን ንክርስቶስ ንምርካብ ማእልያ ዘይብሎም ህፃናት ካብ 2 ዓመት ንታሕቲ ዝኣኽሉ ከም ዝቐተለ ቃል ኣምላኽ ነገር ማለት ሕጂ ክርስቶስ ኢየሱስ ንምንታይ ካብዚ ነገር ዝኸይዱ ንምንታይ ተሰዲዱ ንምንታይ ሃዲሙ እንድሕር ኢልና ካብዚ ነገር ካብ ንድሕነትና ይመፅዩ ኣብ ሰዓት እዚ ክርስቶስ ንዓለም ምሉእ ንኸድሕን ይመፅዩ ስለዚ እቲ ናይ ድሕነትና መሰረት ዝኾነ ክርስቶስ ድማ ማንም ኣካል ብፍላይ ድማ ናይ ሰይጣን ቅንኢ ናይ ሰይጣን ብቀላ ስለ ዘሎ እዚ ናይ ሰይጣን ብቀላ ድማ ድሕነትና ከይተፈፀመ ነቲ ናይ ድሕነትና ዝኾነ ክርስቶስ ንኽቐትሎ ኩሉ ግዜ ዝፃባእ ስለ ዝነበረ ኢየሱስ ክርስቶስ ካብ ሄሮድስ ከም ዝሃደመ ወይ ድማ ናብ ግብፂ ከም ዝተሰደደ እዩ ዝነግር ማለት እዩ ምክንያቱ ሄሮድስ ንህፃናት ዘይኮነስ ንክርስቶስ ንኽረክብ እቲ ዕላማ ነይሩ ክርስቶስ ድማ ኣብ ሰዓቱን ዕለቱን ስለና ዋጋ ክኸፍል ድማ ኣብቲ ሰዓት እቲ ዘይግዚኡ ስለ ዝነበረ ኢየሱስ ክርስቶስ ናብ ግብፂ ከም ዝኸደ እቲ ቃል ኣምላኽ ነገር ካልኣይ ትንቢት ከም ዝበሎ ዲቆኻ ትንቢት ከዓ ኣሎ ማለት እዩ ንወደይ ካብ ግብፂ እንታይ ገበርክዎ ፀዋዕክዎ ዝብል ትንቢት ከዓ ስለ ዘሎ
ክርስቶስ ኢየሱስ ክሳብ ሄሮድስ ዝመውት ክሳብ ተዓቢ ሄሮድስ ዝመውት ኣብ ግብፂ ከም ዝነበረ 3 ዓመትን 6 ወርሕን ዝኣክል ኣብ ግብፂ ከም ተሰደደ ቃል እግዚኣብሔር ይነግር ማለት እዩ። ስለዚ ብሓፈሻ እትያ ናይ ክርስቶስ ምስዳዱ እቲ ናይ ዋና ናይ ድሕነትና ዝኾነ ክርስቶስ እቲ ናይ ሰይጣን ብቀላ ንኸይረኽቦ መልኣኽ እግዚኣብሔር ነዲኡን ንህፃንን ናብ ግብፂ ክስደዱ ከም ዘለዎም ተነጊርዎም ማለት እዩ። ለስተ ሓሳብ ኣብቲ ጥቕሲ ጥቕሲ ጥራይ ስለ ንገልፅ ዘለና እምበር ካብ ላዕሊ ክሳብ ታሕቲ ሓሳብ እንዳገለፅናዮም እንተንኸይቲ ጭቡጥ ዝኾነ መልእኽቲ ክንሓልፍ ከኣል ነይሩ። ግን ድሓን በታ ጥቕሲ ስለ ንኸይ ዘለና ኣብዚ ከኣኽለኒ ነዚኣ ትምስል ናቲ ሓሳብ ቃል ህይወት የስማዓልና ዲያቆን ሓወይ እያ ድሓን ካብ ዝመፅ ዘሎ ኣሕበሻዊ ክንዕሪ ኢና እዚ እንታይ ዝበሃል ኣነ ኣታሓዛ ክፍየላ ዘለኹ መስለኒ ክንዕሪ ኢና ድሓን ቃል ህይወት የስማዓልና ብድጋሜ ንኩላትኩም ፀጋ ኣምላኽ ይብዛሓልኩም። ዲያቆን ጆን ናሁሰናይ ሓወይ ኣርመሞ ዌልካም ቀፅሉ ዲያቆን ሓወይ ዲያቆን ጆን ናሁሰናይ እታ ሕቶ ዘላ ኣብኣ ዝኾነ ሓሳብ ትብልዎ እንተሃልዩ ኦኬ ድሓን ዲያቆን ጆን ሓውና ምናልባሽ ዘይጣዕሞ ከይከውን ብዝያዳ ካብ መወዳእታ ድምድን ቀብሎ ከሎ ፅቡቅ ነገር እዩ። ኣሕዋትና ቃል ህይወት የስምዐልና ዲያቆን ኩሪብ ከምኡውን ዜና ገብርኤል ኣሕዋትና ፅቡቅ ገይሮም ገሊፆም እዮም። ብዝያዳ እቲ ናብ ግብፂ ዝተሰደደሉ ምክንያት ኣሕዋትና ብስፍሕ ዝበለ ገሊፆም እዮም። ሓደ ትንቢት ንክፍፅም ኣብ ትንቢት ኢሳያስ ምዕራፍ 19 ዘሎ ንወደይ ካብ ግብፂ ፀዋዕኮ ዝብል ቃል ንክፍፀም ከምኡውን ግብፂ ካልኦት ዘለዋ ዓለማት ወይ ደሞ ክላወጣ ኮላ ብእምነት ግብፂ ግን ክሳብ መወዳእታ ወልዳ ዋሃዲላ ወይ ደሞ ኣብቲ ክርስቶስ ሰረታ እምነት ፀኒዓ ከም ትነብር ኢሎም ኣብ ትርጓሜ ሊቃውንቲ ቦታትና ስፊሮም ኣለው። ምክንያቱ ግብፂ ኣቀዲማ ብጣዖት ወይ ብዝተፈላለየ ኣምልኾ ናይ ጣዖት ናይ ኣጋንንቲ ሰፈር ከም ዝነበረት ድሓር ግን ብክርስቶስ ናብኡ ምስ ከደግና ኣምልኾት እግዚኣብሔር ወይ ደሞ ድሕሪ ክርስቶስ ልደት ተራሪእና ኣዝዩ ቅኑዕን ሓቀኛ ዝኾነት እምነት ኦርቶዶክስ ፀኒዑ ከም ዝነብር ንምግላፅ እዩ ማለት እዩ። ካልእ ኣቦና ኣዳም ኣቀዲሙ ማለት እዩ ካብ ገነት ናብዛ ነብረላ ዘለና ምድሪ ከም ዝተሰደ ክርስቶስ ከዓ ካሕሳ ኣዳም ኮይኑ ክመፅእ ወይ ድማ ፍፁም ዳግማዊ ኣዳም ስለ ዝበሃል በዚ ምክንያት ነቲ ስደቱ ድማ ብስደቱ ክመልሶ ነታ ዘጥፍኣ ውልድነት ከዓ ንክመልሳ ክርስቶስ ኣምላኽና ከዓ ተሰዲዱ ማለት ካብ ግብፂ ከም ዝሓውና ክገልፆ ፀንሐ። ብሓፈሻ ሄሮዶስ ንሓደ ንክርስቶስ ንምርካብ ኢሉ ልዕሊ 144,000 ህፃናት ካብ ወዲ 2 ዓመት ንታሕቲ ንምርካብ ኢሉ ከም ዘበሎ ግን ክርስቶስ ብዘይካ ብዕለተ ዓርቢ ኣብ ካሊእ ግዜ ወይ ድማ ኣብ ስነት ዕድሚ ይኹን ብሓፈሻ ማለት እዩ ደም ስለ ዘይፈስ ዕለተ ዓርቢ ጥራሕ ስለ ዝኾነ በዚ ምክንያት ከዓ ካብ ግብፂ ካብ ኢየሩሳሌም ወይ ካብ እስራኤል ናብ ግብፂ ከም ዝተሰደ ማለት እዩ። ግብፂ ኣብቲ ሰዓቲ ኣምልኾ ጣዖት ዝበዝሓ ከም ዝነበረ ነገር ግን ኣጋንንቲ ሰፊሮሞ ዝነበሩ ክርስቶስ ናብኡ ምስ መፀ ግን ካብኡ ከም ዝተባረሩ ነዚ ንምግላፅ ኢሎም እውን ኣቦታትና ብዝያዳ ይውስኹ ክልኦም ከምኡውን ናይ መልከ ፀዲቅ ኪዳን እውን ኢሎም እውን የምፅኦም ኣቦና ካህን መልከ ፀዲቅ ምሳሌ ወይ ድማ ትንቢት ከም ዝነበረ ነቲ ዝተፈፀመ ነቲ ዝነበረ ትንቢት ከዓ ንምፍፃም ኢሎም እውን የቕርቡ እዮም እሞ ምናልባሽ እዚኣ ትመስል ናተይ ንእሽተይ ክውስኸላ ስለ ዘለኹ እምበር ኣሕዋትና ብስፍሕ ዝበለ ስለ ዝገለፆ ብዙሕ ንበረኸት ንምዃን እዩ ማለት እዩ። ዝያዳ ቃል ህይወት የስምዐልና ቀፅሉ ኣሕዋት። ኣብኣ ኣብዛ ዲያቆን ናሁሰናይ ሓምቲዋ ዝነበረ ሓንቲ ብመፅሓፍ ቅዱስ መሰረት ክንጠቕሳ ምናልባሽ ክንዛረብ ከለና ካብ ርእስና ንገልፅ ዘለና መታን ከይመስል ነታ ናቱ ሓሳባት ክራጉዳ ማለት እዩ። ሓደ ከምዛ ዲያቆን ሓውና ዝብላ ዝፀኒሐ ግብፂ ናይታ ዓላዊት ዓለም ወይ ከዓ ናይታ ኣምልኾ ጣዖት ዘለዋ ዓለም ርእሲ ተባሂላ ትግለፅ ዝነበረት እያ ማለት እዩ።
ስለዚ ናይቲ ካብ እግዚኣብሔር ዝዓለወ ዓለም ምሳሌ ኮይና ትግለጽ ዝነበረት ግብፂ እያ ማለት እዩ ኣብ ትንቢተ ኢሳያስ ምዕራፍ 19 እንድሕር ዳሪናዮ ከምዚ ይብል እዚ ስእብ መልእኽቲ ብዛዕባ ግብፂ እዩ እንሆ እግዚኣብሔር ኣብ ቅልጡፍ ደመና ተወጢሑ ናብ ግብፂ ይመጽእ ኣሎ ጣዖታት ግብፂ ኣብ ቅድሚኡ ራዕራዕ ይብሉ ኣለዉ ዝብል ቃል ኣለና ኣብ ትንቢት ኢሳያስ ማለት እዩ ግብፃውያን ከዓ ብፍርሂ ይመኩ ኣለዉ ዝብል ቃል ናይ ትንቢት ኢሳያስ ኣለና ማለት ስለዚ ግብፂ ናይታ ዓላዊት ዓለም ወይ ከዓ ካብ እግዚኣብሔር ዝወፀት ወይ ከዓ ናይ ኣምልኾ ጣዖት ርእሲ ተባሂላ ትግለጽ ስለ ዝነበረት እያ ማለት እዩ ስለዚ ክርስቶስ ከዓ ናብታ ወዲቓ ዓልያ ካብ ትእዛዝ ወፅያ ዝነበረት ዓለም ይመጽ እዩ ዓለም ክንበሃል ከለና ንሕና ሰባት ማለት እዩ ስለዚ ነቶም ዓሊና ዝነበርና ሰባት ናብኡ ከምፀና ናብኡ ከዓርቀና ምስ ገዛ ርእሱ ከተዓርቀና ኢሉ ይመጽ እዩ ክርስቶስ ኣብቲ ትንቢተ ኢሳያስ ምዕራፍ 19 ቀፂልና እንድሕር ዳሪና ኣብታ ምዕራፍ ንሳ ግን ቀፂሉኻ ከምዚ ይብል በታ መዓልቲ እዚኣ ህዝቢ ግብፂ ከማን ዝተፈራሃት ክኾኑ እዮም እግዚኣብሔር ጎይታ ሰራዊት ክቆፅዖም ኢሉ ኢሉ ክዝርግሕ ከሎ ራዕራዕ ክብሉን ክስንብዱን እዮም ኣብታ 19 ካ እንታይ ይብል በታ መዓልቲ እዚኣ ኣብ ማእከል ሃገር ግብፂ መሰዊ ንእግዚኣብሔር ክስራሕ እዩ ኣብ ወሰንኻ ሓወልቲ ንእግዚኣብሔር ክትከል እዩ ዝብል ቃል ኣለና ማለት እዩ ሕጂ ኣብታ መዓልቲ እዚኣ ኣብ ማእከል ሃገር ግብፂ መሰዊ ንእግዚኣብሔር ክስራሕ እዩ ኣብ ብሉይ ኪዳን እግዚኣብሔር መስዋዕቲ ዝቐርበሉ ዝነበረ ኣብ ኢየሩሳሌም ጥራይ ኣብታ ታቦት ፅዮን ዘለታ ማለት እዩ ካብ ወፃኢ ደቂ እስራኤል መስዋዕቲ ኣያቕርቡን እዮም ነይሮም ማለት እዩ ስለዚ እግዚኣብሔር ናብ ግብፂ ምስ ወረደ እቶም ጣዖታት ናይ ግብፂ ራዕራዕ ኢሎም ምስ ወደቑ ምስ ተንበርከኹ ብሓፈሹ እታ ናይ ዓላዊት ዓለም ኣብ ክርስቶስ ምስ ተንበርከኸትክና ደቂ እስራኤል እንታይ ክገብሩ እዮም ኣብ ማእከል ግብፂ መሰዊ እግዚኣብሔር ክስራሕ እዩ ኣብ ወሰንካ ሓወልትን እግዚኣብሔር ክትከል እዩ ዝብል ኣቐዲሙ ብነቢ ኢሳያስ ዝተነግረካ ነይሩ ምዕራፍ 19 ማለት ስለዚ እዚ ትንቢት እዚ ብክርስቶስ ክፍፀም ንሪኦ ማለት እዩ ምክንያቱ ግብፂ ካብ ክርስቶስ ኣብ ሓድሽ ኪዳን ንክርስቶስ እትኣምን ንክርስቶስ እትስዕብ ማእከል ናይ ክርስትና ኮይና ማለት እዩ እቲ ትንቢት ዝተነግረ ማለት እዩ እዚ ብወንጌላዊ ማርቆስ ኣቢላ ግብፂ ካብ ኣምልኮ ጣዖት ናብ ክርስትና ስለተቀይረት ማለት እዩ ስለዚ እዚ ትንቢት እዚ እውን ኣብ ሓድሽ ኪዳን ንክፍፅም ኢሉ ክርስቶስ ነታ ርክስቲ ዓለም ነታ ዓላዊት ዓለም ዝነበረት ናብኣ ተሰዲዱ ንዓኣ ከዓ ቀዲስዋን ኣንፅሕዋን ናቱ ገይርዋን ኣብኣ ከዓ ቤተ መቅደሱን ሓወልቱን ከም ምስራሕ ኮይኑ ማለት እዩ ስለዚ ፅራቢለ ነዚኣ ትመስል ኣታ ናይ ዲያቆን ናይ ናሁሰን ናይ ሓውና ዘምፃእ ሓሳባት ከራጉዳ ስለትልኽ እየ ያ ቃል ህይወት የስማዓልና ብድጋሚ ዲያቆን እግዚአብሔር ጸጋ ይብዝሕ ሓፈሻውተን ክግለፃ ፀንሓ ንሳተንን ደረጃ ብደረጃ እንድሕር ክንሪአን ኮይና ቀዳማይ ዕላማ ጎይታና ንመድሓኒና ኢየሱስ ክርስቶስ ናብ ግብፂ ዝተሰደደሉ ምክንያት ትንቢት ንምፍፃም እዩ ዝብል ሓሳብ ፀኒሑ እዩ ምሳሌ ድማ ቦታትና እስራኤላውያን ብስጋ ናብ ግብፂ ስለተሰደዱ ፍፁም ሰብ ንምዃኑ ፍፁም ሰብ ፍፁም ኣምላኽ ከም ንብሎ ነቲ ሰብ ምዃኑ ንምግላፅ እውን ክርስቶስ ናብ ግብፂ ተሰዲዱ እዩ ምክንያቱ እቲ ናይ ኣቦታትና ሓሳብ ናብኡ ስለነምፅኦ ማለት እዩ ካልኣይ ከዓ ኣብ ሉቃስ ወንጌል ምዕራፍ 2 ተጠቂሱ ዘሎ ኣንብቦ ኢኹም እቲ ካብ ገነት ተሰዳ ኣዳም ክሳዕ በጃም ንክኸውን እውን ክርስቶስ እቲ ናይ ስደት ምክንያት ንኣዳም ምግባር እውን ናብ ግብፂ ተሰዲዱ ማለት እዩ እቲ ኣምልኾ ጣዖት ዝነበራ ግብፂ ብምብራኽ ኣህዛብ ንምብራኽን ከም ዘለዎ መደብ ንክገሃድ ከዓ ናብ ግብፂ ተሰዲዱ ክርስቶስ ማለት እዩ ክግለፅ ፀኒሑ ሓፈሻዊ እንታይ ዝበሃል ዝገብር ዘለኹ ታረብዒትን ናይ መጨረሻ ንገልፂ ሓሳብ እንታይ እያ ስደት ኩሎም ቅዱሳን ኣቦታት ይኹን ኣዴታት ስደትና እውን ኩሉ ግዜ ቤተክርስትያን ከምኡ እያ ትብል ክርስቶስ ነቶም ዝተሰደዱ ከይተረፈ ምሳና ከም ዝተሰደደ ክርስቶስ ዝገልፅ ማለት እዩ ስደት ኩሎም ቅዱሳን ክባርኽ ከዓ ናብ ግብፂ ከም ተሰደደ መፅሓፍ ቅዱስ ይነግረና ቀፂሉ ዘሎ ሓሳብ እንታይ ዝብል ሽዑ ሄሮዶስ ነቶም ሰብ ጥበብ ከም ዘላገፅሉ ምስ ረኣየ ኣዝዩ ተቆጥዐ እሞ ንኩሎም ህፃናት ቤተልሔምን ኣብ ኩሉ ጎደቦታትን ዝፀንሑ
ክሳብ ሰብ ጥበብ ኣረጋጊፁ ብዙሓት ዘመን ወዲ 2 ዓመት ካብኡ ንታሕትን ዝነብሩ ልኢኹ ኣቕተሎም ይብል ሽዑት ብነቢ ኤርምያስ ኣብራማ ድምፂ ብዙሓን ዋይዋይታን ብኸያትን ተሰምዐ ራሄል ምእንቲ ደቃ ብኸየት መይቶም እዮም እሞ ምፅንናዕ ዓቤት ዝተባሃለ ተፈፀመ ዝብል ኣሎ እሞ ብዛዕባ እዚ ራማ ራሄል ገለ ዝብል ሓሳባት ትንክፍ ከነብሎ ክንገልፆ እውን ይግባእ እዩ እቲ ሓሳብ ማለት እዩ ደምዳሚ ሓሳብ እውን ስለ ዝኾነ ዲያቆን ጆን ዕድል ክበካ እየ ተልያ ዘለኹ ካበያ ማለት እዩ ኣብራማ ድምፂ ብዙሕ ዋይዋይታን ብኸያትን ተሰምዐ ራሄል ምእንቲ ደቃ ብኸየት ዝብል ሓሳብ ትራማ ዝብል ዘሎን ራሄልን ተኣሳስር ኣቢልካ ሓሳብ ጀምረልና እሞ ኩላቶም ኣሕዋት እውን ሓሳብ እንዳሃቡ ክኸዱ እዮም ዲያቆን ጆን ማይክ ፍሪ ኣለኸ ዶ ዲያቆን ጆን ኦኬ እሺ ኣብ ታሕቲ ፅሕፈልካ ኣሎ እሺ هراي رأي الله أبا حول يا يبارك እሺ ሞ ቀጥሉ በሉ ዲያቆን ዜና ገብርኤል ዋይችሩ ብሓዲኹም سلام مخبل يا احمد سرح يغريتا سلام احمد كلهم يغريتا ليش كسمع كحاتوكم كمنا الكبر استخايو صاحبكم علي سلام موني نالوات كوني شي بيزي خوني كنت علي كحاتت يد حد سنه حيله قصلو سوري እሺ ማሐዊ ቴንክ ዩ ዌልካም دوري زينا جبريل حوي ويشرو بالحديهم ميتكم كفتوه انتي دي حجي ميتي كتابي لكم جمرة هراي سوري انا قديمكم انا الوقتي متصباي كيكون مستجزي ابزي ماتيوس وانجلاوي ابراما ብዙሕ ድምፂ ብኽያትን ዋይዋይታን ተሰምዐ ዝብል ካብ ትንቢተ ኤርምያስ ምዕራፍ 31 ፍቅዲ 15 ዘሎ ሓሳብ ኣምፂ እዩ ዝዛረብ ማቴዎስ ኣብ ትንቢተ ኤርምያስ ምዕራፍ 31 15 እንታይ ዝብል እግዚአብሔር ከም ዝብል ኣሎ ኣብራማ ድምፂ ዋይዋይታ ወድምፂ መሪር ብኽያት ተሰምዐ ደቃ ስለስተወድኡ ራሄል ትበካ ኣላ ምድባስውን ኣቤት የኣኽለኪ ኣይትብከይ ንብዓት ክድረዚ እቲ ምእንቲ ደቅኺ ዝገበርክዮ ኩሉ ዓስቢ ኣለዎ እንዳበለ ዝቕፅል ካብዚ ሓሳብ ዘምፂ እዩ ወንጌላዊ ማቴዎስ ከዓ ነቲ ዋይዋይታ ኣብ ቤትለኸም ከባቢኣን ደቂ 2 ዓመትን ተሕትኦምን ማልያ ዘይብሎም ህፃናት ዝተቐስሉ ብሄሮድስ ነዚ እንዳዘከረ ዘምፅኦ ማለት እዩ ሕጂ ኣብ መፅሓፍ ቅዱስ ራሄል ትብል ሰበይቲ ያዕቆብ ኢና ንረክብ ራሄል እታ ያዕቆብ ኣዝዩ ዝፈትዋ ንኸባቢ ንዓኣ ንምርካብ ድማ ንኸባቢ 14 ዓመት ዝተገዛኣላ እንደገና እውን ብነፃ ድማ ነኩኡ ላባ 6 ዓመት ዝተገዛኣሉ ከባቢ 20 ዓመት ዝተገዛው ቦይ ንራሄል ንምርካብ ግን 14 ዓመት ተገዚእላ ራሄል ካብቶም ኣዝዩ ዝፈትዋ ሰበይቲ እያ ነይራ ኣብ መወዳእታ ድማ ራሄል ብፃዕሪ ሞት እያ መይታ ማለት እዩ ኣብ ከባቢ ቤተልሔም እያ ከዓ መይታ ማለት እዩ ሕጂ ራሄል ክትመውት ከላ ንቢንያም ክትወለድ እያ መይታ ቢንያም እቲ ናይ መጨረሻ ናይ ያዕቆብ ውሉድ እዩ ነታ ምሕረሲት ክትዛረባ ኩላ ራሄል ነዚ ህፃን እዚ ቤንዖን በልዮ ኢላ እያ መይታ ቤንዖን ማለት ወዲ ፃዕረይ ማለት እዩ ያዕቆብ ግና ኖ ወዲ ታየማነይቲ ዝፈትዋ ራሄል ስለ ዝኾነ ቤንያሚን እዩ ዝበሃል እምበር ቤንዖን ኣይበሃልን እዩ ኢሉ ወዲ የማነ ኢልዎ ማለት እዩ ሕጂ ኣብ መፅሓፍ ቅዱስ ራሄል ትብል ንሳ መይታ እምበር ስለ ደቃ ወይ ድማ ደቃ መይቶም ነቢዖም ዝብል ናይ ራሄል ከምዛ ይንረክብ ኢና ብሓፈሻ ግን ማቴዎስ እንታይ ክገለፅ ደልዩ ዘሎ ሓንቲ ደ ህፃን ወይ ድማ ውሉዳ እንድሕር ኣብ ቅድሚ ዓይና ክቐተር ሪኣ እንታይ ዓይነት ዋይዋይታ ከም ተስምዕ ሓደ ክገልፅ ደልዩ ኣሎ ምክንያቱ ኩላተን ኣዴታት
ካብ ሕቑፈን እንዳተሓድጋ ናይ 2 ዓመትን ካብኡን ታሕትን ዘለዋ ህፃናት እንዳተሓድጋ እየን ኣብ ቅድሚ ዓይነን ህፃናትን ተቐቲለን ማለት እዩ ኣብ ቤተልሔምን ጎደቦታታን ማእልያ ዘይብሎም ህፃናት ሄሮድስ ንክርስቶስ ንኽረክብ ማለት እዩ ክርስቶስ ንኽረክብ اسمع الله هجي تليفونات يا انت اسمع الله هجي قتلوا دي اوكي سوري تليفون تاعتنا لا حجي ماتيوس نبي حساب خمس انكلو كم بنبي ارمياس زبولو يلو ارمياس هجي كابتوم ናይ ይሁዳ ነቢያት እዮም ነቢያት ናይ እስራኤል ኣብ ክልተ እዮም ዝኽፈሉ ምክንያቱ ብሰንኪቲ ድሕሪ ናይ ሰሎሞን ንግስና መንግስቲ እስራኤል ኣብ ክልተ ስለ ዝተኸፍለ እቶም 10 ነገድ እስራኤል ተባሂሎም እቶም 2 ነገድ ከዓ ይሁዳ ተባሂሎም እዚ በዓል ኤርምያስ በዓል ኢሳያስ ናይ ይሁዳ ነቢያት ተባሂሎም ይፅውዑ ስለዚ ኤርምያስ ኣብ ዘበን ግዝኣት ናይ ባቢሎን ነይሩ እዩ ብዛዕባ ስቅያት ብዛዕባ ስደት ድማ ይቋዝም ነይሩ ማለት እዩ ኣብ ደጓዕ ኤርምያስ ፍላይ ኣብ ተቆዘማ እንዳሕሪናዮ ናብ ስደት ክምለሱ ኩሉ ግዜ ሃረር ይብል ከም ዝነበረ ይፅሊ ከም ዝነበረ ነገረና እዩ ስለዚ ኣብዚ ድማ ማቴዎስ ወንጌላዊ ነዚ ሓሳብ ዝኸምፆም ከሎ እቲያ ኣብ ቤተልሔም ደቃ ዝሞትዋ ኣደ ማዕረ ክንደይ ከም ዝሓዘነትን ከም ዝበኸየትን ምእባድ ከም ዝኣቤትን ነቲ ሓዘን ናይ ቤተልሔም ዝነበረ ንምግላፅ ተቀዳማይ ሓሳብ ማለት እዩ ሕጂ ኣብ ራማ እዩ ዝብሎ ራማ ልዕል ዝበለ ስፍራ እዩ ኣብ ሰማያት ልዕል ዝበለ ስፍራ እዩ ስለዚ እዚ ድምፂ በኽያት እዚ ኣብ ምድሪ ጥራይ ዘይኮነስ ኣብ ላዕሊ እውን ከም ተሰምዐ ንምግላፅ ምክንያቱ ሓንቲ ሓደ ውፁዕ ሰብ እንድሕር ሰብ ዘይብሉ ኮይኑ ኣብ ኣምላኽ ጥራይ ዝውከል እንድሕር ኮይኑ ንብዓቱ ናብ ሰማያት ይፀግ ዘብሎ ማለት እዩ ምክንያቱ ዳዊት ክዛረብ ከሎ እንታይ ኢሉ ኣሎ እግዚኣብሔር ጠበቓ ጥቑዓትን ጠበቓ ዘኽታማትን ኢሉ ኣሎ ማለት እዩ ስለዚ እቲ ሰብ ዘይብሉ ኣምላኽ ጥራይ ዝውከል ሰብ ኩሉ ግዜ ዝጠርዕ ናብ እግዚኣብሔር እዩ ማለት እዩ እግዚኣብሔር ድማ ጥርዓኑ ይሰምዕ ማለት እዩ ስለዚ እዚ ራሄል ትበሃል ዘላ ድማ ምንም ነገር ዘይገበረት ኣደያ ምንም ዝበደልዎ ነገር የብሎም እዞም ህፃናት እዚኣቶም ዓመፅ ናይ ንጉስ ጥራይ እዩ እዚ ነገር ዝፍፀም ዘሎ ስለዚ ከምዚኦም ዓይነት ንጹሃት ህፃናት ክቐተሉ እንከለዉ እታ ኣደ ኣብ ቅድሚ ዓይና እውን ስለ ዝነበሩ ኣዝያ ከም ዝሓዘነት ከም ዝበኸየት ከም ዘስቆርቆረት ነቲ ኩነት እንዳዘከረ እዩ ማቴዎስ ዝፅሕፍ ስለዚ ንብዓታ ድምፃ ኣብ ኣርያም ከም ዝበፅሐ ኣብ ራማ ከም ዝበፅሐ ንምግላፅ ራሞት እዩ ዝብሎ ቋንቋ ዕብራይስጥ ራሞት ማለት ልዕል ዝበለ ስፍራ ማለት እዩ ስለዚ እቲ ድምፂ ኣብ ላዕሊ ከም ተሰምዐ ንምግላፅ እንደገና ድማ እቲ ብኽያትን ዋይዋይታን ወይ ድማ ታራሄል ትበሃል ዘላ እተን ብሙልአን ህፃናተን ዝተቐትልዎን ንዐን ትውክል ኣደ ማለት እዩ ነዚ ንምግላፅ እታ ናተይ ሓሳብ ነዚኣ ትምስል ካልኦት ከዓ ኣለዎ ቃለ ሕይወት የስማዓልና ቃለ ሕይወት የስማዓልና ዲያቆን ሃይ ፀጋ ዓበልካ ዲያቆን ዜና ገብርኤል ኣለኹም ዶ ናሁ ሰናይ ኣለኹ ቃለ ሕይወት የስማዓልና ዲያቆን ሓወይ ብጣዕሚ ደስ ዝብል እዩ ምናልባሽ ብዛዕባ ራሄል ፅቡቅ ገይሮም ስለ ዝገለፅዎ ምድግጋም ምእንቲ ከይከውን ወቅሳይ ገብረ ብዛዕባ እቶም ሄሮድስ ዝቐተሎም ህፃናት ክዛረብ ደስ ይብለኒ ምናልባሽ ኣብኡ ስለተንከፎ ምሳኻ ስለትኸይድ ማለት እዩ ንሶም እቶም ብሄሮድስ ዝተቐተሉ ህፃናት ናይታ ናይ ሓድሽ ኪዳን ቤተክርስትያን ናይ ብሓቂ
ማለት መግለፂ እዮም ወይ ከዓ እቶም ናይ ሓድሽ ኪዳን ቤተክርስትያን ተባሂሎም ዘለዉ በቶም ህፃናት ዝግለፁ እዮም ሓደ እቶም ናይ ሓድሽ ኪዳን ክርስቲያን ዝተኣዘዝዎ ትእዛዝ እንተሃልዩ ከም ህፃናት ንጹሓት ክኾኑ እዩ ማለት መንግስቲ ኣምላኽ ንከምዚኦም ዝበሉ ኢሉ ክርስቶስ ይገልጽ ህፃናት ናባይ ምፁ ግደፍዎም ዝብል ቃሉን ኣለና ናይ ጎይታ ማለት ስለዚ ናይ ሓድሽ ኪዳን ቤተክርስትያን እቶም በቶም ህፃናት እያ ትምስል ማለት እዩ ምክንያቱ ንሶም ንጹሓት እዮም ካልኣይ መሰኻኸር እውን መሰኻኸር እዮም ናይ ክርስቶስ መሰኻኸር ኾኑሉ ማለት ስለዚ እቶም ናይ ሓድሽ ኪዳን ቤተክርስትያን ዘለና ከዓ ናይ ሓድሽ ኪዳን ኣባላት ስለዝኾንና ሓደሽቲ መሰኻኽር ናይ ክርስቶስ ኢና እዚ ናይ ሓድሽ ኪዳን እዚ እንታይ እዩ እንድሕር ኢልና ኣብ ትንቢት ኤርምያስ ከምዚ ዲያቆን ሓወይ ዝፀኒሐ 31 ከምዚ ይብላ ኣሎ እግዚአብሔር ከምዚ ይብላ ኣሎ ምስ ህዝቢ እስራኤል ንህዝቢ ይሁዳ ሓድሽ ኪዳን ዝኣተወለን መዓልታት ክመፀ ኣነ እግዚአብሔር ተዛሪበ ኣለኹ እዚ ኪዳን እዚ ከምቲ ኣብ ሃገረ ምስሪ ብኤዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተወኹ ኪዳን ኣይኮነን ኣነ ጎይቶኦም ክነሰይሲ ነቶም ንሳቶም ነቲ ኪዳን ኣፍረስዎ ኣነ እግዚአብሔር ተዛሪበ ኣለኹ ድሕሪ ዘን መዓልታት እዚኣተን ምስ ህዝቢ እስራኤል ዝኣተወ ኪዳንሲ እዚ እዩ ሕገይ ኣብ ውሽጦም ከንብር ኣብ ልቦም ክፅፈ ኣነ ኣምላኾም ክኸውን ንሳቶም ድማ ህዝበይ ክኾኑን እዮም ኣነ እግዚአብሔር ተዛሪበ ኣለኹ ካብ ንእሽቶም ክሳብ ዓብዮም ኩላቶም ክፈልጡን እዮም ስለዚ ነፍሲ ወከፍ ንብፃዩ ነፍሲ ወከፍ ንሓዉ እግዚአብሔር ፍለጦ ኢሎም ድሕሪዚ ንሕዶም ኣይክመሃሩን እዮም ዝብል እዚ እቲ ናይ ሓድሽ ኪዳን እቲ ኣማናዊ ኪዳን ናይ ክርስቶስ ኣብ ሓድሽ ኪዳን ዝተፈፀመ ማለት ስለዚ እዚኦም ናይ ሓቂ ነታ ናይ ሓድሽ ኪዳን ቤተክርስትያን ባህራ ዝገልፁ ህፃናት እዮም ክንብሎም ንኽእል ማለት ስለዚ ራሄል ስለኦም ዝበኸየት ከዓ እቲ ሓደ እቲ ናይ ምርኮ ባቢሎን ኩሎ ፀኒሑ ሓውና ሳልሳይ ከዓ እቶም ብሄሮድስ ዝሞቱ ህፃናት ደቃ ንዕኦም ስለ ዝሓዘነት ወይ ከዓ ስለ ዘስቆርቆረት እያ ስለዚ ከምቲ ዲያቆን ሓወይ ክብሎ ዝፀንሐ ናይተን ኩለን ኣዴታት ከዓ ምሳሌ ኮይና ትግለጽ ማለት ስለዚ ከናፃፅር ስለ ዝደለየ እዩ ሓዋርያ ማቴዎስ ነቲ ናይ ራማ ናይ ራሄልን ነቲ ናይ ኣዴታት ኣብቲ ግዜ እቲ ብሄሮድስ ደቀን ዝሞትዎን ምክንያትን ኣመሳሲሉ ክልቲኡ ኣመሳጢሩ ዝገልጾ ዘሎ ምክንያቱ እቲ ትንቢት ከም ዝተፈፀመ ክነግር ስለ ዝደለየ እዩ ቀፅሉ ኣሕዋት ዋው ብጣዕሚ ፅቡቅ በቃ ሰፊሕ ዝኾነ መረዳእታ እዩ ቃለ ሕይወት የስማዓልና ድጋሜ ንኩልኩም እግዚአብሔር ላዕለ ማዕረግ የብፅሕኩም ካልእ ናብሰኒ ሓዊ ኣለካ ዶ ኣለኹ ዲያቆን ሓዊ ትብሎ ኣብዛ ሓሳብ ትብሎ ዝኾነ እንተሃልዩ ቅድሚና ከምኡውን ትብሎ ኣብዛ ሓሳብ ትብሎ ዝኾነ እንተሃልዩ ድምፂ ድገመካ ኣሎ ሚትገብረልካ እያ ዳሕና ቀፅል ኦኬ ቃለ ሕይወት የስማዓልና ድጋሜ ዳሕና ነጥብና ክንምለስ ክንከይድ ኢና ሓፈሻዊ ብዛዕባ እታ ናይ ራሄል ብዛዕባ እታ ናይ ራማ ገለ ዝብል ኩሉ ገሊፅኩም ኣለኹም ንሱ ጥራይ ዘይኮነ ኣብዚኣ ደኹምላ ከይሰገርና ከለኹ እሺ ካብዚኣ ቁሩብ ከዓ ክንምሃሮ ዝግባአና ኩሉ ግዜ እንታይ ድዩ ቅዱስ ጳውሎስ እንታይ ኢሉ ኣሎ ኣብ ሮሜ ምዕራፍ 15:4 ወኩሎ ዘተጽሕፈ ለተግሳጽ እዚኣ ነተጽሕፈ ኩሉ ዝተጻሕፈ ነተግሳጽናን ንምዕደናን የተጻሒፉ እዩ ዝብል ስለዚ ካብዚ እንወስዶ እንምሃሮ ነገር ተሃልዩ ኣብ ልዕሊ ማንም ክንዕመፅ ከም ዘይግባአና እግዚኣብሔር ጠበቃ ጥቑዓት ጠበቃ ዝተወፅዑ ሰባት ኣውያቶም ዝሰምዕ ምዃኑ ስለዚ ድማ ዳዊት ክዛረብ ከሎ እንታይ ኢሉ ኣሎ መዝሙር ዳዊት 51 ኣምላኽ ካብ ዕዳደማ እናግፈኒ ኢሉ ኣሎ ማለት እዩ ሕጂ ዕዳደም ወይ ድማ ዓመፅ ትፍፅም ደም ተፍስስ እንድሕር ኮንካ እግዚኣብሔር ንኩሉ እናሓልፈ ጎደና ኩሉ ንገብሮ ነገር ይርኢ እዩ
يسمع إخا دول كان يربشوا له ديك حاوي تملسهم ولا انت بيزي غيرهم هو الله وحلني حيزنا لنا مثلا نسرح كاستخيكم دحن كمل سناي دحن كمل سناي كاتول ده يا كم زينا قبل الحاوي تبلو انت هل يحل توسع أنا قبل ذلك كانت زاري عندي أتا ناتي حساباتي كزارو حاسيب نور ግን ደሓን ተመሊስካ ኣለካ ዲያቆን ስለ ንቐፅላ እታ ሓሳባት ተመሊሰ ዶ ሶሪ በቃ ያ ቴሌፎን እንዳኣተወትኒ ሕጂ እንድሕር ንዝክሮ ኮይና እውን ናይ ኣቤል ደምሲ ይጠርዕ ነይሩ ናብ እግዚኣብሔር ምክንያቱ ንፁህ ደም ስለ ዝኾነ ማለት እዩ ሕጂ እግዚኣብሔር ናይ ኩሎም ኣውያት ዝሰምዕ ናይ ውፅዓት ናይ ዘኽታማት ናይ ድኻታት ናይ ኩሎም ኣውያት ዝሰምዕ ኣምላኽ እዩ ብፍላይ ድማ ድኻ ዝተወፅዐ ሰብ ሪፖርት ናብ እግዚኣብሔር ድሕራ መሓላሊፉ እግዚኣብሔር ጠበቃናቶም ስለ ዝኾነ ኩሉ ግዜ ብቕንዕና ብሓቂ ክንከይድ ከም ዝግባኣና እግዚኣብሔር ኣውያት ናይ ድኹማት ከም ዝሰምዕ ኣብ ልዕሊ ድኹማት ኣብ ልዕሊ ውፅዓት ዝኾነ ገበን በደል ክንገብር ከም ዘይግባኣና እንምሃሮ ትምህርቲ እዩ ስለዚ እቶም ንውፃዕ ሰባት ከዓ እግዚኣብሔር ጎደና ንሓልፎ ይርኢ እዩ ናይ ዕብራውያን ፀሓፊ ኣብ ዕብራውያን ምዕራፍ 6 እንታይ ኢልዎም ኣሎ ንዕብራውያን ቤተክርስትያን እግዚኣብሔር ሲ ነቶም ቅዱሳን ዘገልገልክሞምን እተገልግልዎም ዘለኹምን ዝርስዕ ገፋዕ ኣምላኽ ኣይኮነን ኢልዎም ነይሮም ምክንያቱ ብሓይሊ ገደል ይሓልፉ ስለ ዝነበሩ ብመከራ ይሓልፉ ስለ ዝነበሩ በቶም ከምኦም ዝበሉ ወገናቶም ኣይሁድ ናብ ክርስትና ዘይመፁ ወገናት ይሰቀዩ ስለ ዝነበሩ ሓደ ደስ ዘብል ዘይቋርፁ ኣገልግሎት ስለ ዝነበሮም ኣባይዲ ሰሉ ሃፍታይ ምትባግበርያ ሕጂ ዝርስዕ ገፋዕ ኣምላኽ ኣይኮነን ኩሉ ተተሓልፎ ጎደና ሲርዮ እዩ ኣይሪኦን ኢልኩም ተስፋ ይተቁረፁ ክብሎም ስለ ዘደለየ ነዚ ነገራት ዝርስዕ ገፋዕ ኣምላኽ ኣይኮነን ይብሎም ማለት እዩ ስለዚ ንሕና ድማ ኣብ ሂወት ብቕንዕና ክንከይድ ሰብ ዝዘርኦ ስለ ዝዓፅድ ኣብ ልዕሊ ማንም ድማ ብተንኮል ብሕማቕ ነገር ከይንለዓል ብቕንዕና እግዚኣብሔር በታ ዝሃበና ኣብዛ ምድሪ እዚኣ ንሓልፈን ዕድመታት ብሓቅን ብቕንዕናን ብቅድስናን ክንሓልፍ ከም ዘለና ካብዚ እንወስዶ ትምህርቲ ይግምት ነዚኣ ክምላኣላ ስለ ዝደለኸ ተባረኽ ቴንክ ዩ ዲያቆን ፅብቕቲ እያ ሓሳብ ፅብቕቲ እያ ቃል ህይወት የስማዓልና ንምትግባሩ እግዚኣብሔር የብቃዕና ብጣዕሚ ፅብቕቲ ኦኬ ካብኡ ብዛዕባ እቲ ናይ ራሄል ናብ ናይ ራማ ድሕር ዳወዲና ብዛዕባቶም ናይ ህፃናት እውን ተተንኪፉ ፅቡቅ ተገሊፁ እዩ ዘሎ ካብ ፍቅዲ 19 ክሳብ 23 ዘሎ ሓሳብ ኢና ክንከይድ እቲ ሓሳብ እንታይ ኢሉ ገሊፅዎ ዘሎ ሄሮዶስ ምስ ሞተ እንሆ ካብ ግብፂ መልኣክ እግዚኣብሔር ንዮሴፍ ብሕልሚ ተራእዩ እቶም ህይወት ዝህፃን ዝደልዩ መይቶም እሞ ተንስእ ነዚ ህፃንን ነዲኡን ሒዝካ ናብ ምድሪ እስራኤል ኪድ በለው ንሱ ድማ ተንስኡ ነቲ ህፃን ነዲኡን ሒዙ ናብ ምድሪ እስራኤል ወፀ ኣርኬሎስ ኣክንዳ ኣቦ ሄሮዶስ ከምዚ ነገሰ ሰሚዑ ግና ናብኡ ምኻድ ፈርሀ ብሕልሚ ምስ ተገለፀሉ ድማ ናብ ምድሪ ገሊላ ኣኸደ እቲ ብነቢያት ናዝራዊ ክበሃል ተባሃለ ምእንቲ ክፍፀም ናብ ናዝሬት እትበሃል ዓዲ መፅኡ ተቐመጠ ሓፈሻ ኣብዚ ክልተ ሓሳብ ኣለዋ ኮይነን ይስማዓኒ ንዓይ እቲ እተን ሓሳብ ከዓ እንታይ እየን ድሕርቲ ናይ ዮሴፍ ምፍራሕ ኣብዚ እንታይ እዩ ዝብል ኣሎ ናብኡ ምኻድ ፈርሀ ብሕልሚ ምስ ተገለፀሉ ድማ ናብ ምድሪ ገሊላ ኸደ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ገሊላ ከም ዝኸደ
أتفضل إسران سلسن كأنت أتلزلا أتب نبيات نازراو كبهال تبهال من تختصم نازريتنا بتبهال عدي مسيو تقمت أي بلا لومو فلا كابتا فضع 19 تجميرنا كسابتا فضع إسران سلسن زلا دم نبلا مالتي معناته انت أيو غليلا انت أيو نازريت انت أيو نزبلا نمنتاي كرسوسنا ومسيو أو كقمت تدليل متحف قدس مسألة حساب نهارنا نخيت وهيدا جايس يكون زينا جبريل جمرمو تقبل نبل الله درجة ودينا هنا شعور حتى زلوا ناب أبي جزاه وقا صراي أبحونا بعلو እሺ ምናልባሽ ቆርባስኪ ለፀኒ ሕሞታ ሕቶ ድግማ ብለለይ እስከ ሳምሓዊ እሺ ጠገም የለን መፍረይ ሕጂ እንታይ ኢና ኢለ ሕጂ ምፅያ ዘለኹ ካብታ ፍቅዲ 19 ክሳብ 23 እንድያ ተሪፋትና ዘላ أنا كم حسب كنت نكفى دليل زلخو مهناتو تولى حنتي كم صحف سلزبلة أبزي أجن أكندتي أركليوس أكند أبو هيرودوس كم زنقة سميعو ناب مخاط فره ناب بيتلهم ناب تيم جمريا كرسوس زنبرلو أيك أنا بإسرائيل ناب تبوتا ناب تي وردا أيك أنا بتي بوتا مخاط فره يبلولو نيزيف مو بحلم مستقلت ألو نابي كم سخيد مستقلت ألو مالتي دمنا مدرج ليلا خده نمنتاينا مدرج ليلا خيدو سفح زبل مرداتا تبنبيات نازراو كبحالي وتبحاله من تخفصم اب نازريت تبحال عد مصي تقمته كريستوس كسلمنتاي اب نازريت تبحال تقميدو زبل حساباتين بزي انسي كاب ولا كفر 19 جميرنا بنباب ندانبكم حسابات كتبوا لنا درشا مالتي مدمدمتا نايتي حرك تفضل جيتي هيرودس عابي مسمته أكندو أركيلاوس يجيلتو أركيلاوس بعد أكندو هم بنجاسة ينقري هيرودس عابي داركا كوابي 4 بالحر لا تكرسوس كوابي ميتي إزبال حجيتي كابي زغطر قلنا الأربعة وكومبليكيتد يندحن كوابي 4 إزبال مالتي بدحرو أكندو أركيلاوس نبيوس نيرو تي أغسطس كيساري أبتو جزيتي نيرو أنتو من الواش يقرأتا يوليوس كيساري لكم نيرا جيجا تا أغسطس كيساري أتي نبيوس زدلو زنبرا مالتي وجي دحرو دحرخلت عامت سنيحون أركيلاوس كابتي سلطانو أوريدو نيري ونياتو تي استقبرا قفعي سلا زنبرا مالتي حجي أبزئة ملاك እግዚአብሔር نيوسف بحلمي ترايو نزك عالزي نيوسف نجيرو توم نتهزان كقتلو زدليو ميتوم يومو تنس نزهزان ندين حيزكا نمدر إسرائيل كيد بولو زبين حجي عقبت ترايو حجي أبزئة قال انتا كنستوغل علينا نزهزان ندين حيزكا نمدر إسرائيل كيد بولو زبين قال أقد دحسي تقاله مخنياتو ገለገለ ሰባት ብፍላይ ዝናይ ሄልቪዲዮስ ዝናይ ሄልቪዲዮስ ባልቲ ቀዳማይ ናይ መናፍቅ ዝነበረ ብዛዕባ ዘለዓለማዊ ድንግልና ናይ ደቅና ቅድስት ድንግል ማርያም ዝከራኸር ዝነበረ እንታይ ዝብል ነይሩ ኣዴና ቅድስት ድንግል ማርያም ሲ ሰይቲ ዮሴፍ እያ ነይራ ውላድ ነይርዋ እዩ ዝብል ኣገላልፃ ካብቶም ማስዞን ናይ ሕጂ ኣብ ዘበንና ዘለዉ ብዛዕባ ኣዴና ቅድስት ድንግል ማርያም ዘለዓለማዊ ድንግልና ዝቃወሙ ካብቲ ኣብ 4ይ ክፍለ ዘበን ዝነበረ እቲ ሄልቪዲዮስ ዝበሃል ካብኡ ዝወሰዶ ምንፍቅና ሕጂ ዮሃንስ ኣፈወርቅ ብዛዕባ እዚ ክገልፅ እንከሎ እንታይ እዩ ዝብል ሄልቪዲዮስ ዝበሃል ዝነበረ መናፍቂ ኣብ ሮማ ዝነበረ ግዜ እዩ ፖፕ ደማሱስ ክሳብ ዝነበሩሉ ኣብቲ ግዜ እቲ ቅዱስ ጅሮምን ነይሩ ብሂወት ማለት እዩ ሕጂ ዮሃንስ ኣፈወርቅ እንታይ እዩ ዝብል ናይ ብሓቂ ኣዴና ቅድስት ድንግል ማርያም ሲ ሕጋዊት በዓልቲ ቤቱ ናይ ዮሴፍ ከም ዘይነበረት ዝረዳእና ሓደ ነዚ ህፃንን ንሰበይትኻን ኣይበሎ እንታይ ዳ ኢልዎ ነዚ ህፃንን ነድኡን እዩ ዝብሎ ዘሎ ሕጂ እንድሕር ደኣ ሰብኣይን ሰበይትን ነይሮም ክሳይንተ ነይሮም ኮይኖም ሲ ሰበይትኻ ክብሎ ቀልል ነይሩ እቲ መልኣኽ
ኣብዚ ግን እንታይ እዩ ዝብሎ ዘሎ ነዚ ህፃንን ነድኡን ናብ ምድሪ እስራኤል ሒዝካዮም ኪድ በሎ ዝብሎ ዘሎ ቃል ዝኾነ ይኹን ሕጋዊ ወይ ከዓ ናይ ዝኾነ ርክብ ኣብ መንጎ ዮሴፍን ኣዴና ቅድስቲ ድንግል ማርያምን ከምዘይነበረ እዩ ዘረዳእና። እንታይ ዳ ንሱ ሞግዚታ እዩ ነይሩ። ምናልባሽ ትማሉ ንኣሕዋትና ስለፅቡ ገይሮም ዝገለፅዎ ንዑ ምድጋም ከይከውን ማለት እዩ እንጂ ኣብዚ ዘረዳእና ነገር እንተደኣልዩ ናይ ኣዴና ቅድስቲ ድንግል ማርያም ናይ ዮሴፍን ከመይ ዓይነት ርክብ ከም ዝነበረ እዩ ዘረዳእና ዘሎ ብግልፂ ማለት እዩ። መልኣኽ እዩ ዝምስክር ዘሎ ማለት እዩ። ኣብቲ ንምንታይ ናብ ናዝሬት ከይዱ ዝብል ምናልባሽ እቲ ናዝሬት ዝብል ቃል ዝያዳ ዲያቆን ኩቤልቲ ናይ ዕብሪ ቃል ስለ ዝፈልጦ እቲ ናዛር ካብ ዝብል እዩ። እሱ ከዓ ጨንፈር ማለት እዩ። እቲ ቃል ካብቲ ማለት ብቋንቋ ዓረብ እውን ናዝር ዝብሎ ኣለው። ሕጂ እቲ ጨንፈር ዝብል ቃል ትርጓሜ እዩ ዝህቦ ማለት እዩ። ሕጂ እዚ ሓደ ኣብቲ ትንቢት ኢሳያስ 11 ተገሊፁ ዘሎ ናዝራዊ ክበሃል እዩ ዝብል ኣገላልፃ ዘሎ ማለት እዩ። ምናልባሽ እዚ ቃል እዚ እኳ ክሳይ ኣይንረኽቦን ኢና ኣብቲ ናይ ብሉይ ኪዳን ግን ከምኡ ዝብል ሓሳባት ከም ዘሎ ኢና ዝያዳ ኣብቲ ክሳይ ንሪኦ ማለት እዩ። ሕጂ እዚ እቲ ናብ ይሁዳ ዘይምኻዱ እቲ ፍርሒ ከም ዝነበረ ድሓር ግን ናብ ገሊላ ከም ዝኸደ ምክንያቱ እቲ ጨካን ሄሮድስ ማስ ካብቲ ጭካነ ካብኡ ንምፍራሒ በቲ ሓደ ከዓ ትንቢት ንክፍፀም እውን ከም ምዃኑ ዝያዳ ካብዚ ጥቕሲ ንሪኦ ማለት እዩ። ከምዚ ይብል ምናልባሽ ሓሳባት ድሕሪ ክትውስኹ ደሊኹም ኣብታ ሓሳባት ክተራግድዋ ትኽእሉ ያ ቃለ ሕይወት የስማዓልና ሓፈሻዊ ኣብታ ሓሳባት መራጎዳ ሓሳብ ተልዩ ናሰናይ ከምኡ ዲያቆን ጅሩ ሽበሉ ኣነ እናበሰናይ ቀፅሎ ድሓን ሰሞ ድሓር ኣነሳይ ኣበይ እሺ ናሰናይ ሓዊ ተቐፅል ዶ ቀፅሉ እስከ ናተይ ድምፂ ስታይ ኮይኑ ዘብስለኒ ኣሕዋት ድገማሉ ሓቂ ቀፅሉ እስከ ናተይ ድምፂ ስታይ ኮይኑ ዘብስለኒ ኣሕዋት ድገማሉ ሓቂ ወሪድካ እስኪ እቶ ምናልባት ኣብዚኣ ሓፈሻዊ ዲያቆን ዜና ገብርኤል ሓዊ ኩላ እንድዩ ፅቡቅ ገይሩ ገሊፅዋ ዘሎ ብፍላይ ኣብታ ፍቅዲ 20 እንታይ ዘላ ንሱ ድማ ተንሲእነት ህፃንነት ድዩ ሒዝካ ናብ ምድሪ ግብፂ ናብ ምድሪ እስራኤል እቶ ግናኸ ኣርክሪዎስ ኣብ ክንዲ ኣቦኡ ሄሮዶስ ኣብ ክንዲ ይሁዳ ከም ዝነገሰ ሰሚዑ ፈረሀ ኢሉ ኣሎ። ናብ ምድሪ ምኻድ ብነቢያት ናዝራዊ ተባሂሉ ሕጂ እታ ቀዳመይቲ ነጥብ እዚኣ ናዝራዊ ማለት ንእግዚኣብሔር ዝተፈለየ ማለት እዩ። ኦሪት ዘኍልቍ ምዕራፍ ካብ 6 ካብ 1 ክሳብ 21 ዘሎ ከነንብቦ ደስ ይብለኒ። ከምኡ እንታ ካልአይቲ ነጥቢ ሕጂ ነጥብታት ክንፈልየ እንደለየ ዘለኹ ናብ ናዝሬት ዝኸደሉ ናዝራዊ ማለት ንእግዚኣብሔር ዝተፈለየ ማለት እዩ ኢልዎ ኣሎ። ካልአይቲ ከዓ ወደይ ከም ናዝራዊ ከም ሳምሶን ክበሃል እዩ ተባሂሉ ዝተነገረ ትንቢት ምእንቲ ክፍፀም ኣብ ናዝሬት ክርስቶስ ሳምሶን ብምንታይ ይመስሎ እንተተባሃለ ሳምሶን ሳምሶን ብዝተነዓቐት መንሰክ ኣድጊ ወይ ከዓ መንጋጋ ኣድጊ ንፀላእቱ ኣጥፊዩ እዩ። እቲ ምሳሌ ክርስቶስን ሳምሶምን ከመሳስሎም ከሎ ማለት እዩ። ክርስቶስ ድማ ኣይሁድ ኣጋንንትን ብዝነዓቆ ሞት ንሞት ኣጥፊኡ እዩ። ስለዚ ኣብዚ ይመሳሰሉ ማለት እዩ። ክርስቶስ ብሞቱ ንሞት ስለ ዘጥፈየ ነጋንንቲ እውን ስለ ዝሰዓረ ብዝነዓቆ ኣጋንንቲ ብዝነዓቆ ሞት ንሞት ሲዒሩ ክርስቶስ ከምኡ ሳምሶን ከዓ በቲ ናይ መንጋጋ ኣድጊ ገይሩ ንኩሎም ከም ዘጥፍኦም ይነግረና ማለት እዩ። በሞቱሰ ደምሰሶ ሞት ከም ዝብለና መፅሓፈ ኪዳንና ማለት እዩ። ሳምሶን ብሂወት ከሎ ካብ ዘጥፍኦም ፀላእቱ ብሞት እንዳሞተ ከሎ ዘጥፍኦም ፀላእቱ ይበዝሑ መፅሓፍ ቅዱስ ክነግረና ከሎ መፅሓፍ መሳፍንቲ ማለት እዩ። ክርስቶስ ድማ ቅድሚ ስቕለቱ ካብ ዘጥፍኦም ኣጋንንቲ ብስቕለቱን ሞቱን ዘጥፍኦም ፀላእቲ ከም ዝበዝሑ ከዓ ቆላስይስ ምዕራፍ 1 ካብ 1 ክሳብ 15 ዘሎ ተንቢብናዮ ብዝግባእ ይነግረና። በዚ ምሳሌ ይመሳሰሉ ማለት እዩ።
ናዝሬት ማለት ከዓ ፍልይቲ ማለት እዩ ወደይ ፍሉይ ናዝራዊ ምእንቲ ክበሃል ናብ ናዝሬት ተቐመጠ ዝብል ከዓ ሓሳብ ኣለዎ ኣብዚ ማለት እዩ ጎይታናን መድሕናን ኢየሱስ ክርስቶስ ናዝሬት መፅኡ ዝተቐመጠሉ ምክንያት ብትሕትና ከም ዝመፅእ ዝገልፁ ዝነበሩ ትንቢታት ንምፍፃም ብሓፈሹ ኣብ ኣውራጃ ገሊላ ፍሉይ ከዓ ኣብ ከተማ ናዝሬት ዝዓበየ ሰብ ብካልኦት ኣይሁዳውያን ዝተነዓቀ በቶም ካልኦት ኣይሁዳውያን ዝተነዓቀ እዩ ነይሩ ኣብታ ክልል ንሳ ወይ ከዓ ኣብታ ኣውራጃ ንሳ ንዝዓበየ ማለት እዩ እዚ ከዓ ዮሃንስ ወንጌል ምዕራፍ 1 ካብ 46 ዘሎ ወይ ከዓ ካብ 7 ክሳብ 52 ዘሎ ቃል ከነንብብ ንኽእል ኢና ሓፈሻዊ ነዚ ዓይነት ሓሳባት እዩ ዘለና ኣነ ዲያቆን ችሮብ ሓወይ ኣብ መጨረሻ ናብ ሕቶ ቀይድ ንምስጋርና ትብሎ ሓሳብ ተዳህልያ ጠቐልላ ቢልካ ተዛረብ እሞ ኣብ ሓወይ ሽዑ ገዛ ናባኸ እያ ስለሰማዕኩም ንዓይ ይመስል እሺ ብሓፈሻ ገሊፅኩምዎ እንዲኹም ኣነ ከዓ ነቲ ሓሳብ ክድረዓሉ ስለዝኾነ እምበር ፍሉይ ዝኾነ ሓሳብ ስለ ዘሎ ኣይኮነን ኣብዚኣ ካብ 19 ክሳብ መወዳእታ ዘላ ናይ ማቴዎስ ወንጌል ምዕራፍ 2 ሄሮድስ ምስ ሞተ እንሆ ኣብ ግብፂ መልኣክ እግዚኣብሔር ንዮሴፍ ብሕልሚ ተራእዮ እቶም ነዚ ህፃን ዝቐትልዎ ዝደልዩ መይቶም እዮም እሞ ተንስእ ነዚ ህፃን ነድን ሒዝካ ናብ ምድሪ እስራኤል ኪድ በሎ ንሱ ድማ ተንሲኡ ነቲ ህፃን ነዲኡን ሒዙ ናብ ምድሪ እስራኤል ከደ ኣርኬላዎስ ኣብ ክንዲ ኣቡኡ ሄሮድስ ኣብ ይሁዳ ከም ዝነገሰ ሰሚዑ ናብኡ ምኻድ ፈርሐ ብሕልሚ ምስ ተገልፀሉ ድማ ናብ ምድሪ ገሊላ ከደ እቲ ብነቢያት ናዝራዊ ክበሃል እዩ ዝተባሃለ ምእንቲ ክፍፀም ናዝሬት ናብ ትበሃል ዓዲ መፂኡ ተቐመጠ እያ ትብል ሕጂ ኣብዚ ሓደ ክርስቶስ ኢየሱስ ካብ ስደቱ ከም ዝተመልሰ ናብ ገሊላ ከዓ ከም ዝተመልሰ እዩ ዝነገር ሕጂ ሓደ ክንጭብጦ ዝደልየ ዘለኹ ሓሳብ እንታይ እዩ ኣብ እስራኤል ሰለስተ ኣውራጃታት እዩ ዘሎ ኣውራጃ ይሁዳ ዝበሃል ኣሎ ኣውራጃ ሰማርያ ዝበሃል ኣሎ ኣውራጃ ገሊላ ዝበሃል ኣሎ ሕጂ እቲ ኣውራጃ ሰማርያ ማእከል ኣውራጃ ይሁዳ ከዓ ናብ ደቡብ ገፂ ኣውራጃ ሰማርያ ከዓ ሰሜናዊ ክፋል እዩ ሕጂ እቶም ኣብ ገሊላ ዝነብሩ ወገናት ግና ምስ ይሁዳ እዮም ማለት እዩ ዘርእናቶም ምስ ይሁዳ እዩ ስለዚ ወላ ካብ ገሊላ መፂኡ እንዳሃገብር ክምዝገብ ዝመፀ ናብ ቤተልሔም ክምዝገብ መፂኡስ ኣብ ግዜ ሕርሳ ከም ዝኣኸለ ቃል ኣምላኽ ዝነግረና እቲ ናቶም ዘርአ ሓረግ ትውልዲ ምስ ይሁዳ እዮም ማለት እዩ ምክንያቱ እቶም ናብ ባቢሎን ዝተሰዱ እስራኤል ኣይሁዳውያንን እቶም ብኣሶራውያን ዝተታሕዙ ወገናትን ኣብ ክልተ እዮም ተገሚዖም ነይሮም ምክንያቱ እታ መንግስቲ እስራኤል ኣብ ክልተ ስለ ዝነበረት እቶም 10 ነገድ ብኣሶራውያን እዮም ተገዚኦም ማለት እዩ ኣሶር ማለት ድማ ርእሲ ከተማ ናይ ነነዌ ማለት ነነዌ ዝበሃል ከተማ ዝነበረ ማለት ሕጂ እቶም ናብ ባቢሎን ዝኸዱ ግን እቶም ክልተ ዘርኢ እዮም ማለት እዩ ይሁዳን ቢንያሚን እዮም ማለት እዚኦም እዞም ምሩፃት ዘርኢ እዚኦም እዮም ናብ ባቢሎን ከይዶም ነይሮም ሕጂ ካብ ባቢሎን ምስ ተመልሱ ግና እቶም ኣብ ኢየሩሳሌም ዝነብሩ ወገናት ሃብታማት ስለ ዝኾኑ ሰብ ርካብ ስለ ዝኾኑ ኣብ ይሁዳ ይነብሩ ነይሮም እቶም ድኻታት ትሑት ናብራ ዘለዎም ግን ናብኦም ከይዶም ናብ ገሊላ እዮም ከይዶም ማለት ኣብኡ ከዓ ይናበሩ ነይሮም ኣብቲ ባሕሪ ብዓሳብ ገለ ማለት ሕጂ ፍልል የብሎም ምስቶም ኣብ ይሁዳ ዘለዉ ወገናት እቶም ኣብ ገሊላ ዘለዉ ሓደ ዓይነት ዘርእዮም ማለት እዩ ሕጂ ወላ ኣብ ናዝሬት ዝዓበየሉ ምክንያት ሓደ እውን እሱ እዩ ማለት እዩ ሕጂ በዓል ድንግል ማርያም ዮሴፍ ዝነብሩሉ ዝነበረ ስፍራ እውን ከም ካልኣይ ቦትኦም ኢዳ ገሊላ እምበር ምስቶም ምሩፃት ዘርኢ ምስቶም ዘርኢ ይሁዳን ዘርኢ ቢንያሚን እዮም ማለት እዩ ሕጂ ኣብዚ እንታይ እዩ ዘሎ ናዝራዊ ክበሃል እዩ ሰማርያ ምስ ናይ ሰማርያ ታሪክ ክሳይ ንውሕ ዝበለ እዩ እቲ ናይ ሰማርያ ታሪክ ግዜ ክቐትለልና እዩ እምበር ሳምራውያን ምስ እዞም ኣሶራውያን ዝበሃሉ ወገናት ኣሕዛብ ስለ ዝተዋሰቡ ዘርኦም ተፀየቑ ስለ ዝኾነ ካብቲ ማሕበር ኣይሁድ ፍልይ ዝበሉ እዮም ማለት እዩ ሕጂ ስለ ዝኾነ እውን ናብ ቤት መቅደስ ንክሰግዱ ዝኽልከሉ ዝነበሩ ኣብ እምባ ገሪዛን ዝበሃል ኣብ ሰማርያ ናቶም ክሳይ ገይሮም ዝሰግዱ ዝነበሩ ማለት ሕጂ ናብዚ ክንመለስ ግን
ኢየሱስ ክርስቶስ ናዝራዊ ይተባሂሉ ናዝሬት ማለት በቋንቋ ዕብራይስጥ ናብተናይ ዕብራይስጥ ቋንቋ ናጽሬት ይዝብል ናጽሬት ማለት ድማ ጻዕዳ እምኒ ማለት እዩ ብሓፈሻ ግን ኣብ ናዝሬት ዝነብሩ ወገናት እንታይ ዝኾኑ እዮም ትሑት ናብራ ዘለዎም ኣዝዩ ድማ ናይ ሸፋቱ ናይ መደነጋር ዘለዎ ስፍራ እዩ ማለት እዩ ሕጂ ኣብኡ ኮይኑ ግን ዓመፅ ከለዎ ክፉኣት ከለዎ ናዝራዊ ክበሃል ግን ኣይሕፈሮን ኢየሱስ ክርስቶስ ማለት እዩ ምክንያቱ እሱ ዓርኪ ሓጣንን ዓርኪ ዘመውትን ዓርኪ ዝተናዕቁ ሰባትን ስለ ዝኾነ ማለት እዩ ሕጂ ናዝራዊ ዘበሎ ምክንያት ግና ከምቶም ኣብ ብሉይ ኪዳን ዝነበሩ ፀጉሮም ንኸይቆርፁ ዘስክር መስተ ንኸይሰትዩ ዝተኸልከሉ ኾን በዓል ሳምሶን ኣይኮነን ናዝራዊ ዘብሎ ዘሎ ናዝራዊ ዘብሎ ዘሎ ኣብ ናዝሬት ስለ ዝዓበየ እዩ ማለት እቲ ምክንያት ምክንያቱ እቲ ኣብ ብሉይ ኪዳን ዝነበሩ እቶም ናዝራውያን ዝበሃሉ ዝነበሩ ወይኒ ንኸይሰትዩ ዘስክር መስተ ንኸይሰትዩ ፀጉሮም ንኸይቆርፁ እዮም ተኸልኪሎም ማለት እዩ ኢየሱስ ክርስቶስ ናዝራዊ ክበሃል ከሎ ግን ከምኡ ስለ ዝኾነ ዘይኮነስ ኣብ ናዝሬት ዝበሃል ስፍራ ስለ ዝዓበየ እዩ ማለት እዩ ሕጂ እዚ እቲ ሓደ ክስታይ ኮይኑ ኣብዚ እንታይ ኢልዎ ሄሮድ ኣርኬላዎስ ዝበሃል ኣብ ክንዲ ኣቡኡ ኣርኬላዎስ ዝበሃል ንጉስ ስለ ዝነገሰ ናብ ይሁዳ ክኣቱ ፈሪሁ ማለት ዮሴፍ ናብ ይሁዳ ክኣቱ ፈሪሁ እንታይ ደኣ ናብ ገሊላ ይኸይዱ ማለት እዩ ናብ ገሊላ ኸይዱ ኢልዎ ነቲ መልኣኽ ናብ ገሊላ ከም ዝኸዱ እዩ ቃል ኣምላኽ ዝነግር ማለት እዩ ሕጂ ሄሮድሳውያን ብዙሓት እዮም ከምቲ ኣንተ ወይ ዝገለፅክዎ ዓብ ሄሮድስ ምስ ምንጮሚ ኣርኬላዎስ ከዓ ናይ ኣቡኡ ተኸታሊ ኮይኑ ነቲ ኣልጋ ወራሽ ዝበሃል ብቋንቋ ኣምሓርኛ ወራስ ኣቡኡ ማለት እዩ ወራስ ናይቲ ወንበሪ ማለት እዩ ሕጂ ሄሮድስ ዓብ ምስ ሞተ ኣርኬላዎስ ነጊሱ ናብ ይሁዳ ግን ክኣቱ ይደለዩ ስለዚ ናብ ገሊላ ኸይዶም ኣብ ገሊላ ከም ዝዓበየ ዝነግር ማለት እዩ ሕጂ እቲኦም ኣብ ገሊላ ዘለዉ ወገናትን ኣብ ይሁዳ ዘለዉ ወገናት ግን ሓደ ዓይነት ዓሌት ስለ ዝኾኑ ዓሌቶም ከዓ ካብ ይሁዳ ስለ ዝኾነ እዩ ድንግል ማርያም ግዜ ሕርሳ ክምዝገቡ መፂኦም ነይሮም ኣብ ቤተልሔም ነፍሲ ወከፍ ኣብ ነነገዱ ክምዝገብ ስለ ዘለዎ ናብኣ መፂኦም ነይሮም ዮሴፍን ድንግል ማርያምን ናብ ቤተልሔም እዮም መፂኦም ነይሮም ማለት እዩ ምክንያቱ እቲ ናቶም ዘርአ ሓረግ ትውልዲ ኣብኡ ስለ ዝነበረ ማለት እዩ ስለዚ እቲያ ናዝራዊ ትብል ናይ ኣብ ናዝሬት ስለ ዝዓበየ እዩ እቲ ካልእ ኣብዚ እንታይ እዩ ካልእ ፍሉይ ሓሳብ የብለይን እቲያ ናይ ዮሴፍ ኣዲኡን ዝብል ከዓ እቲያ ዲያቆን ዜና ገብርኤል ገሊፅዋ ዝነበረ ከዓ እሳ ከዓ ዓባይነት እያ ምክንያቱ እቲ ኣብ 4ይ ክፍለ ዘበን ዝነበረ ሄልፊዴስ ዝበሃል መናፍቕ ድንግል ማርያም ድሕሪ ክርስቶስ ምውላዳስ ወሊዳ ደቂ ኣለዋ ዝብል ሓሳብ ጌጋ ምዃኑ መጽሓፍ ቅዱስ ሰበይቱ ዝብል የለን ነዲኡን ነቲ ህፃንን ነዲኡን እዩ ዝብል ወላ መጽሓፍ ቅዱስ ቶም ኣሕዋቱ ዝብል እንድሕር ገንፂልናዮ ኣይኸይደናን እቲ ሓሳብ ማለት እዩ ስለዚ እዚ እውን ንባዕሉ ሓደ ካብቲ ክንመሃረሉን ክንጥንቀቐሉን ዝግባአና ትምህርቲ ምዃኑ እዩ ከይን ወሓልኩም ኣብዚ ከዓ ክልህኒ ኣነ ሰሪ ቃለ ሕይወት ይስማዓልና ኩልኩም እግዚአብሔር ጸጋ ብልዕሊ ጸጋ ይዓድልኩም ዲያቆን ዜና ገብርኤል ሓዊ ኣብ ዝመጽእ እታ ሓሳብ ትዕየርና ክንዘራረበላ ኢና እሞ ብኸመይ መልክዕ ክንሕዞ ከም ዘለና እቲ ኣፀናንዓ ክንዘራረበላ ኢና ከይንርስዓ ኣባ ሓወይ ቴንኪዩ ስለ ኩሉ ነገር ቴንኪዩ ሕጂ ትገዛ ናይ ምስንዳእ ናባኻ እዩ እሺ ዲያቆን ሳሙኤል ብጣዕሚ ነመስግን ንኩልኩም ብጣዕሚ እግዚአብሔር ፀጉ የብዛሓልኩም ንኩላና ዓበ ትምህርቲ እዩ ወላይታ ዲያቆን ግሩፕ እንኳዕ ደሓን መጻኹም ብጣዕሚ ዝገርም ትምህርቲ ኢኹም ክትቡና ውዒልኩም ብጣዕሚ ኢና ነመስግን ንኩልኩም ዜና ገብርኤል እሺ ኣብ ታሕቲ ዘለኹም ወይ ኣብ ላዕሊ ሕቶቶ ኣለኩም ነዞም ዲያቆናት ጠጠው ከይነብሎም ደይቡ ወይ ኣብ ታሕቲ ተጻሓፉልና ኢኹም በዚ ዳሞ ሓንቲ ዝተማሃርናዮ ምዕራፍ 2 ሕቶቶ ኣለኩም ማለት እዩ ክትጽሕፉልና ክዲቡ እንትኽእል ኢኹም ሕራይ ናባኻ እሺ ሶሪ ኣቢ ሓወይ ሰላም ብድጋሚ ኩልኩም ምናልባት ድምፂ ህልወኒ ባክግራውንድ
أي تحازو لا يقوم أنت ربشه إذا يسمعهم لقن نقرني أنا حدا ربش حتى هلا أنا عايز ربشاني قات أم think قدمي لخزارب سن حاونا تنكف بيلون يروح بزعبة عساريان دي قليلو مستم سماريان استوى صبر قليلو سي نساقورو بن كبر حالنا حنتي حتى كالتو غينو مناتنا تيرديت زلو برسي كالس لزغنه again منفساوي كونن ግን at the same time كانت تاريخ فولتس لزلو هي of course مستمنت زلو تاريخ ندحر تردي كال نغرات قبر سلتخلي لسزامني زغنه ناتي حتو قندي زديباني اب ناي غزي قدم لدته ክርስቶስ ግብፃውያን አብጣውት የምዘምልኹ ነይሮም ግብፅ ቅድሚ ልደተ ክርስቶስ ወይ ቅድሚ ግብፅ በባህላ እንታይ ትባሃል ነይራ ሽማ ከላይ እዞም ግብፃውያን ወይ በዚ ሕጂ ግብፅ ዝበሃሉ ዘለው ስጋበይ ነይሩ ወይ ምናልባት አገለ ናይ ቀደም መጽሐፍቲ ምናልባት ታብ برانات دي أكال بزرخوكم من حتى تفولت والله خينو كتكافلون دليل زي قبصاوين وي نحناس هجنا بيح مساكم نبزنا كمت زبهالو سيز كمت زبهالو عليت كام ديم ولاس ايكونون كازي اخا مخنياتو ابقلبوتها قلحواتكم إلو من هجا خرقا قصا دليل لهو نسوم نحر كوينهم كسقابا بيهم زرقوحو زحجي زلو قبص سقاب سومال ديو ولا ساب قبص ترعيم تخلي لهم تصرفو زيان مبروه لي من البات نحتو سخلنا حتى تيخالو سوان نحزي حتى كوينهم يغني لي እሺ አናልና ሀውና ዜና ገብርኤል ተመልከም ዲ ወይ ዲያቆን ግሩፕ ዲያቆን ሀዊ ሞ ብትምልሰሉ ተዛረው ዲያቆን ቀጽል ለሃንዲካ ቀጽል አናፍቲያ ናይ ክስታይ ከመለሳል ያጸጋየውልና አትናይ ናይ ሳምራውያን ገላገለ ዝብል ጸጋየውልና እሺ አረ ናብነት አቶም አሶራያን ዝባሉ ዘሎ እቲ ኣብታ ሕጂ ሶርያ ተባሂላ ዘላ ወይ ኣብዚ ሕጂ ኢራቅ ተባሂሉ ዘሎ ዝነበሩ ህዝቢ እዮም ኣዝዩ ልዑል ስልጣነ ዝነበሮም ህዝቢ እዮም ብዙሓት ኣማልክቲ ዝነበሮም ህዝቢ እዮም ምልክታት እውን ኣለዎም ስጋ ሕጂ እቶም ናይ ኣማልክቲ ናይ ኣሶር ገለ ዝበሃሉ ብዙሕ ናይ ኣርኪኦሎጂ ስጋ ሕጂ ምናልባሽ ኣብዚ ሕጂ ቁሩብ ኣንዞም ኣይሲስ ምስ መፁ ቁሩብ ዘፍረስዎ ክስተይ ኣሎ ብዚ ናይ በዓል ኢራቅ ክስታይ ዘፍረስዎ ግን ብዙሕ ዓሰር ዘለዎም ብዙሕ ታሪክ ዝነበርዎም እዮም ኣሶራውያን ክበሃሉ ከለዉ እግዚኣብሔር ዘይፈልጡ ብዙሕ ማእሲ ብዙሕ ኣምልኾ ጣዖት ዝነበሮም በቲ ናይ ክሳይ ንሕዳእ ኸይድናያ ከዓ ብዙሕ ስልጣነ ዝነበሮ በቲ ናይ ዓለማዊ ፍልስፍና ወይ ከዓ ናይ ሂስትሪ ተኸይድናያ ከዓ ብዙሕ ስልጣነ ዝነበሮም ህዝቢ እዮም ማለት እዩ ስለዚ ባቢሎን ማለት እስራኤላውያን ኣብ ምርኮ ባቢሎን ምስ ወደቑ ባቢሎናውያን እዮም ዝበሃሉ እቶም ኣሶራውያን እቶም ባቢሎናውያን ዝበሃሉ ዘለዉ እዮም ስለዚ ኣብቲ ምርኮ ባቢሎን ምስ ከዱ ገሊኦም ዓቃባውያን ነይሮም ዘይተዋሰቡ ማለት እዩ እቲ መንነቶም ባህሎም ዘየጥፉ ነይሮም ከምቶም ሰለስተ ደቂቅ ኣለዉ ዳንኤል ኣሎ ካልኦትን ኣለዉ ማለት እዩ ገሊኦም ግን ሓለፋታት ክረኽቡ ምስቶም ኣሶራውያን ዝተዋሰቡ ኣለዉ ሕጂ ንዕኦም እዮም ቶም ሳምራውያን ተባሂሎም ዘሎ ምናልባሽ ዲያቆን ሓዊ ፅቡቅ ገይሩ ከገልፆ እዩ ክሳይ ማለት እዩ እቲ ናይ ምድሪ ግብፂ ተባሂሉ ዘሎ ምናልባሽ ናይ ከሜት እውን ይበሃል እዩ እቶም ከሜታውያን ኣብቲ ኣብ ኦሪት ዘፍጥረት ዘሎ ካብቲ ምስራይም እዮም እቶም ግብፃውያን ዓሌቶም ምስራናውያን እዮም ሕጂ ማለት ከምኡ ጥራይ ግን ኣይኮኑን ኣብቲ ድሒርካ እንድሕር ኣርኢኻዮ ምስ እቲ ሄለኒስቲክ ዝበሃል ክሳይ ምስ ኣምፅኡ ዓደብቲ ገይሮም እቲ ናይ ግሪክ ቋንቋን ባህልን ክሳይ ገይሮም ዳርጋ ምስ ግሪካውያን ብዙሕ ተዋሲቦም ስለ ዝኾኑ ካብቲ ናይ ሃውስ ኦፍ ፖቶሎሚ ዝበሃል እንድሕር ናይ ፈርዖን ሪኢኻዮ ብድሕሪኡ እቲ ናይ ግሪክ ቋንቋታት ዝዓብለለሉ
ኩነታት ኣለዋ ዋላቲ ላይብረሪ ናይ እስክንድርያውን ዝዓብየሉ ብዙሕ መፅሓፍታት ተተርጊሙ ናብ ግሪክ ኣብ እስክንድርያ ክሳይ ዝገበሮ ካብኡ ጀሚራ ሽዑ እቲ ናይ ግብፃውያንሲ እቲ ናይ ፍልጠት ማእከል ዝገበሮ ማለት እዩ ብድሕሪ እውን እቲ እስክንድር ዓቡን ነይሩ እሱ ነታ እስክንድርያ ዝበሃል ክሳይ ብሽሙ ምስ ሰየማ እውን እስክንድርያ እውን ማእከል ናይ ዓለምና ኮይና ዘገልግለትሉ እዩ ማለት ስለዚ ሕጂ ምናልባሽ ንሱ ሪፈረንስ ዘድልየና ስለዝኾነ ሕጂ ቁሩብ ክሳይ ስለዝኾነ ማለት ብሃብሪ ከይንዛረበካ ሪፈረንስ ሒዝና መወከስ እንቢብና ገላ ክንመፅእ ይሓይሽ ማለት እዩ ግን ብሃይላይትስ ከምዚ ኣነ ብዝፈልጦ ከምዚ ይመስል ምናልባሽ ጌጋ ክህልዎ ስለዝኽእል ግን ኣሕዋትካ ስለዘሎ ገላ ዓይነት ዲያቆን ሓወይ ታንኪዩ ኣነ እንድሕር ፈቃደኛ ኮይንካ ወላ ዲያቆን ሳሙኤል ካብ ወሪዱ ናሆሰና ይውን ወሪዱ ወላ ኩሎም ኣብ ዘለኹም ብሓፈሻ እንድሕር መደብ ኣለኩም ኮይኑ ቀትሪ መዘሎ ሰንበት ወል ንሕና ዝተሓበና ጥበብ ኣሎ ኢና ንብል ምስ እምነት ገለ ዘጋጭ ኮይነን ግን ሰብ ምዝ ናይ ምዕራባውያን ገለ ዝግበር ዘሎስ ስለምንታይና ከምዚ ኮይና ንዝብል ነገራት ንክርዳእ ኢልና ንፍትሾ ነገራት ኣሎ ኣገዛ ኣብናተይ ኣብ ዝኸፈትኩሉ ንዝትየሉ ስለኹም እየ ሕጂ ሕቶታት ከላዕል ተገዲደ ሕጂ ከምዚ ዝበልካዮ ግን ፅቡቕ ነገር ብመወከሲ ጌርኩም ድሕር ምናልባት ክትሕግዙና ኣብቲ ናይ ምርዲት ንምዕባይ ዝከኣል እንተኮይኑ ዳሓን ብውሽጢ ዝፈልካ ንዓኻ ዲያቆን ወላ ካልኦትን ኣብዚ ዘለኹም ኣንክ ኩላህና ፍሬንድስ ኢና መስለኒ ክንፈልጥ ንደሊ ኣለና እዚኣ ክትተሓባበሩና ክነሸግረኩም ዝከኣል እንተኮይኑ ኦፍኮርስ መደብኩም ርኢኹም ማለት ኣለዎም ዶሜ ወላስ ቀፅሉ ሕቶ እየ ዝሓት ዘሎ ዝከኣል እንተኮይኑ እዩ ምናልባት ብዛዕባ እቲ ታሪክ እንተኮይኑ ካባና ንላዕሊ ፅቡቅ ኢሎም ዝገልፆ ናይ ታሪክ ሰባት ክህልው ክእሉ እዮም ምክንያቱ ናይ ታሪክ ተሳይ ኣይኮና ምስቲ መፅሓፍ ቅዱስ ዝተሓሓዝ እንተኮይኑ ግን ፀገም የብሉን እቲ ካልእ ግን ምናልባሽ ምስ ሞያና ስለዘይተሓሓዝ ማለሲ ምስቲ መፅሓፍ ቅዱስ ዝተሓሓዝ እንተኮይኑ ንሕና ንፈልጦ ንሕና ክንነግረካ ንኽእል ኢና ዘይንፈልጦ ሓቲትና ክነምፀልካ ንኽእል ኢና ቀሊል ነገር ኣብ ቤተክርስትያንና ሲ ሓድሽ ነገር ትምህዞ ወይ ትገልፆ ነገር የብልካ ግሉፅ ሓቂ ኣሎ ንዕኡ ምፅናዕን ምንባብን ምርዳእን ጥራይ ዝድልየካ ማለት እዩ ስለዚ ብዛዕባኡ እንተኮይኑ ፀገም የለን ክንሓትት ንኽእል ኢና ተወኪስና እውን ክነምፀልካ ኮይና ንፈልጦ እንተኮይንና እውን ክንዛረብ ንኽእል ኢና ማለት እዩ ብዛዕባ ካልእ እንድሕሪ ምስ ሞያና ዘይተሓሓዝ ወይ ከዓ ምስቲ ናይ ቤተክርስትያንና ዘይተሓዝ ኮይኑ ግን ቁሩብ ሕጂ ዝሓተትካና ሕጂ ናይ ግብፃውያን ገለ መለ ዝብል ሕጂ ምናልባሽ ኪኖ መፅሓፍ ቅዱስ ተንብቦም ክሳይ ኣለዎ መፅሓፍቲ ኣሎ ማለት ስለዚ ንዖም ተወኪስና ኢና ምናልባሽ ክንመፀካ ንኽእል ሙሉእ ከይከውን ንኽእል ማለት እዩ ስለዚ ምናልባሽ ኣብኡ ከይሑደካ እቲ ስኻ ደሊኻዮ ዘለካ እንተዘይኮይኑ እቲ ንፈልጦ ክነካፍለካ ድልዋት ኢና ማለት እዩ ኣብቲ ካልእ ምናልባሽ ግን እንታይ ከም ዘለካ ኣይተረዳእንን እቲ ትገብሮ እውን ኣይፈለጥክዎን ግን ምናልባሽ እንታይ እቲ መደብኩም ገለ እንድሕር ፈሊጥና ግን ምስ መፅሓፍ ቅዱስ ዝተሓዝ ተኮይኑ ክንመፅእ ንኽእል ኢና ማለት እዩ ታንኪዩ ዜና ገብርኤል ሓወይ ብጣዕሚ እየ ዘመስግን ዲያቆን ኢኖ ብሓፂሩ ንሕና ሕጂ ዳርጋ እቲ መደብ ስርዓት ክሕዝ እምበር ስርዓት ኣይነበረን ከም ዝመፃና እዩ ነይሩ ግን ብሓፈሻ ግን እንታይ እቲ ንሕናስ ንብል ዝኾነ ጥበብ ተወሲዱና ኣሎ ኣብቲ ናይ እምነት ይኹን ንኣብነት ኦርቶዶክስ ተዋህዶ ትጥቀመሉ ወይ ትኸዶ ዘላ ከይድታት ወይ ንዋያት ቅዱሳን ዘሎ ኩሉስ ምስቲ ናይ ቀደምን ናይ ሕጂን ዘሎ ዝተቐየረ ነገር የለን ሕጂ ኣብዚ ናይ ምዕራባውያን ተርእና ከዓኒ ኩሉ ዝገብሮ ዘሎ ከዓ ብኢዶ ዙርስ ጥበብ ስካብቲ ነቲ ናህና እዮም ቁሩብ ውስኻ ኣቢሎም ዝፃፍሉና ዘሎ ኢልና ስለንኣምን እዩ ሕጂ ነዚ ንሕርዳ ክርዳእና ክኢሉ ካስ ምናልባት እንደ ዋላ ንሕና እንተጠፋእና ስቶም ድሕረና ዘሎስ ክጥክረብሑ ክእሉ እዮም ዝብል እዩ ምናልባት ዝኾነ ነገርስ ክንፈልጥ ንኽእል ኢና ወይ ክንበፅሕ ንኽእል ኢና ስለንኣምን ኢና እምበር ኣብቲ ናይ መንፈሳዊ ካ ከም ትፈልጦ እዩ
عندر تخندرنا ولا خاين يسيقلكم قال يخون خاين يسحتكم مع ضربة خاين تزاربوا أي تزاربوا نهم قن سلخومي إمبر كلا يكون عندنا مرة ولا حنتي هايمانوت بقرا خيدا أبياتنا محاز هو في الهرم مالتون حزة قن ما يبيز ما قد زي حق زنا الخون تعيقرنا أبتنا منفسها من النت ناخذ كنملس مالتي نخو من مبالي هلا يكونن لازم ست تاريخ وراسي أقداس غيني إذا سمعني مستنا هنا هايمانوت يبل بناتي رديت مغنياتوس زناي سريع زنبرج زناي زا سريع زول كحجت تقول الله عن الساعة أنا بستردات بس أحكو إذا فرس وتنا عايش سلكا قال لي مغنيات زقبر وخاني زخونة نجر تاريخ نخدم سوسي لم تكون لم زقبر وي هلا يكون سلازس ياه من البات نساتكم تقابل خالص لتري وخاني تصبغ نجر يعني بعلنا هنا نجاجا خلنا هات لكم ناتخون بتاع توبس سكول وامبر زغنة يغني الله كيس يغلكم مدبكم دحن مسؤمني دحن تسمعون دحر زغنة تربيشنا لكم كان كابو نالبات كنا عريزة لنا نجرت اللي خات نجرونا سلازس ياه يغني الله እሺ ገንዘብካ ክብርሃ ዲያቆን ሓው ኣብተን ዝነበረ ሕቶታቱ ምናልባሽ ከተብርህን ትደሊ ወይ ክትውስኻለን ትደሊ ወይ ክትእርመን ትደሊ ተልየን እናባኻ ናይ ፅቡቅ ሓሳብ ፅቡቅ እዩ ዘሎ ኣብቲ ናይ ግብፂ ትብል ከምታ ዝበልከያ ቅድሚ ግብፂ ምባላ ምስሪ ትበሃል ከም ዝነበረት ወይ ምፅራይም ብቋንቋ ሂብሩ ምፅራይም እዩ ዝብል ምስሪያ ትበሃል ኣብቲ ናይ ሳምራውያን ዝበሃሉ ድማ እቲያ ምፍልላይ ዝመፀት ማእስያ እንተኢልኩምኒ እስራኤላውያን ድሕሪ ካብ ግብፂ ምምላሶም ከባቢ 13 ዝኾኑ መሳፍንቲ ይምርሑ ነይሮም መስፍን ማለት ብዘይ ስልጣን ዘመሓደር ወይ ድማ ዝኾነ ሓደጋ ድዩ ዝኾነ ውግእ ምስ ገጠመስ ተዋጊእ ህዝቢ ነፃ ዝገብር ማለት እዩ ድሕሪ ዞም መሳፍንቲ እዚኦም ግን ኣብ ዘበን ነቢ ሳሙኤል ደቂ እስራኤል ከም ናይ ኣሕዛብ ንጉስ አንግሰልና ስለ ዝብሉ ንሳሙኤል እግዚአብሔር በዚ ነገር ዘይተሓጎሰን ግን ሳሙኤል ታይልዎ ንሳኦል ከቀብኦ ከም ዘለዎ ነጊርዎ تناي مجمرتا نقص نا إسرائيل كأساولي مالتي بدحرو ساول 4 عامات مسجز بإسرائيل بتزجورو جيجاتات من قصة تحديدا ناب داويد كم زماتات داويدون 4 عامات كم نجسة كم ودما ناورد سولومون تسجاجيرو سولومون 4 عامات نجيسو دحر سولومون هاجتا نكسنتنا إسرائيل كتفرس تجمر مالتي أبدهم 3 نجسة زيادهم من قصة إسرائيل حنتي أنيرا دحر سولومون قل روعان ودو مسنجسة انت هتقبر تجمر إسرائيل توم 10 تخلت نجد أبكلتها تجميعهم مالتي ربعام نا يهودا منجسي نا يهودا نجس كوينو من نجش شخاتهم دما بإيروساليم جيرهم توم كلتها نجد مالتي نجد بنيامين نجد يهودا توم 10 نجد كأتجنس إلهم منجستهم منجس إسرائيل تباهيلو يروبا عمز نجسهم مالتي أب شمرون تبهال بوتا ويدما سماريا نبلو بنانا لمداو أنقا شمرون مالت حزق بوتا مالتي ويدما بناي قدم سمخا سكيم تبهال مالتي اجي أب زمن ناقش شخاتهم أمجيروم توم 10 نجد كا بإيروبا عم كم زبلو يزنقرت تاريخ بالحرزي دما نكسنا أسورة بتجزيتي حيال سلزنا برا في اللياب كبابي 900 عامتات قدم لتكرسوس نكسنا أسور نسلسة 100 عامتات أكل جزي كسب 600 عامتات ما كسب 600 كاب 900 كسب 600 ما يتناي قدم عامتات ندقنا سيز متى كسب 600 10 تخلطن عامت عالم نكسنا أسور نيري مالتي هجي أسوراويان ناب سامراويان مزيوم ويدما نابتا ناي سماريا جزءات ناي إسرائيل منجس مزيوم زرعهم كم زرعهم تصيقهم مالت انتي مالتي تواسيوهم مصوم عادي سلست قاطع زرعهم نتجزء سلست قاطع زرعهم يتزرعهم
ተዋሲቦም ምስኦም ካብዚ እንድሓር እንታይ ገይሮም ማለት እዩ ፍንፉናት ዓሌት ተባሂሎም በቶም ኣብ ይሁዳ ዝነበሩ ይፅልኡ ነይሮም ማለት እዩ ወላ እንድሕር ዝዝክሩ ኮይንኩም ኣብ ዮሃንስ ወንጌል ምዕራፍ 4 እንድሕር ኣቴና እንታይ እያ ትብሎ እታ ሳምራዊት ሰበይቲ ስኻ ኣሂዳዊ ከለኻሲ ከመይ ጌርካ ኢኻ ካብ ሳምራዊት ሰበይቲ ማይ ትልምን እንዳበለት ትዛረቡ እያ ሕጂ በዚ ግን ብዚ ተፈላለዮም ነይሮም ዓብ ፅልእ ነይሩ ማለት እዩ እዚኣቶም ወላ ማንም ኣይሄዳው ናብ ገሊላ ክሓልፍ እንድሕር ኮይኑ ሳምራዊ ሰማርያ ማእኸል ኮሎ ወላ ተኻሊሉ እዩ ዝሓልፍ ማለት ናብ ገሊላ ናብ ሰሜን ካብ ደቡብ ናብ ሰሜን ክኸይድ እንተደልዩ ወላ ነቲ ምድሪ ናይ ሰማርያ ምርጋፅ እውን ርክሰት ኢሉ ስለ ዝሓስብ ብምብራቃዊ ክፋል ብዮርዳኖስ ገይሩ ናብ ገሊላ ዝሓልፍ ማለት እዩ ሕጂ ክሳብ ከምዚኦም ስታይ ገይሮም ነይሮም ማለት እዩ ሕጂ እታ ንግስና ናይ መንግስቲ እስራኤል ኣብ ክልተ ዝተገማዕትሉ እዚ ሕጂ እቶም ሳምራውያን ብኣሶራውያን እዮም ተገዚኦም ብድሕሪኡ ግን እቶም ኣብ ይሁዳ ዝነበሩ ከዓ ብናይ ባቢሎን ንጉስ መፅኦም ናይ ባቢሎን ንጉስ መፅኡ ነቶም ኣብ ይሁዳ ዝነበሩ ክልተ ነገድ ከዓ ናበይ ወሲድዎም ናብ ምርኮ ወሲድዎም ማለት ናብ ባቢሎን ወይ ድማ ኢራቅ ዝበሃል ከባቢ ማለት እዩ ባቢሎን ናብኡ ነቶም ክልተ ነገድ ወሲዶም እቲኦም ከዓ በቲ ናይ ኣሶር ተገዚኦም ማለት እዩ ሕጂ ከምዚ ነይሩ እቲ ናይ ሳምራውያን ቀንዲ ተሓሳብቲ ኣብቲ ናይ ሳምራውያን ስለ ዘሎ እዩ በዚ ከምዚ እቲኦም ሳምራውያን ዳርጋ ኣህዛብ ተዓቢሎም ስለ ዝነበሩ በዚ ከምዚ ኣብ እምባ ገሪዛን ዝበሃል ስፍራ ኣብኡ ይሰግዱ ከም ዝነበሩ ምክንያቱ እታ ዒላ ያዕቆብ ኣብኡ ስለ ዝነበረት እዛ ዒላ ያዕቆብ ናይ አብርሃም ኣምላኽ ናይ ይስሐቅ ኣምላኽ ናይ ያዕቆብ ኣምላኽ እቲ እናምልኾ ሓቀኛ ኣምላኽ ንሱ ኣብዚ ዘሎ እንዳብሉ ኣብኡ ክሳይ ይገብሩ ከም ዝነበሩ ግን ከዓ እቲ ናይ ኣሶር ግዝኣት ከምዚ ዓይነት ተፅዕኖ ፈጢሩ ከም ዝነበረ ወላ መፅሓፍ ቅዱስ ክነንብብ ከለና ብፍላይ ብሉይ ኪዳን ክነፅናዕ እንዳሓር ሃሊና ብምሉእ እቲ ታሪክ ነዚ እዩ ዝገልፅ ማለት እዩ ብፍላይ ኣብ ነገስቲ ኣብ ዜና መዋዕል ኣብ ናይ ነቢያት መፅሓፍቲ እንድሕር ኣቲና ብምሉእ እቲ ታሪክ ብዝርዝር ንረኽቦ ኢና ስለዚ ነዚ ዝመስል ነይሩ ብሓፈሻ ኣብዚ ከይጠቐስኮ ክሓልፍ ዘይደሊ ነቢያት ናይ እግዚኣብሔር ነቢያት ንባዕሎም ኣብ ክልቲኦም ተፈልዮም ነይሮም ማለት ናይ ይሁዳ ነቢያት ናይ እስራኤል ነቢያት ተባሂሎም ማለት እዩ ሕጂ ናይ በዓል ይሁዳ ነቢያት ዝበሃሉ በዓል ኢሳያስ ሚክያስ በዓል ዳንኤል እዮም ካብቶም ብዙሕ ብውሕድ ማለት እዩ ናይ እስራኤል ነቢያት ዝበሃሉ ከዓ በዓል ኤልያስ በዓል ሚልክያስ በዓል ኤልያስ በዓል ኤልሳዕ በዓል ሆሴዕ ማለት እዩ ሕጂ እዚኣቶም ብፍላይ ኤልያስን ኤልሳዕን እንድሕር ሪእናዮም ኣብ ሰማርያ ብተደጋጋሚ ንጉስ ኣክዓብ እንዳገስጽዎ ብፍላይ እዚ ኤልያስ እንድሕር ሪእናዮ ከምኡ እዩ ዝብል ማለት እዩ ወላ ዮናስ ዮናስ ከማን ዮናስ ብፍላይ ቀዳማይ ካብ ነቢያት ነይሩ ብዘበን እውን ኣብ ንግስና ኣሶር ዝነበረ እዩ ናብ ነነዌ እውን ተላኢኹ ዝነበረ እዩ ምክንያቱ ነነዌ ርእሲ ከተማ ናይ ኣሶር ስለ ዝነበረት ማለት እዩ ነዚ ብሓፈሻ ሰፊሕ ዝኾነ ትንታነ እዩ ዘሎ ግን ብሕፅር ዝበለ ነዚኣ ክብልደ ኣለዋ ዋይ ሕቶታትስ መዓት ነይሩ ግን ደሓነ ይርስኹም ካብዛ ዝነበረ ጥዕምቲ ክስታይ ከይውፃእኩም ግን ደሓን ተንኪዩ እትፈልጥዎ ኹምቲ ታሪክ እውን ብዝትብሎ ዘለኹም እንተኮይኑሲ ኣብ ገለገለ ዘንበብኮ እውን ክሮስ ስለ ዝገብር ዘሎ ብጣዕሚ እየ ዘመስግነኩም እምበር ኣነ ሕጂ ኣብታ ናይ ቋንቋ ሓንቲ ሕቶ ነይራ ግን ምናልባት ኣይደና ብታሪክ ዲያ ክትመለስ ዋላ በት ናይ መንፈሳዊ ከመይ ትኸውን ስለዘይፈልጣ ምናልባት ንድሕርቲ ፍቃደኛታት ኮይንኩም ቋንቋ መላእኽቲ ወይ ኣብ ግዜ ቅድሚ ልደተ ክርስቶስ ወይ ድሕሪ ልደተ ክርስቶስ ዝነበረ መፅሓፍ ቅዱስ ክፅሕፍዎ ከለዉ ብናይ ምንታይ ቋንቋ እዮም ፅሒፎሞ ምናልባት ንድሕር ዝከኣል ኮይኑ እንተዘይኮነ ድሓን ክስታይ እስከግበር ናይ ተፃሒፉ ዘሎ ሕጂ ምሽ ንኣብነት ኣብ ግዜ ሕጂ ዞም ኣሳርያን ዝነበሩስ ናቶም ቋንቋ ነይርዎም ምሽ ኣይዳን ዝኾኑ ዘሎ ዋላ እዚ ሓፂሩ እቲ ቋንቋ ሕጂ ኣነ ንምንታይ ናበይ
هو أنا من تاني ممسح يخم زلزال له بحث روسي جزء نايت عزيك قنقا جنسي مهار ولو زم عرباين تردي هني بخال قنقا جن بثي ناي برايستي ولا ناي كله جن بزح يستاتو ناي تركبنها أبز قدام عالم زي كابت حاجرات نناتو مالتي جس كاب ما أسي تي وي ما أسي بتي برايست بحال زلوسي كاب فولو ما زنبرو قنقا دي ولا نعنا يمزتالو لنا زلو نتي برايست نتي جز زنبرو قنقا يو برايس لهم شافينا مزلو خفلت لزلو خيز حد زلو ترديهم تلهم تي قانقاس يعني قدم ديات حكي تي جز دي قدم ولا تي برايس تريز قدم ويس كارو تالو هو تغكل يا تغكل كابزيس صباح الله نساء قانقاتهم نايسنا قانقاتهم فيلولوجيزم ዘጽንዑ ሰባት እንተተሓትት ይሓይሽ ምክንያቱ ግምታዊ ኢና ክነበካ ንኽእል እምበር ብመጽናዕቲ ተሰንየ ወይ ማሲ መርትዖ ዘለዎ ገለ ክነቕርበልካ ምናልባሽ ቁርቢ ከብደና እዩ ግን ገለገለ ጽሑፋት ከም ትሪኦ ምናልባሽ ካብ ኩሎም ቋንቋታት እቲ ዝነውሐ ዕድመ ዘለዎ እቲ ኣርማይስጢ ገለ ዝብሉ ሰባት ኣለዉ ሕጂ እቲ ግዕዝ ዕብራይስጢ ኣርማይስጢ ዓረብ እንድሕር ሪኢኻዮ ዋላ እቲ ናይ ሰብኣውያን ቋንቋ ሓደ ፋሚሊ ወይ ሓደ ቤተሰብ እዩ ሕጂ መብዛሕትኡ እዋን እቶም ናይ ምዕራብ ቤተክርስትያን እቶም ናይ ምዕራብ ሊቃውንቲ ገለ እኳ ሰምያዊ ዝብል ኣገላልፃ ይጥቀሙ እንዲኦም ምናልባሽ ንስቱድዮ ኣይኮነን ዝገላልፃ ቁኑዕ ድ ይኮነን ገለ ካልእ ሕቶ እዩ ንዑን ዝቃወሞ ሰባት ኣለዉ ግን እዚ ነይሩ ዝቅድም ነይሩ ወይ እዚ ድሒሩ ነይሩ ወይ እዚ ከምዚ ገለ ዝብል ግን ምናልባሽ እቶም ናይ ስነ ቋንቋ ምሁራት ዝያዳ ክገልፅዎ ይሓይሽ ሕጂ ኩላትና ክንፈልጦ ዘለና ግን እንታይ እዩ ቋንቋ ነንሕድሕዱ ክሳይ ይለቃቃሕ እዩ ሕጂ ናይ ዕብራይስጥ ቃላት ኣብ ግዕዝ ክትረክቦ ትኽእል ኢኻ ናይ ግዕዝ ቃላት ኣብ ዕብራይስጥ ክትረክቦ ትኽእል ኢኻ ወይ ናይ ዓረብ ቃላት ከምኡ ምስ ዕብራይስጢ ወይ ምስ ግዕዝ ክትረክቦም ትኽእል ኢኻ ሕጂ እቶም ቋንቋታት እውን ዳርጋ ተመሳሰልቲ እዮም ኣዳማምፆም ኣገለገለ እውን ኣፀሓሕፎም ድሕር ሪኢኻ ዳርጋ ተመሳሳሊ እዩ ንኣብነት ኣርማይስጥን ዓረብን ተመሳሳሊ ፅሕፈት እዩ ዘለዎም ሕጂ እቶም ዓረብ ካብ ክስታዮም ወሲዶሞ ካብ ኣርማይስጥዮም ወሲዶሞ እቲ ቃል ፊደላቶም ማለት እዩ ንዕኦም ኣማዕቢሎሞ ማለት እዩ ዕብራይስጥ ቁሩብ ፍልይ ዝበለ ኣፀሓሕፋ ክህልዎም ይኽእል እዩ ግዕዝ እውን ከምኡ እቶም ሳባውያን እኳ ምስ ግዕዝ እውን ዳርጋ ተመሳሳሊ ማለት እዩ ሕጂ ምትሕሓዝ ክህልዎ ባህሪ እዩ ምክንያቱ ኣብ ሓደ ከባቢ እንድሕዳ ዝነብሩ ኮይኖም እቲ ስልጣኖም ከዓ ዝተተሓሓዘ እንድሕዳ ኮይኑ ምልቕቃሕ ክህልዎም ይኽእል እዩ ሕጂ ናይ መን ቀዳማይ ናይ መን ዳሕራዋይ ንዝብል ሕቶ ግን ናይቲ ዓውዲ ክኢላ ክትከውን ኣለካ ንኹም ዓይነት መደምደምታ ንክትበፅሕ ሕጂ እቶም ክኢላታት እውን ንባዕሎም ዝተፈላለየ ርእይቶ ክህልዎም ይኽእል እዩ ኣብቲ ዓውዲ እሱ ማለት እዩ በቢ ዘፅንዕዎ ሕጂ ንሕና ናይቲ ዓውዲ ክኢላታት እውን ስለዘይኮንና ምናልባሽ ብዝሰማዕናዮ ወይ ቁርብ ናይቶ ፅሑፍ ዘንበብና ኢና ክንዛረብ ንኽእል እምበር ክኢላታት ኮይና መደምደምታ ንሕቦ ገለ ኩሉ ይክእል መፅሓፍ ቅዱስ ብዛዕባ ቋንቋ ኣይዛረብን ናይ ስነ ቋንቋ መፅሓፍ ኣይኮነን ስለዚ ምናልባሽ ኣብኡ እውን ዝያዳ ነቶም ክኢላታት ከተሓትት ይሕሸካ ዝብል ግምት ኣለኒ እሺ ታንክ ዩ ዲያቆን ሓወይ ኣብ ኦርቶዶክስ ተዋህዶ ናይ ከምዚ ዓይነት ቦታት ወይ ኣዕዋት ገለ ኣለዉ ዶ ናይ ከምዚ ነገራት እዚ ዝፈልጡ ኣይተሓዘለይ ሃላይ ሕቶ እየ ዝሓትት ዘለኹ ርዳእኒ ግን ድንቁርናይ ተቐቢለ እየ ዝሓትት ዘለኹ እታ ናይ ድንቁርና ቆቢዕ መሊሳ እየ ዘለኹ ይተሓዝብለይ ግን ኩላትና ኮይኑ ኢና ደናወር ኢና መሃር ዘለና ኢና ኩላትና ኣብዚ ዘለና እምበር መማሃራ እንተንኾን ኣብዚ ክኾይን በለን ዝያዳ ንክሱም ተተሓትት ፅቡቅ ነይሩ ነዞም መምህር በኩረ ዝበሃሉ ናይ ቋንቋ ሞዮም ማሰርሳ ኣቢሎም ለዮም ወድ ቤተክርስትያን እዮም ዲያቆን ዝነበሩ እዮም ምናልባሽ ክትረክቦም ትኽእልካ ኣብ ጀርመን እዮም ዘለዉ ንዖም
ويزرخبون بقرب سبت تفلت كوين كان عم كتحاتهم تخيلها عم مقاريسون ناي قانقا أفلت اللهم باباس أب أمريكا زلهم نالباش نوعون فلتهم سبت رحب كان عم كتحاتهم تخيلها أب مدري أب إيرترا أنا قلت يومي مدارجا زلا على خساي زلهم أب إثيوبيا كن نالباش بزحات كله كوليا أنا كن بقرب زفلتو سبع بالليل زي قالوا تحواتون كله كوليا ما سين فلتهم ناشتو كلا الله كوليا أب ألمان وأب أمريكا زفلتهم ساعات اليوم كن عم كتب قسم حاش ولد يارد نايجز ممر يكونون اليوم وانا حجز بلو زلون ناي جزن نبين حجي نجز ناي كيني ممهر مالت ناي تخالق قانقاتاتون تفلد مالت هيكون ناي تاجز حتفلد تسواسو بعقا ني غليهم مسايز غورن بزعبا حفش او سنو قانقاتاتون كلها كال عوديسو كال موياي زي نزفلطو تحاتتي حايش بالمحاور نعم ثانك يو يغني لي كلهم زيك العالم زونه تصدلكم يا دحن سكفتنا جوكا صح سنبتك على دحن مدب كسدلكم يا سمعوا ابون قال معلت حاتكم دلي زلخو خاني بزعبه زناي دحن حسب لهم ناي قدر اكون حجت ملوس لي بتغرينيا انتي سبيريتن سوري انرجي فريكونسي بتغرينيا انتي بحال حغوزن اسكي حغوزني وي فريكونسي خنل كلنا نا تغرينيا وي بتناي منفساو مصوع له ودين فريكونسي وي انرجي انرجي كو خمس سبيريت كو انا الى تبيل له وي كخمس منفس دي زخون زلو الى قدم دي ميزلو حتيتنا هنمزي عشان قم داو هو ساعات يقول له اوكي نو زي زعبوا مدب علينا ندي صباح سنبه حجي ابقله سبات انتي كونو سمعي كمزي مستنا منفساو نقله نغراسي زواغا عينت يقله لهم صحف لي سبات له حجي نالوت فوتو تخوينكم ايكونن كدحن حتوت موني ويفتشوا مايبي صباح يقله زغله نغر انت كونتريبيوت كتغبرو تخولو مستنا منفساو نغر انا انتي دلي زلو زود ربشن منفساون يتزلو نغرات اب عالم نري زلنا زغبرو زلون كرك مدغغام اوكي انتي اوكي سوري حزلك كراخوبه دلينا زلنا منفسن تمنفساو زلون معناتوس زخونه ነገር ዝገብሮ ዘሎ ኣብ ዝነብሮ ዘለና ዓለም ሲ بملكع حبرتات ديو فريكونسي مغيار ديو كلك حمز دولنا تغسيان مش دولات على هجي نسوتات اطفي ما عالم دول دولات سلامتا اطفي مود نزبل فريكونسي ناتو نانا صبفي يجي مزيتاتس مستمفساو تاريخ على ودي يقولون خفلت زدلو خيغن اجين تناي قبع አይፈልጥ ኮፊላ ዘለፈና ይደቁርና ቀበ ስለዚህ حساب لاموني እንድሕራት ፈልጦ ኮይንኩም ወይ ሕቶቱ ኣብዚ ደስ በለኩም ግዜ ወላ ቡሽ ተጻሐፈለይ ዲያቆን ኣነ ክፈልጥ ስለዝደልየ يغني كورد حجيجن نورات عايش معناته بروح ليتي يا حوات يغني لي ثانك يو تحت وين اسمعي ايش يغني لنا حاونا ثانك يو قالت زحت سبات يلون مثلني تطوابلناكم دياقون زينا جبريل بقى ጸሎት خاص لازم خفت قالنا ጸሎት كيركا ጸولنا دحن حتى ስለዚህ ያለ ያخلاي دياقون كيرودان لما ጸولنا دياقون انا جميلني رمو صاران ጸولنا انا خايف فادي كبر لك እሺ حره بس ما መንፈስ ቅዱስ حلنا نسبسب ويتا محرنا محرت كونا بزحلنا وامن سو كفس ساعتين جينا بسماين مدرن بخبس قدرك كريستوس من املحنا بعدنا ويتجسم بزحمرت بسنة استملا كارون هن تمانا زقدم يوم حتى ثانياتون التمعير نحات بنسات ولي بيوت كنا برمت زيت دلي
ምእንቲ ዝፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣና ኩሉ ሰዓታት ንመናና ተቐበለ ሂወትና ኣቀናዓልና ትእዛዝካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና ወንስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርዳእና ብህልውንኦም ክንሕከብ ብቅዱሳት መላእኽቲ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይወሰነ ፍልጠትካ ክንበፅሕ ዓድለና ንስኻን ዘለኣለም ዓለም ሮሂኹም ኣሜን ከምዚ እናበልና ምስጋና ኣብ ኣፍና ከፊትና ስምካ ክንፅውዕ ብቑሓት ክበረና ኣብ ሰማያት ትነብር ኣቦና ንበል ኩላትና ተባረኹ ኣሕዋት ብጣዕሚ ፅቡቅ መደብ ነይሩ እግዚኣብሔር ይባርኩም ኣገልግሎትኩም ይባርክ ዲያቆን ኣብ መንጎ ሓንቲ ፀሓፈት ኣላ እሞ ትምልሰላ ትኽእል ዲሃ ተዘይኮነ ካልእ መዓልቲ እውን ክንገብራ ንኽእል ኢና ድሓን ዲያቆን ክሪብ ስለ ዘሎ ክምልሰላ ክእል እዩ ዲያቆን እታ ሕቶም ብበሉ ሞ ምልሰላይ اوكي ابزل حنت هي بيت بالحفتنا تحط انت تعتبر راحل سيتي يعقوب نراحل اب جبتي سلا دك ازبخيت حدا دين بيراميد كسرح كله زنجره تبل مالت اسكتا حطك يقرب تنصرنا تخيلكي تدي بتصبونيرو وي تخيلك I don't know ديكون كربيل نتصر داتا حتى كم مثلا راهيل سي ابتي ناي جيزي سد ناي قبص سنيرا داي مثلا سارياتا راهيل تبهذا الله سيتي يعقوب سي راهيل سيتي يعقوب هو اي نبرتن ابو اي نبرتن انت حتى كنت ردعتني ማለት ደቂ እስራኤል ምሻ ግብፅ ኸይዶም መከራ ሳጊሮም ሕጅስ እዲንክልኦም ብኽያትሎም ድያ ክትብል ያደላ ማእሲ ኣብቲ ምዃና ተሰሚዓትን ምናልባሽ ብዝግባእ እንተ ተረድያ ማለት ተራሄል እስኪ ኣብ ታሕቲ ኸ የላን ከይዳ ኦኬ ትድይባላ መስለኒ ፅቡቅ ነይሩ በዓላት ትገልፀልና ويلكم من قاعد أحمدهم هلا سلام هات كمان شو إزجابير مسكن كمان سخي زبير مسكن جمرتا قليل تسمع لنا زبير الله أسبوع معكم قتيلك حتى اللي له زناي تاريخنا إسرائيل وانا تحت جبتي كجزء خلاص تاريخنا يرهل سلدك أبغيت زبلالوس مز ناي راهيل سيتي يعقوب حرري يكون نسيت حواويسن اوكي ابتناي راهيل سيتي يعقوب جينا ناب اسرائيل كي وردو ناب جبس كي وردو هلو على يعقوب يا ميتا شو هو ابتغزيتي نبرت ناب سدت ابتناي جبس مالتي بحفشا قنتي ኢሳውያት ናይ ደቂ እስራኤል ዝነበረ ኣብ ግብፅን ኢሳውያት ኣብ ቤተልሔም ዝነበረን ግን ይናጻጸሪ ምክንያቱ እቲ ኣብ ግብፅ ዝነበረ ስቅያት ማን ወዲ ተባዕታይ ዘብኡ ብሂወት ክሕደግ ከም ዘይብሉ ፍላይ ከዓ ፈርዖን ነተን ማሕረስቲ ክዛረበን ከሎ እተን ማሕረስ እንታይ ኢልወን ነቶም زحرسو نتن زحرسان تايلوان نتوم أودات قتلهم نتن دق نسيو ግን بهوت حدا انيلوم نيرو ماي
ሳተን ከዓ ትእዛዝ ንጉስ ስለ ዝኾነ ያ ህራይለን ከይለን ግን ኣይፈፅምኦ ነቲ ነገር ለቓል ኣምላኽ እንታይ ዝብል እግዚኣብሔር ከዓ ሰናይ ገበረለን ነተን ማሕረስ እዩ ዝብል ሕጂ ብሓፈሻ እቲ ትእዛዝ ንጉስ ዝነበረ ናይ ፈርዖን ማንም ወዲ ተባዕታይ ክውለድ ከም ዘይብሉ ምክንያቱ ዘርኢ ብወዲ ተባዕታይ ስለ ዝቕፅል ማለት እዩ ትወለዶኦም ከበላሽዎ ስለ ዝነበሮ መጠንቲ ዘሳቒዮም ከዓ ይበዝሑ ስለ ዝነበሩ ደቂ እስራኤል ኣብ ግብፂ ነቲ ጀነሬሽን ከበላሽዎ ስለ ዝደሊ ነበረ ከምኡ ዓይነት ሳይ ገይሩ ነይሩ ግን ኣይኮነሉን ኣብታ ሰዓት እውን ሙሴ እውን ተወሊዱ ነይሩ ማለት እዩ ኣድኡ ክትሓብኦ 3 ወርሒ ጌራ ግን ልዕልኡ ክትሓብኦ ስለ ዘይከኣለት ናብ ባሕሪ ናብ ፈለግሊል ከም ዝደርበየቶ ዝነግር ማለት ሕጂ ብሓፈሻ እቲ ስቅያ ዝነበረ ናይ ደቂ እስራኤል ሲ እተን ኣዴታስ ብጣዕሚ እየን ዝስቀቓ ነይረን ማለት እዩ ኣብ ቅድሚ ዓይነን ደቀን ይቕተሉ ስለ ዝነበሩ ብፍላይ ደቂ ተባዕትዮ እንድሕር ኮይኖም ኣብ ቅድሚ ዓይነን ይቕተሉ ስለ ዝነበሩ እቲ ኣብኡ ዝነበረት ኣደ እውን እቲ ኣውያት እቲ ስቅያትስ ነይሩ እዩ ማለት እዩ ብሓፈሻ ግን ራሄል ሰይቲ ያዕቆብ ግን ኣብቲ ስደት ኣይወረደትን ምክንያቱ ንቢንያም ክትወለድ እያ ሞይታ ንቢንያም ክትፀዓር ከላ እያ ሞይታ ማለት እዩ እሺ ግልጽ ዲያ ሃፍትና አይ ቲንክ ተመልስላ ሆነ ኦኬ እሺ ራኪ ከም ልምድና ትምህርትና ፍትናይ ክስታይ ስለን ዝርግሖ ፍትናይ ዩቱብ ኣውለክ እዩ ትረክበ ትኽእል ኢኺ እሺ የቀነልና ሃፍትና በቃ ካልእ ሕቶቶ ዘየለ ህዋት ከነዓፅዋ ማለት እዩ ወልደ የሱስ እንካ ድሃ መፃኹም ትብልዎ ሓሳብ ኣሎ ድዩ ሰላም ሰላም ኣዋት ከመይ ኣምሲኹም ኣፂኹም ደቀስኩም ዲኹም ምናልባት ሕቶ ዘይነፀረተልኩም እንተኮይናስ ከምዚ ከይትኸውን ኢለ ነብታ ሓፍትና ከምታ ዘብረህልኩም ይሓሲብ እቲ መልሲ መሊስኩም ኣለኹም ቃል ህይወት የስማዓልና ምናልባት ግን ኣብዚ ፅቡቅ ትምህርቲ ኣምሲ ቃል ህይወት የስማዓልና ናይ ባሕቂ ኣይጣዕመን ስለ ዝነበረ እያ ተኾነ ኣምሲ እንታይ ዝትረኽ ኣሎ ግን ታሪክ ኢሉ ኣብቲ አንድምታ እንተሪእናስ ታሪክ ኢሉ የምፅኦ እዩ ብዛዕባ እዛ ራሄል ትበሃል ኣብቲ ግፍዒ ናይ እስራኤላውያን ዝረኸቦ እስራኤል ማንታ ህፃናት እንዳወለደትን ከላ ኣብኡ እቲ ጭቃ ከም ዘበለቶም ገለ ዝብል እሞ ንዕኡ ሰሚዓ እውን ክትከውን ትኽእል እያ ማለት እዩ እዛ ራሄል እዚኣ ብዛዕባ እዛ ራሄል እዚኣ ሰሚዓ ከይትኸውን ንምባለ ከምዚ ዓይነት ክሳይ እናፃፅር ሂወት ታሪክ ብርግፅ ሓንቲ ደ ጥራይ ኣይኮነትን ብኽያ ግን እቲ ፃዕሪ ሲ እቲ ማእልያ ዘይብሎም ደቂ ተባዕትዮ ስለ ዝተቐትልዎ ልክዕ እቲ ወካሊት ኮይና እታ ራሄል መፅያ ዘላ ብዝምበር ብዙሓት ኣዴታት እየን ብደቅን ብኽያ ኣብ ግብፂ ኮነ ኣብ ቤተልሔም ማለት እዩ ስለዚ እቲ ታሪክ ይነፃፀር እዩ ወላ ሙሴን ክርስቶስን እውን ምሳሌ ናይ ክርስቶስ ኮይኑ ስለ ዝነፃፀር ከምቲ ሙሴን ደቂ እስራኤል ካብ ግብፂ ዘውፅኦም ከምኡ ድማ ክርስቶስ ካብ ባርነት ካብ ግዝኣት ዲያብሎስ ከም ዘውፃና ግብፂ ናይ ሲኦል ትምሰል ክርስቶስ ድማ ካብ ባርነት ብከምዚ ከም ዘውፃና እንዳናፃፀሩ ግን ይገልፁ እዮም ኣቦታት ስለዚ እቲ ሓንቲ ደ ጥራይ ዘይኮነት ሓንቲ ራሄል ጥራይ ዘይኮነሲ ብዙሓት ኣዴታት ንዓን ትውክል ሓሳብ እቲ ዘሎ እምበር እቲ ቃንዛ ኣውያት ናይ ኣዴታት ኣብ ግብፂ ኮነ ቤተልሔም ተመሳሳሊ ነይሩ
ብጣዕሚ ፅቡቅ ናብኡ እውን ከምኡ ዝተቕሳ ዋላ ብታ እንድምታ እውን ከምኡ ዝብላ ገፍዒ ንምንፅፃር ኢሉ እዩ ሽዑ ከም ታሪክ ዘምፃእ ተወሳኺ ታሪክ ኢሉ እምበር እቲ ብዓብዪ ኩሎም ደቂ እስራኤል ፍርቆም ደቂ ልያም ደቂ ዮሴፍን ደቂ ቢንያምን ስለ ዘለዎ ማለት እዩ ብሓፈሻ ንደቂ እስራኤል ዝጠቅስ ምዃኑ እዩ ማለት እዩ እቲ ግፍዒ ዝረኸቦ ኣብ ግብፂ ኣቐዲሞም ዝረኸቦ ይኹን ዳሕራይ እውን ብፍላይ እቶም 144,000 ህፃናት ክቕተሎም ከለዎ ኣዴታት ብምልአን ዝበኸይኦ ንኩሉ ዘጠቓለለ እዩ ማለት እዩ እቲ ብኽያት ትምፅንና ክሳብ ስእን ኮይነት ዝብሎ ማለት እዩ እና ዝሰማማዕ ዝደጋገፍ እምበር ዝጋጭ ኣይኮነን ንምባል እዩ ሕጂ ታራሄል ትብል ግን በዚኣ ታሪክ ሰሚዐና ስለ ዝፈልጣ ከይትኸውን ተሓቶ መፅያ ንምባል እየ ቴንኪዩ ብድጋሚ ቃለ ህይወት የስማዓለ ሸረ ዲያቆን ዜና ገብርኤል ኣሎ ድ ትብሎ ነገር ወላ ኣነ ካልእ ሓንቲ የለን ዝብሎ ነዊሕ እውን ኣብ ስለ ዝፀናዕና ኦልሞስት ክንደይ 3 ሰዓት ኮይኑ ኣሎ ንስኹም ቅድሚኡ ፀኒሕኩም ኢኹም ኣነ ሃገድፍኩም ብሮምሸት ቴንኪዩ ከዓ ኣሕዋ ስለ ፀንሐ መደብ ግን ረቡዕን ኣይሚሶኒን ረቡዕን ዓርብን እዋ ሶኒን ረቡዕን ዓርብን ከምዚ ኢልና ብዛዕባ መፅሓፍ ቅዱስ መፅናዕቲ ክንገብር ኢና ወንጌል ማቴዎስ ጀሚርና ኣለና ስለዚ